ብምንጻር፣ ሕጂ እቲ ምዕዋቱ ከምቲ ዝድለ ንቕድሚት ዘይምስጓሙ ግን ሓቂ እዩ። I think ኣብዚ ሕጂ ጋሽ ሰቲት ኣብዚ ፍሉይ ርእይቶ ክህልወካ ይኽእል እዩ ዝብል እምነት የብለይን። ትራያል ኤንድ ኤረር እናተገብረ፣ ካብ ፈተነ ናብ ፈተነ፣ እቲ ዝተገብረ ናይ ቅድሚ ሕጂ ገባብ ከም ዘለዎ ብምድግጋም እንድሕር ክንከይድ ኮይንና ኸኣ፣ the same result with the same approach, the same ኣገባብ እንድሕር ክንከይድ ኮይንና፣ እቲ ውጽኢት እውን the same ናይ ምዃን ዕድል ኣለዎ። ሕጂ እምበኣር፣ ነቲ ዝጸንሐ ጉድለት ዝምልእ፣ ነቲ ብኮታት ዝዓብስ፣ ነቲ ተስፋ ዝቖርጽ ዘሎ፣ ካብ ተቃውሞ ይኹን ካብ ኩነታት ናይ ሃገሩ ተስፋ ዝቖርጽ እሞ፣ ኣብ ቃልሲ ብኸመይ መንገዲ ከም ዝቃለስ እውን ጠፊእዎ ዘሎ ኤርትራዊ ዘበራብር፣ ብማዕረ ኣብ ቃልሲ ዘሳትፍ ስለ ዝኾነ ኸኣ፣ ስምረት ናይ ኩሉ ኤርትራዊ ደላይ ፍትሒ ብማዕረ፣ ብዘይ ዝኾነ ይኹን ሓደ ዋና፣ ሓደ ኸኣ ሰዓቢ፣ ሓደ መራሒ፣ ሓደ ተመራሒ፣ ወይ ብኻልእ ኣዘራርባ፣ እንታይ ማለት እዩ፣ ኣብዚ መራሕን ተመራሕን ክብል ከለኹ፣ ስራሕ መራሕን ተመራሕን ኣለዎ፣ ግን ዋንነቱ ናይ ህዝቢ፣ ብህዝቢ ኸኣ ዝግራሕ ስለ ዝኾነ ኸኣ፣ ምሉእ ምቁጽጻር ዘለዎ ናይ ቃልሲ ገባብ እዩ። ሕጂ እዚ ራእይ እዚ ብጣዕሚ ኣዝዩ ኣገዳስን ነዚ ዘለና ኩነታት ከኣ ክፈትሕ ይኽእል እዩ ዝብል እምነት ኣለዎ እዚ ተበግሶ እዚ፣ ወይ ከኣ ህዝባዊ ምንቅስቃስ ማለት እዩ። ህዝባዊ ምንቅስቃስ፣ ህዝባዊ ማዕበል፣ ህዝባዊ ምልዕዓል፣ እዚ እቲ ናቱ መሰረታዊ ትሕዝቶ። ኣህጉራዊ ተበግሶ ነቲ ዝተበገሰ ህዝባዊ ምንቅስቃስ፣ ብፍላይ ድሕሪ 2013 ድሕሪ ናይ ላምፓዱሳ ተረኽቦ፣ ቅድሚኡ እውን እንተኾነ፣ ድሕሪ ናይ ፎርቶ፣ ድሕሪ ናይ ወዲ ዓሊ ዝተገብረ ምልዕዓላት፣ ዝተፈጥረ ሓፈሻዊ ናይ ህዝቢ ስምዒት ናብ ጭቡጥ ተግባራዊ ናይ ቃልሲ ሓይሊ ንምቕያሩ ጻዕርታት ክግበር ጸኒሑ እዩ፣ ይግበር ከኣ ኣሎ እዩ። ነቲ ዝግበር ዘሎ ግን ሕጂ እንታይ እዩ እዚ? ንምድንፍዑ እዩ ዝብገስ ዘሎ እዚ ተበግሶ እዚ ማለት እዩ። ብኸመይ መንገዲ እዩ ክድንፍዕ? ኦፍ ኮርስ ኣብዚ ሕጂ መጽናዕቲ የድልዮ። ብዝተጸንዐ መንገዲ እቲ ካብ ታሕቲ ንላዕሊ ዝኸይድ ናይ ቃልሲ ገባብ ንኹላትና ኸኣ ርሑቕ ከይከድና ካብ ክፍለ ዓለም ናብ ክፍለ ዓለም ብምኻድ ፍሉይ ጉባኤታት ናይ ሰልፊ ዶ ናይ ሓንቲ ሰልፊ በቲ 40 ሰልፍታት 40 ጉባኤታት በብጨንፈረን ከኣ 40 ጨንፈራት ኣብ ዝተፈላለየ ከተማታት ከቑማ ከለዋ እወ ድኻም ኣሎ፣ ስራሕ ኣሎ፣ ቃልሲ ኣሎ፣ ጠጠው ኣይበለን እቲ ህዝቢ። ግን ኣየድምዐን። ምኽንያቱ ኣይሰመረን። ሕጂ ኣብኡ እዩ ዘሎ እቲ መሰረታዊ ሕቶ። እምበኣር እዚ ገባብ ቃልሲ እዚ ሕጂ እንታይ ዝብል ዘሎ? ነቲ ፋሕፋሕ ኢሉ ዘሎ ናይ ተቃውሞና ኩነታት ናብ ስሙር ህይወት ንምምላሱ እዩ። ስምረት እዩ ዝሓትት ዘሎ። ብቐዳምነት ናይ መን? ናይቶም ዜጋታት፣ ናይቶም ደለይቲ ፍትሒ። ንኹሎም ከኣ ብማዕረ ንኹሉ ጻዕርታቶም እናኽበረ ማለት እዩ። ሕጂ ኣብዚ ጋሽ ሰቲት ፕሮባብሊ እታ ሲምፕሊስቲክ ዝበልካያ፣ ኢንፋክት እዚ ገባብ እዚ ምናልባት ብዓይነቱ ዓመታት ገይሩ ኣሎ። ሕጂ ካብ 2013 ድሕሪ ናይ ላምፓዱሳ ወዲ ቫካሮ ዘካየዶ ኣኼባታት ዝቖመ ምንቅስቓሳት እንተ ደኣ ተራእዩ ቀሊል ኣይነበረን፣ ቀሊል ኣይኮነን። ንሱ ኣብ ዝተፈላለየ እዋናት ምስቲ ዘሎ ሓፈሻዊ ኣተሃላልዋ ናይ ደንበ ተቃውሞና ግን ኣይሃብተመን። ንቕድሚት ከምቲ ዝድለ ኣይሰጎመን። እዚ ተበግሶ እዚ ኸዓ ሓደ ድፍኢት እዩ ዝኸውን ዘሎ ማለት እዩ። ንኹሉ እቲ ጻዕርታት ህዝቢ ሓባር ኣምጺኡ ሶሪ፣ ማይክ ሒዙ ኣሎ ሓደ። ኦኬ፣ ታንክ ዩ። ስለዚ ኣብዚኣ እታ ክንሰማማዓላ ዘለና፣ እቲ ናይ ሎምሸት ዘተና ኣብዛ ኣኼባ፣ ኣብዛ ገዛ እዚኣ ሎምሸት፣ እቲ ዲስካሽን ንጹር መታን ክኸውን፣ ብዓይነቱ ካብ ታሕቲ ንላዕሊ ህዝቢ ዝማእከሉ ሰፊሕ ምንቅስቓስ፣ ብኡ ቢልካ ድማ፣ ሕጂ ነዚ እቲ መሪሕነት ዝበሃል ዘሎ ብተደጋጋሚ ኸዓ ዝመጽእ፣ ኦፍ ኮርስ፣ ህዝቢ ዝወከሎ መዝነትን ቅቡልነትን ዘለዎ፣ ማንደይት ኤንድ ሌጂቲመሲ ዘለዎ መሪሕነት ካብዚ ምንቅስቓስ እዚ ክውለድ ስለ ዝኾነ ኸዓ፣ ድምፂ ናይቶም ድምፂ ዘይብሎም ኤርትራውያን ኣብ ውሽጢ ሃገር ይኹን፣ ድምፂ ናይቶም ተገፊዖም ኣብ ዝተፈላለየ ኩርናዓት ዓለም እናረኣያቶም ከላ፣ ከም ዜጋታት ናይ ዓለም ክብሪ ዘይብሎም ኮይኖም ዘለዉ ኤርትራውያን፣ ነዚኦም ብስሙር ድምፂ ብሓደ ቃል ብምሉእ ውክልና ዝጣበቐሎምን ዝቃለሰሎምን፣ ድምፆም ከኣ ኣብቲ ዓለም ለኻዊ መድረኻት ብጭቡጥ መንገዲ ክማጎተሎም ዝኽእል ሓደ ኣካል ክንፈጥር ኣለና ይበሃል ኣሎ ማለት እዩ። ሕጂ እታ ምእካብ፣ ምምራፅ፣ መሪሕነት ምቋም ትበሃል ነገር ተንጠልጢላ ንበይና ኣይትመፅን እያ። መሪሕነታት ቆይሞም እንድዮም ብዙሕ ግዜ ዝተፈላለዩ እዋናት። ግን ማንዴት ን ሌጂቲመሲ ዘለዎም መሪሕነታት ቆይሞም እንድዮም ካብ ህዝቢ፣ ናይ ህዝቢ ውክልና ዘለዎም። ስለ ዝኾነ ከዓ ፉል ባኪንግ ሳፖርት ናይ ህዝቢ ኣብ ኩሉ ኩርናዓት፣ ኩሉ ኤርትራዊ ማለት እየ፣ ህዝቢ ክብል ከለኹ ኤርትራዊ ዜጋ ዘለዎም መራሕቲ ብስም ኤርትራውያን ከዓ ክሳዕ ንኢሳያስ እውን እንተኾነ እቲ ፓወር ኣብ ኢዱ ዘሎ ሕጂ ኣብ ኢዱ ከም ዘይኮነ ከም ዘየሎ ንዓለም ከዓ ብጭቡጥ መንገዲ የስ እዚ ኣካል እዚ ካብ ኤርትራውያን ተወኪሉ ንኤርትራውያን ከዓ ክመርሕ መዝነት ዘለዎ ኣካል ኢሎም ክቕበልዎ ዝኽእሉ ብዓለም ለኸ ደረጃ ተፈላጥነት ዝህልዎ ኣካል ክቐውም እዋኑ ሎሚ ነበረን፣ ቀደም እዩ ክግበር ነይርዎ ማለት እዩ። እዚ ናይ ሕጂ ሰዓት ኣይኮነን። እዚ ድሕሪ ኤርትራ ልኡላውነታ ምርጋፃ እሞ ከዓ ሳብረንቲ ናይ ህዝቢ እንተ ደኣ ክነረጋግፆ ክኢልና በዚ መንገዲ እዚ ኢሳያስ ንባዕሉ ኣብቲ ዘለዎ ቦታ ልክዕ ጥርሑ ዘሎ ንጉስ እዩ ዝኸውን ማለት እዩ። ብናቱ ጌጋታት ብካልእ ዝተፈላለየ ምኽንያታት የስ ኣብ ጎዳጉዲ ጸኒሑ እዩ። ሕጂ ግን ካብቲ ጎዳጉዲ ናይ ምውፃእን ምስ ዘሎ ናይ ረብሓ ጥቕምታት ናይ ዓለም ከዓ ሓድሽ ህይወት ክዘርእ ህርድግ ኣብ ዝብለሉ ዘሎ ግዜ ኢና በፂሕና ዘለና ማለት እዩ። ስለዚ እቲ ሕቶ መታን ክሊር ክኸውን፣ እዚ ህዝባዊ ምንቅስቓስ፣ እዚ ግሎባል ኢኒሽቲቭ ሓደ ርእሱ ዝኸኣለ ሓድሽ ነገር ኣይኮነን። ህዝባዊ ምንቅስቓስ እዩ ዝብል ዘሎ፣ ህዝባዊ ማዕበል እዩ ዝብል ዘሎ። ካብ ታሕቲ ንላዕሊ ህዝቢ ዝማእከሉ ሰፊሕ ህዝባዊ ምንቅስቓስ ናይ ኩሎም ኤርትራውያን እዩ ዝብል ዘሎ። ስለ ዝኾነ እዚ ከዓ ፋሕፋሕ ኢሉ ዝኸይድ በብኸተምኡ ጥራሕ ተላዒሉ ሰላማዊ ሰልፍታት ይግበር፣ ሆ ይብል፣ ድሓር ከዓ ገገዙ ይኸይድ፣ ናብ ስኩዌር ዋን ይምለስ። ኢቨንት ኦሪየንትድ፣ ኢቨንት ኦንሊ ኣክቲቪቲስ ነዊሕ ዓመታት ኢና ጌርናዮ። ሰላማዊ ሰልፍታት ኣብ ዋሽንግተን ዲሲ ከም ኣብነት ኩልኩም ትፈልጥዎ 2000 ዓመተ ምህረት ኣብ መወዳእታ 99 ወይ 2000 ዓመተ ምህረት ዝተኻየደ ዓቢ ሰላማዊ ሰልፊ ከም ሓደ ብሬክትሩ ማለት እዩ ተጀሚሩ ኩሉ ኩርናዓት ናይ ከተማታት ካልኦትን ከምኡ ዓይነት ኣክቲቪቲስ ስጋብ ሕጂ 16 ዓመት ሰላማዊ ሰልፊ ካብ ምግባር ኣየቋረፅናን፣ ሆ ካብ ምባል ኣየቋረፅናን። ግን ዘዝሰራሕናዮ ስራሕ ሰሪሕና we go back to square one። ምክንያቱ ኢቨንትስ እንተዘይኮይኑ ፕሮሰስ፣ መስርሕ፣ ጥርኑፍ፣ ጽፉፍ፣ ህዝቢ ዝውክሎ ዝውንኖ መስርሕ ናይ ቃልሲ ስጋብ ሕጂ ኣይፈጠርናን ኣለና። ነዚ ንምፍጣሩ እምበኣር እቲ በብኹርንዑ ተፈጢሩ ዘሎ ህዝባዊ ምንቅስቓሳት ናብዚ ብኣህጉራዊ ደረጃ ኣህጉራዊ መሪሕነቱ ዝፈጥረሉ ንኹሉ ከዓ ሙሉእ ብግሉጽነትን ተሓታትነትን ዝሰርሕ ባይቶታት ኣብ ከተማታት ካብኡ ናብ ዞባታት ስዒቡ ከዓ ብኣህጉራዊ ደረጃ ዝህሉ ህዝባዊ ኣህጉራዊ ባይቶ ስለ ዝኾነ ከዓ ካብኡ ዝውለድ ዓለም ለኻዊ ፈጻሚ ኣካል ስልጣንን መዝነትን ዘለዎ ናይ ውክልና ስልጣን ዘለዎ መሪሕነት ምቋም እዩ እቲ ጻዕሪ። ሕጂ እዚ ራእይ ጥራሕ ኣይኮነን። እዚ ራእይ እዚ ብሩህ ራእይ እዩ፣ ንጹር ራእይ እዩ፣ ተልእኹ ፍሉጥ እዩ። ነቲ ምልካዊ ስርዓት ብዘሎ ህዝባዊ ዓቕሚ ሓኒቕካ ብምድርባይ ንሃገርና ምድሓን እዩ። ቅልጡፍ ምድሓን ንምርግጋጽ ዝግበር ዘሎ መሰረታዊ ናይ ህዝቢ ቃልሲ እዩ ማለት እዩ። እቲ ብድሕሪኡ ዝቕጽል ስሙዝ ምስግጋር ናብ ዲሞክራሲ ሽዑ እቲ ሰልፍታት፣ ውድባት ሕጂ እውን ኣሎ፣ ጽባሕ እውን ክህሉ እዩ። ክብሪን ሞጎስን ጥራሕ እዩ ዘለዎ እዚ ህዝባዊ ምንቅስቓስ ወይ ከዓ ዓለምላዊ ዝተበግሶ እዚ። ስለ ዝኾነ ከዓ እቲ ውድባት ብሪጅ ይስርሓሉ ኣሎ፣ መንገዲ ይፍጠረሉ ኣሎ። ስለ ዝኾነ ከዓ ኣብ ዓዲ ኣትዩ ምስ ኩሉ ዓቕሙ ብዝደለዮ ፍልስፍና፣ ብዝደለዮ ፖለቲካ፣ ብዝደለዮ ሰልፊ ገይሩ ህዝቢ ኣዕጊቡ ስልጣን ካብ ህዝቢ ክርከብ። ምክንያቱ ስልጣን ኩሉ ግዜ ናይ ህዝቢ እዩ። እቲ ውድባት ውክልና ጥራሕ እዩ ዘለዎ። ስልጣን ናይ ውድባት ኣይኮነን። ውድባት ልኡላውነት የብሉን። ብዙሕ ግዜ ይደናገር እዩ እዚ ኣብቲ መግለጺታት፣ ኣብቲ ዝወሃብ ኣስተምህሮታት። እቲ ፖለቲካ ናይቲ ዝተወደበ፣ እቲ ዝተወደበ ከዓ ስልጣን፣ ስልጣኑ ዝተወደበ ምዃኑ ይግለጽ እዩ። ውድብ መሳርሒ እዩ፣ ውድብ ኣቕሓ እዩ። ስልጣን ናይ ህዝቢ እዩ። ውክልና ናይ ህዝቢ ስልጣን ወሲዱ ክሰርሕ ህዝቢ ዝባረኸሉ ሰልፊ ብዓቕሙ ደረጃ ኣብ ትሕቲ ቅዋም ሃገር ክመርሕ ንውሱን እዋን ሓላፍነት ይህልዎ። ሕጂ ዘዛርበና ዘሎ ናይ ሰልፊ ጉዳይ ኣይኮነን፣ ናይ ውድባት ጉዳይ ኣይኮነን፣ ናይ ህዝቢ ጉዳይ እዩ፣ ናይ ሃገር ምድሓን ጉዳይ እዩ። ስልጣን ከዓ ናይ ህዝቢ ምዃኑ ብዘየወላውል መንገዲ ንዘላቒ ስለ ዝኾነ ከዓ ህዝቢ ንኻልኣይ ግዜ ከይደናገር፣ ንኻልኣይ ግዜ ከይፅፋዕ፣ ከይምለኽ ብኩሉ ኩርናዓት ንምልዕዓሉ ጥራሕ ዘይኮነ ናብ ብፀፈፈ ደረጃ ነብሱ ክውድብ ከም ዝኽእል ምግባሩ እዚ ዓለም ለኻዊ ተበግሶ ተዓጢቑ ተበጊሱ ኣሎ። ስለዚ I hope ጋሽ እዚ እቲ ዝሓተትካዮ ሕቶ እቲ ራእን ተልእኾን ናይዚ ኣህጉራዊ ተበግሶ እዝን ናይቲ ህዝባዊ ምንቅስቃስ ካብ ሰፊሑን ከም ሓባራዊ ሓደ ቃልሲ ንሓደ ጉዕዞ ዝኸይድ ዘሎ ኣብ ሓንቲ መርከብ ዝጓዓዝ ዘሎ ግን ከዓ መኣዝኑ ክሕዝ ኣብ ክንዲ ፋሕፋሕ እናበለ ኣብ ዘዘለዎ ቦታ ከም ዕምባ ከም ቃንጥሻ በቂሉ ፅባሕ ንግሆ እናሓረረ ዝጠፍእ ናብ ዓቢ ተኽሊ ናይ ሓርነትን ናብ ዓቢ ጽላል ዳዕሮ ናይ ፍትሕን ማዕርነትን ኮይኑ ኣብ ኤርትራ ዲሞክራሲ ንኽነግስ ዝግበር ዘሎ ጻዕሪ ናይ ኩሉ ኤርትራዊ እዩ። እሞ I hope እታ ዘቕረብካያ ሕቶ ተመሊሳ ክትከውን፣ የቐንየለይ። ቁሩብ ኣንዊሐልኩም ከይከውን ይቕረታ እናሓተትኩ ኣብዚኣ ይውዳእ ኣለኹ። Thank you, bye. Thank you. ኣነ ንእሽተይ ዶ ሕፅር ኣቢለ ክምልሰሉ፣ ምክንያቱም ናይ ዝሓተታ ሕቶ እንታይ ዝብል ዘሎ ሲ፣ እዚ ስእልካ ሰብ ፀዊዕኻ መራሕቲ ምረፁ ኢልካ ድሓር ግሎባል ሊደርሺፕ ምምራፅ ሲ ስእልካ ሲምፕሊስቲክ ናኢቭ ዝኾነ ኣፕሮች እዩ ዝብል ዘሎ። ኣነ ከረጋግፀሉ ደሊ ዘለኹ ንጋሽ ሰቲት ሲ፣ really, of course, we have not conducted publishable ዝኾነ academic research paper ኣይፀሓፍናን ኣብዚ። ግን እቲ ሓንቲ ከረጋግፀልካ ዝደሊ፣ እዚ ሲ ስእልካ ኦቨርናይት ዝተሓሰበ ነገር ኣይኮነን። ብዙሕ ክትዕ ዝተኻየዶ፣ ብዙሕ ኣኼባታት ዝተገበሮ ጉዳይ እዩ። In fact, just to give you an instance, I remember one night when we had a group of those who really believe in this, ሙሉእ ለይቲ ምሸት ጀሚርና ክሳብ ፀሓይ ንግሆ ትወግሕ ከይደቀስና ብዛዕባ እዚ ክንዛረብ ኤክስፕሎር ክንገብር ከም ዝሓለፍና ክረዳእካ ይደሊ እየ። እዚ ከዓ ናይ ሓደ ግሩፕ ጥራይ ዘይኮነ ከዓ ከምዚ ቅድም ዝገለፅኩልካ ዲፍረንት ግሩፕስ በብወገኖም እዚ እዩ መፍትሒ ኢሎም ዝሓተትዎ ዝተዛረብሉን ዝተኻትዕሉን ጉዳይ እዩ። ስለዚ ሲ ንዓኻ ምናልባት, I think you are an academic researcher, which is good. ሕጂ I'm not trying to be defensive. እቲ ንስኻ ሲምፕሊስቲክ እዩ ትብሎ ምናልባት ንሕና ዘይተረዳእና ነገር እንተሃልዩ ንስኻ ከም ግዱስ መጠን actually ቅድሚ ሕጂ ክንፅሕፎ ከለና እዚ ከነውፅኦ ከለና እዚ መጀመርያ ተንታቲቭሊ ካብዚ ዝበለፀ ሓሳብ ዘለዎ ክዕውተና ዝኽእል እንድሕሪ ሃልዩ ሲ ንሕና ናይ ኩልና ድልየት እሱ ስለ ዝኾነ ብኣና ወገን እዚኣ እያ ተዋፅኣና ንብል ኣለና። ካልእ ከዓ ዝበለፀ ሓሳብ ዘለዎ ሰብ ከዓኒ ሓሳባቱ ክገልፀልና ንህዝብና ከረድእ ንዕድም ንብል ነርና ነው። ስለዚ ጋሽ ሰቲት እንድሕር ደኣ ብሓቂ ትከታተሎ ነርካ ኮንካ እሞ ከዓ ከም ኤርትራዊ ተገዲስካ ኢኻ ኣብዚ መፂኻ ዘለኻ ሲ I'm not questioning that. ሽዑ ዕድል ነይሩካ እውን ኣፀቢቕካ ምሓገዝካና ነርካ። ሕጂ እውን it's not late. ንስኻ እቲ ንሕና ብኣና ወገን ጎዲሉ ትብል ዘለኻ ኣባና ኣለዉ፣ ቲንክ ታንክ ግሩፕ ኣለዉ፣ ናይ ፀሓፍቲ ግሩፕ ኣለዉ። ክእረም ዝከኣል ክመሓየሽ ዝከኣል ተልዩ we are always open for any constructive suggestion. ግን ሌበሊንግ ስእልካ እዚ ሲምፕሊስቲክ እዩ ገለ ምባል ግን ሃናፂ ኮይና ይትስምዓኒ ኣነ። Although I am not trying to be defensive, but I really welcome you and challenge you to really keep your thinking, solidify it, think and share with us what you think is not a simplistic and not naive ዝኾነ ኣፕሮች ተካፈልካና ኸ ናይ ኩልና ድልየት ንሃገርና ፀገማት ምፍታሕ ስለ ዝኾነ ንስኻ በዚ ክትሕግዘና ትኽእል ፅቡቕ እዩ እሞ እዛ ገሊፆም ኣለዉ ኩሎም ፅቡቅ ገይሮም ንዓኻ ክውስኸላ የብሉን። ግን እዚኣ ንዓኻ ከም ቻለንጅ እየ ዘቕርበልካ ዘለኹ ነው። ምክንያቱም it is easy to criticize others, but it's another thing to also provide helpful ዝኾነ constructive ideas or whatever እሞ if you can give us that, I think it will be good. Thank you so much. የቐንየለይ ወሪደ ኣለኹ። Okay, thank you, Professor ኣርኣያ። ያ፣ እሞ ኣለኻ ዶ ኤቨርግሪን? እስከ ተሊኻ ኤቨርግሪን ሲራክ ክሓቶም እኳ እየ ዝብለካ ዘለኹ። ሪጋ ድነበርካ ኣበይ ከም ነበርካ ንክሓቶም ዝብለካ ኣለኹ እሞኒ፣ እንድያሞ ኤቨርግሪን፣ ምክንያቱ ሲራክ ኣበይ ከም ነበርካ ሪጋ እቶም ኣብ ሪጋ ዝነበሩ ስለ ዝረኣዩኻ፣ እድሪስ ወዲቐ ኢልኒ ኣሎ። ድሕሪ መሽሙ ነይሩ። እንድያሞ ኤቨርግሪን፣ እንድያሞ ሓዛ ማይክ ኤቨርግሪን። ሰላማት፣ ሰላማት። እዞም ናይ ግሎባል ህዝባዊ ተበግሶ ካምፔይን ትገብሩ ዘለኹም፣ መጀመርያ፣ ነቲ ኩሉ ግዜኹም ኣጥፊእኹም፣ ነዚ ጉዳይ እዚ ዕውት ምግባር ተካይድዎ ዘለኹም ቃልሲ፣ ዓወት ይምነየልኩም፣ ከምኡ ከዓ ምስጋና ይብጻሕኩም እብል ማለት እዩ። ካብኡ ሓሊፉ ተሪፉ፣ ብዙሕ መግለጽታት ክስማዕ ጸኒሑ፣ ዋላ እውን ሕቶታት ነይሩ። እንታይ እዩ እቲ ጸገም? ሪሰርች ተገይሩ ድዩ? ሽግርና እንታይ እዩ? ክበሃል ጸኒሑ። ልክዕ እዩ። ዋላ፣ እቲ ሽግር ብዝርዝር፣ ከምዚ እዩ እንተዘይተባህለ፣ ገለገለ ክጥቀስ ጸኒሑ። ገለገለ እውን፣ ኣነ ብሸነኸይ፣ ክውስኸሉ ዝደሊ ነገር እንተ ኣልዩ ኮይኑ፣ ልክዕ እዩ። ስርዓት ህግደፍ ከምቲ ንፈልጦ ንህዝቢ ኤርትራ ብዘይ ምሕረት ብማዕረ እዩ፣ ክገዝኦን፣ ክጭፍጭፎን ጸኒሑ ዘሎ ማለት እዩ። ንርኢ ኣለና ከዓኒ፣ ስርዓት ህግደፍ፣ ብናይ ገዛእ ርእሱ ጉድለት ኣብ ልዕሊ ህዝቢ ዝገበሮ፣ ወጽዓ ማለት እዩ። ህዝቢ ካብ ስርዓት ህግደፍ፣ ዝሃድም ዘሎ ወይ ከዓኒ ዝርሕቕ ዘሎ ማለት እዩ። ደኣ እምበር፣ ስራሕ ወይ ከዓ ኣስተዋፅኦ ናይ ደንበ ተቃውሞ ክሳብ ከምቲ ከም ዘይኮነ ርኢና ኢና ማለት እዩ። እንታይ ክብል ደልየ ኣነ ሕጂ እቲ ፀገም፣ ካብ ተስዓታት ኣትሒዙ፣ ደንበ ተቃውሞ፣ ክልተ ፀገማት ነይርዎ። እቲ ሓደ ደንበ ተቃውሞ ኣብ ሕድሕዱ ማለት እዩ። እቲ ሓደ ብዋጋ ናይቲ ሓደ ክዓቢ ማለት እዩ። ኣብ ሕድሕዱ ክቆራቆስ ፀኒሑ ሓደ። እቲ ካልኣይ ከዓኒ ገለ ክፋል ናይ ደንበ ተቃውሞ እቲ ኣብ ኤርትራ ዘሎ ፀገም ዲፋይን ናይ ምግባር ፀገማት ነይርዎ። እሱ ከዓ እንታይ እዩ ነይሩ? እቲ ፀገም ስርዓት ህግደፍ ጉጅለ፣ ናይ ምልካዊ ስርዓት ኢሳያስ፣ ዘይኮነስ እንታይ ደኣ ኣብ ኤርትራ እቲ ፀገም እቲ ብሄረ ትግርኛ እዩ። እሱ እዩ ዝገዝእ ዘሎ። ስለዚ እሱ እዩ እቲ ፀገም። ስለዚ እዚ ብሄር እዚ መጀመርያ፣ ክውቃዕ ኣለዎ ዝብል ኣረኣእያ፣ ማለት ውዕውዕ ዝኾነ ፕሮፓጋንዳ ይካየድ ነይሩ እዩ ማለት እዩ። እዚታት ኩሉ እዚ እምበኣሪ ነቲ ኢሜጅ ናይ ደንበ ተቃውሞ ኣበላሽዎ እዩ። ህዝቢ ንስርዓት ህግደፍ ከም ዘየገልግሎ ናቱ ከም ዘይኮነ ፈሊጡ እዩ። ስለምንታይ እዩ ደኣ ናብ ደንበ ተቃውሞ ዘይዓሰለ? ተደኣ ኮይኑ ግን እቲ ኢሜጅ ናይ ደንበ ተቃውሞ ዓንዩ እዩ፣ ሕማቕ እዩ። በዚ ምኽንያት እዚ ህዝቢ ክዓስሎ ኣይከኣለን። ሕጂ እውን እንተኾነ ማለት እዩ እቲ ቁርቁስ ቀጻሊ እዩ ዘሎ፣ ይኸይድ ኣሎ ክሳብ ሕጂ ንሰማዕ ኣለና። ኣብ ፓልቶክ ድዩ ኣብ ዝተፈላለዩ ጽሑፋት ድዩ ንዝተፈላለዩ ውድባት፣ ናይ ምቕጻል፣ ዘመተታት ክካየድ ንሰማዕ ኣለና ማለት እዩ። ስለዚ ከምዚ እንዳኾነ ማለት እዩ ህዝቢ ዘይዓሰሎ ህዝቢ ዘይተሳተፎ ክንብል ኣይንኽእልን ኢና። ንምንታይ? እቲ ደንበ ተቃውሞ እቲ ኣብ ሕዱ እቲ ነቐፌታ ነብሰ ነቐፌታ ክህሉ ዘለዎ እንድዩ። እዚ ሓደ መሳርሒ ናይ ዲሞክራሲ እዩ። ነቐፌታ ሓደ ውድብ ሓደ ምንቅስቃስ ዝኾነ ይኹን ጉድለት ክገብር ከሎ ክትነቕፎ ትኽእል ኢኻ። ግን እቲ ጽላእ ዘሎ እንታይ እዩ? ቅንጸላ እዩ ጽላእ ዘሎ። ንኣብነት ኣነ ይሰምዕ፣ ኣብዚ ብዙሕ ይዝረብ፣ ኢፒዲፒ ካልኣይ ገጽ ናይ ህግደፍ እዩ ገለ ክብሉ ይሰምዕ ማለት እዩ። ንኣብነት ሓደ እዚ ሕጂ ቅንጸላ እዩ። ኢፒዲፒ ከምኡ ከም ዘይኮነ ማንም ዝፈልጥ እዩ ማለት እዩ። ዋላ ካልኦት ውድባት እውን ናይ ወያነ መሳርሒ እዮም ግታት ገለ ይበሃል እዩ ማለት እዩ። እዚ ከምኡ ከም ዘይኮነ ፍሉጥ እዩ ማለት እዩ። እቲ ኮይኑ እቲ ግን እንታይ እየ ክብል ደልየ ኣነ ሕጂ? እቲ ኣብ ሕድሕድ ዝካየድ ናይ ምቕጻል መስርሕ ቀጻሊ እዩ ዘሎ፣ ደው ኣይበለን። እዚ ደው ክብል ኣለዎ መጀመርያ። ሓደ። ካልኣይ ነገር፣ እቲ ጸላኢ ህዝቢ ኤርትራ መን እዩ ዝብል ሕቶ፣ እዚ ዴፊኒሽን እዚ ብግቡእ ክእረም ኣለዎ። እቲ ቅድሚ ሕጂ ዝጸንሐ ዴፊኒሽን፣ ኣብ ኤርትራ ዘሎ ሽግር ማለት እቲ ቀንዲ ጸገም ናይ ብሄረ ትግርኛ ጸገም ከም ዝኾነ፣ ንሱ ገዛኢ ደርቢ ከም ዝኾነ፣ ንሱ ነተን ካልእ ንኹለን ብሄራት ዝጭቁን ከም ዝኾነ እዩ ዝግለጽ ነይሩ። እዚ ዴፊኒሽን እዚ ክቕየር ኣለዎ። እዘን ከምዚ ዝብላ ውድባት መጀመርያ ክእርሞ ኣለወን ነዚ ናተን ዴፊኒሽን። ጸላኢ ህዝቢ ኤርትራ መን እዩ ዝብል ዴፊኒሽን እዚ ብተግባር፣ ከም ብሓድሽ ማለት እዩ ክእረም ዘለዎ ነገር እዩ። ኣይተኣረመን ጋና። እቲ ዳዕዋ ዳ እዩ ዘየለ እምበረይ፣ ብዛዕባ እዚ ክሳብ ሕጂ ማለት እዩ መእረምታ ኣይተገብረን ኣሎ ማለት እዩ። ስለዚ እዚ እውን ክእረም ኣለዎ ማለት እዩ። ከምዚ እንተኾይኑ ጥራይ ከዓኒ ምናልባት እቲ ኢሜጅ ናይቲ ምንቅስቃሳት ማለት ናይ ደንበ ተቃውሞ፣ ከም ብሓድሽ ክሕደስ ወይ ከዓኒ ክመሓየሽ ዝኽእል ማለት እዩ። እንተዘይኮይኑ ግን፣ ከም ዝበልክዎ እቲ ኢሜጅ ናይ ደንበ ተቃውሞ ዓንዩ እዩ፣ ሕማቕ እዩ። በዚ ምኽንያት እዩ ኣነ ነብሰይ፣ ነብሲ ማተይ ማለት እዩ፣ ካብ ቀደም ኣትሒዘ ኣባል ደንበ ተቃውሞ እየ ነይረ፣ ግን በቲ ዝነበረ ኩሉ ኩነታት ማለት እዩ፣ I am fed up። በዚ ምኽንያት እዚ ካብ ደንበ ተቃውሞ ማለት ካብቲ ዝነበርኩ ውድባት ጠጠው ኢለ ወፂኤ ማለት እዩ። ስለዚ፣ ኩሉ ብዙሕ ኤርትራዊ ከዓኒ በዚ ምኽንያት እዚ ከዓኒ ካብ ዝነበሮ ናይ ቃልሲ ስራሓት ማለት እዩ በኺሩ እዩ፣ ጠጠው ኢሉ እዩ ማለት እዩ። ሕጂ እውን እንተኾነ ማለት እዩ፣ እዚ ትብልዎ ዘለኹም ናይ ግሎባላይዜሽን ማለት እቲ ግሎባል ዝኾነ ናይ ህዝቢ ምንቅስቃሳት ማለት እዩ። ኣብ ከምዚ ክትገልጾ ዝጸናሕኩም ድሕሪ ናይ ላምፐዱሳ፣ ኣብ ሮማ ሰላማዊ ሰልፊ ነይሩ። ኣብቲ ግዜ ሰላማዊ ሰልፊ ማለት እዩ፣ ሓደ ኮንፈረንስ ተኻይዱ። ኣብቲ ኮንፈረንስ እዚ ሕቶ እዚ መጺኡ ማለት እዩ። ንኣብነት ኣብ ናይ ሕብረት ሃገራት ወይ ከዓ ኣብ ናይ ኤውሮጳ ኮሚሽን ኬድካ እንተ ደኣ ክትዛረብ ኮንካ፣ ወከልቲ፣ ማለት ዌል ንህዝቢ ኤርትራ ረፕረዘንት ክገብሩ ዝኽእሉ ወከልቲ ክመፁ ኣለዎም። ሰብ በብወገኑ ወይ ከዓ በብሸነኹ ክረኽበና ሲ፣ ፅቡቕ ኣይኮነን ስለ ዝተባህለ እምበኣረይ፣ ኣብ ነፍሲ ወከፍ ከተማ ኬድኩም፣ ነብስኹም ተወደቡ፣ ብሃገር ደረጃ፣ ብድሕሪኡ ከዓኒ ብኣህጉር፣ ከምኡ ከዓ ብኢንተርናሽናል ማለት እዩ፣ ብግሎባል ደረጃ ማለት እዩ ተባሂሉ። ኣብ ፍራንክፎርት፣ እዛ ሕቶ እዚኣ ምስ መጸት፣ ናይ EPDP ይኹኑ ዋላ ናይ ባይቶ ኣብቲ ጉዳይ ኣብቲ ኣኼባ መጺኦም ነይሮም ማለት እዩ። ሕጂ ኣብዚ እንታይ ሪኦም ማለት እዩ? ኩሎም እዚ ጉዳይ እዚ ኣይደገፍዎን። ንምንታይ? ነናቶም ወከልቲ ናይ ብደረጃ ኤውሮጳ፣ ማለት ብደረጃ ኣህጉር ዋላ ብኢንተርናሽናል ደረጃ ነናቶም ወከልቲ ስለ ዘለዎም ነዚ ጉዳይ እዚ ክሳብ ክንዲ ደገፍ ኣይሃብዎን። ሕጂ እውን እንተኾነ ማለት እዩ። ምናልባት እተን ውድባት ከም መተካእታ ናተን ገይረን ዶ ይወስድኦ ይኾና? ነዚ ሕጂ ዝበሃል ዘሎ ግሎባላይዜሽን ማለት ግሎባል ዝኾነ ህዝባዊ ኣወዳድባ ወይ ከዓ ህዝባዊ ምንቅስቃስ ንኽግበርሲ፣ ንሰን እንተ ደኣ ብሓንሳብ ማለት እዩ ምስቲ ዝበሃል ዘሎ ማዕበል ዘይከዳ ተረኣ ኮይነን ኣንጻሩ ክቃለሳ እየን ማለት እዩ። ንምንታይ? ከም መተካእታ ናተን እንተ ዝወስድኦ ኮይነን ንሕና ሓቂቕና ካልእ ክመጽእ ዝብል ኣረዳድኣ ስለ ዘሎ፣ ሕጂ እውን እንተኾነ ማለት እዩ ኣብ ሕድሕድና ማለት እዩ ከምኡ ዓይነት ከምቲ ዘሕለፍናዮ፣ ኣብ ሕድሕድና ክንቆራቆስ ኢና ማለት እዩ። ስለዚ ከመይ ትርእይዎ፣ እተን ውድባት ብሓንሳብ ምስቲ ዝበሃል ዘሎ ሕጂ ተማሊእኻየን ክትከይድ ዶ ይሓይሽ ወይሲ ጥራይ ናይቲ ሳይለንት ማጆሪቲ ማለት ምጥርናፍን ምውዳብን ክግበር እሞ እተን ውድባት ማለት እዩ፣ ተቃወምቲ ውድባት፣ እተን ዘለዋ ውድባት ማለት እዩ፣ ንሳተን ብሸነኸን፣ እቲ ሳይለንት ማጆሪቲ ከዓ ብሸነኹ ክኸይድ፣ እዚ ምፍሕፋሕ ከምፅእ ኣይክእልን ዶ ዝብል ሕቶ ከቕርብ ይፈቱ ማለት እዩ። ፅን ኢልኩም ዝሰማዕኹም ብጣዕሚ የመስግን። ማይክሮፎን ይገድፍ። ቴንክ ዩ ኤቨርግሪን። እሞ ሰንበል እታ ዝፀሓፍካለይ እስከኒ ሰንበል፣ ሰዓታት ክኸዶም ኣሎ መስለኒ እቶም ኣጋይሽና። ኦኬ፣ ኦኬ፣ ኣዊል ሱን ክገብር እየ፣ ምክንያቱ እቲ ትገብርዎ ዘለኹም ከማኒ እቲ ድሌታትኩም ስለ ዝርዳእኒ ክገብር እየ። እዛ ናይ ኤቨርግሪን እሞ ካብቶም ዘለኹም እሞ መልስሉ፣ ድሕሪኡ እንታይ ሽሙ ክንገብር ኢና። ናብ ርእይቶ ተዘይኮይኑ ሕቶ ዝበሃል የብልናን ማለት እዩ። መፋነዊ ክንገብር ኢና። ኦኬ፣ እዛ ናይ ኤቨርግሪን ተተረዲእኩም ኣባ፣ ካብቶም ዘለኹም ባ ምልክት ግበሩለይ እሞኒ። ኤቨርግሪን ሲ ዳርጋ መሊስዋ ኮይኑ እንዲ ተሰሚዕና ኸዓ ባዕሉ፣ ወረታ። ኣንታ ኮረኔ እዛ ቴሌፎን is important ሞ። ኦኬ። ፕሮፌሰር ኣርኣያ ተሊኻ፣ ሲራክ፣ ኣበይ ጸኒሕካ? ጸዊዐካ ኮን፣ ጸዊዐካ። እዚ ዘይትገድፎ፣ እዚ ነገራት እዚ ተትገድፎ ንዓኻ ምሓሸካ ነይሩ። እዚ ፓልቶክ ነስተባህል እንዲና ዘለና። ቁሩብ ትለይ እንታይ ሽሙ ምስቲ ግዜ ነሕልፎ ዘለና፣ ንሕና ካብ ስራሕና ዋላ ካብቲ ናይ ህይወትና ኣሕሊፍና ኣብቲ ናይ ፋሚሊና ህይወት ሰብ ክረዳዳእ ከምዚ ኣትሞስፌር ብፍላይ ዘለዎ ዲስካስ ሰብ ኣብ ዝገብረሉ ሓሳብ ኣብ ሓሳብ ኣብ ዝለዋወጥዎ፣ ፕሊስ፣ እዚ ጠባያት ዝተተው እርንቦ ነርካ ምሓገዘካ ንኩላትና ማለት እዩ። እንዲያሞ ፕሮፌሰር ኣርኣያ፣ እታ ናይ ኤቨርግሪን ሰሚዕካ ዲኻ? ኖ፣ ኖ፣ ናይ ኤቨርግሪን ውፅእ ኢለ ነይረ ብዛ ሽንቲ ቤት ኣይሰማዕኽዋን እሞ እንደገና ወይም መልሳ ትኾን ወይ ከዓ ካልኦት ዝሰምዕዎ ተመልስዋ፣ ኣነ ግን ኣይሰማዕኽዋን። ይትሓዘለይ። ኦኬ፣ ደሓን። ያ ኣሎ፣ ሰንበል ኣሎ። ኦኬ፣ ወይ ሰላም፣ ሰላም። ኦኬ፣ ኣነ መፅእ ኣለኹ። እንዲያው። ደሓን፣ ተረዲኣትኒ ኣላ ሕትኡ፣ ሕፅር ኣቢለ ክምልሰሉ ፍቓድ እንድሕር ዕድል ሂብካኒ። ኦኬ፣ ቴንክ ዩ። እንዲያሞ። ኦኬ፣ ቴንክ ዩ፣ ቴንክ ዩ ሪያሊስቲክ። Well, ኤቨርግሪን፣ I think ስፍሕ ዝበለ ነጥቢ እዩ ኣቐሚጡ ዘሎ። ሕጂ እተን ክልተ ነጥብታት እየን ብመሰረቱ። እታ ቀዳመይቲ ብዛዕባ እቲ ኣብ ውሽጢ ደንበ ተቃውሞ ዘሎ ጸገም፣ ናይ ደንበ ተቃውሞ ረኣያታት፣ ኣብኡ ዘሎ ፍልልያት፣ ኣብ ሚዛናት ወዘተ ወዘተ። ሕጂ መታን ንጹር ክኸውን፣ ክቡር ሓው፣ እቲ ኣብ ደንበ ተቃውሞ ሰብ ብዝመስሎ ተወዲቡ ይሰርሕ ኣሎ። ሕጂ ኣብኡ እቲ ብዝመስለካ ተወዲብካ ምስራሕ መሰል ከም ምዃኑ መጠን፣ ንሕና ሕጂ እዚ ቁኑዕ እዚ ጉጉይ እናበልና ብዛዕባ ውድባት ናይ ምዝራብ ዝኾነ ይኹን ድልየትን ባህግን የብልናን። እቲ ሕቶ እንታይ እዩ? እቲ ኣብ ውሽጢ ደንበ ተቃውሞ ዘሎ ናይ ኣረኣእያ ፍልልያት ኣብ ገለገለ እዋናቱ ኣዝዩ ንሁር ስለ ዝኸይድ፣ ነቲ ጉዕዞ ናይ ስምረት፣ ነቲ ጉዕዞ ናይ ብሓባር ኮንካ ንጸላእካ ምምካት ዕድል ኣይሃቦን። ኣብዚ ሕጂ ምሳኻ ንሰማማዕ ማለት እዩ። ሕጂ ካብዚ ብምንቃል፣ ብፍላይ ከኣ ሓደ ንኹልኻ ዝጥርነፍ ወይ ድማ ዘጽልል ቅዋም ኣብ ዘይብሉ ኩነታት፣ ሓደ ልኡላውነት ዘለዎ ሃገርን ህዝብን በብዝመስሎ ተወዲቡ፣ በብዝመስሎ ከኣ ከም ሜጀር ፕሮግራሙ ወሲዱ፣ ሕድሕዱ ክወዳደርን ክተሃላለኽን እንከሎ እቲ ሓይልታት፣ እቲ ውጽኢት ኩሉ ግዜ ምድኻም እዩ ዝኸውን። ሕጂ እዚ እቲ ሚዛንካ ኣብ ቦትኡ ኣሎ ማለት እዩ። ሕጂ we're not saying እዚ ቁኑዕ እዚ ጉጉይ ኣይኮንና ንብል ዘለና። እቲ ተሃላልዋ ግን ንኸምኡ የፍቅድ። ሕጂ ነዚ ንምፍዋሱ እዩ እዚ ኣህጉራዊ ተበግሶ ይኹን እቲ ህዝባዊ ምንቅስቃስ ዝበሃል ዘሎ፣ ህዝባዊ ምንቅስቃስ ካብ ታሕቲ ንላዕሊ ዝበሃል ዘሎ፣ ህዝቢ ዝውንኖ ንውድባት ከኣ ዝገርሕ ስለ ዝኾነ፣ ውድባት ልኡኻት ናይ ህዝቢ እምበር፣ ውድባት ኣብ ልዕሊ ህዝቢ ኮይነን ንህዝቢ ብዝተፈላለየ መንገዲ ናተን ኣጀንዳ ጥራሕ ክጽዕና ዕድል ዘይህብ ስለ ዝኾነ፣ እተን ውድባት ክህልዋ መሰለን ኮይኑ፣ at the same time ግን ብትርግታን ድልየትን ናይ ህዝቢ ክግዝኣ ክኽእላ ኣለወን እተን ውድባት ወይ እተን ማሕበራት ወይ እተን ዝቖማ ትካላት ብዓብዩ ማለት እዩ። ሕጂ እዚ ኣህጉራዊ ተበግሶ ይኹን ህዝባዊ ምንቅስቃስ ኣብ ኩሉ ከተማታት ኣብ ዝተፈላለዩ ኤርያስ ንሪኦ ዘለና ካብዚ ሓሳብ እዚ እዩ ከምቲ ዝበልካዮ፣ ብፍላይ ድሕሪ ላምፐዱሳ ኣብ ናይ ዓጥልያን ተመክሮ፣ ናይ ጀርመን ተመክሮ ገሊጽካልና፣ ናይ ፍራንክፈርት፣ ኣብ ኣሜሪካ ይኹን ኣብ ካናዳ ይኹን ኣብ ኣውስትራልያ ኣብ ካልኦት እውን ብተመሳሳሊ መንገዲ ብዙሕ ጻዕርታት ተኻይዱ ይካየድ ኣሎ እዩ። ሕጂ እዚ ኣህጉራዊ ተበግሶ ናቱ ዕማም እንታይ እዩ ዝኸውን ዘሎ? እቲ ተበጊሱ ዘሎ ካብ ህዝቢ ብህዝቢ ንህዝቢ ዝብል ዘሎ ናይ ህዝቢ ምንቅስቓስ ቀልጢፉ ሓይሉ፣ ከምቲ ዝበልካዮ እቶም ኣብ ኣሜሪካ ይኹን ኣብ ኤውሮጳ ይኹን ኣብ ካልኦት ዝተፈላለዩ ኣገደስቲ ዓለም ለኻዊ መድረኻት 20 30 ውድባት ነናተን ሜሞራንዶም፣ ነናተን ጽሑፍ፣ ነናተን ሓሳብ፣ ነናተን ወከልቲ ክሰዳሎም ከለዋ ኮንፊውዝድ ይኾኑ ኣለዉ። ብግልጺ ከኣ ዝዛረቡ ኣለዉ። እንታይ ኢኹም ንስኹም? ሃገርኩም ጠፍእ ኣሎ። At the same time ከኣ 20 30 ሰብ every morning new ሓድሽ ወኪል፣ ሓድሽ መራሒ፣ ሓድሽ ሓሳብ፣ ሓድሽ ሜሞራንዶም ሒዝኩም ትመጹ ኣለኹም። ሕጂ ብዚ እንታይ ይኸውን ኣሎ? ነቲ ናህና ኣቀራርባ፣ ነቲ ናይ ተቃውሞና ክብደት ኣብ ቅድሚ ኣህጉራዊ ሕብረተሰብ ይኹን ዋላ ክሕግዘና ዝኽእል ኣካላትን ትካላትን ክብደት ይኹን ደገፍ ከምቲ ዝድለ ንረክብ የለናን ጥራሕ ዘይኮነ፣ ኢንፋክት ሕጂ በንጻሩ ዩሮፕያን ዩኒየን ንህግደፍ ቁሩብ ገንዘብ ሂቦም ነቲ ናይ ሬፊውጂ ሽግራት ንምፍታሕ ረብሖም ከቐድሙ ባህርያዊ ስለ ዝኾነ፣ ነቲ ኩነታት ሕጂ እቲ ናይቲ ውድባት ምብዛሕን ውድባት ብሓባር ክሰርሕ ዘይምኽኣልን ጥራሕ ዘይኮነ፣ ንኹሉ ጠርኒፉ ብሓባር ህዝቢ ከኣ ሙሉእ ብለስ ዝገበሮ፣ ዝመረቖ፣ ዝባረኾ፣ ቁጽሪ ዘውደቐሉ ናይ ህዝቢ ብህዝቢ ዝኾነ ትካላት ክሳብ ሕጂ ስለ ዘይተፈጥረ እቲ ጸገም ኣሎ ማለት እዩ። ሕጂ እታ ካልኣይቲ ሕቶኻ፣ እተን ውድባት ከመይ ክርእዮ እየን ነዚ? እተን ውድባት እንታይ ከገብራ ኣለወን? ሕጂ እዚ ናይ ህዝቢ ጉዳይ እዩ። እቲ ህዝቢ ነዚ ጉዳይ እዚ እንድሕር ደኣ ከም ናቱ፣ ናቱ ምዃኑ ኸኣ ተሲኡሉ፣ ነተን ውድባት ቦተአን ከትሕዘን እዩ። ብኻልእ ኣዘራርባ፣ ኣባላት ውድባት ንባዕሎም ህዝቢ እዮም። ኣባላት ውድባት ንባዕሎም ኣብ ዝፍጠር ዘሎ ናይ ህዝቢ ምንቅስቓስ መሰረታዊ ግደ ኣለዎም። እዚ ሕጂ ናይ ዘይ ኣባላት ውድባት ምንቅስቓስ ኣይኮነን። ኢንፋክት ኣባላት ውድባት ውፉያት ተቓለስቲ እዮም ኢልና ኢና ንኣምን። ምኽንያቱ ብዝተፈላለየ ምኽንያታት ነዊሕ ዓመታት ብዘለዎም ናይ ሃገር ፍቕርን ናይ ህዝቢ ምድሓን ድልየትን ኣብ ቃልሲ ኣለዉ። ሕጂ እዚ ግን እቲ ኣብ ቃልሲ ምህላው ንምድሓን ሃገር ዕንቅፋት ክኸውን የብሉን። እንታይ ደኣ ጭቡጥ ፍታሕ ክኸውን ኣለዎ። ስለ ዝኾነ ኸኣ ሙሉእ ስምረት ዘረጋግጽ ሜካኒዝም፣ መስርሕ፣ እዚ ሕጂ ብህዝቢ ዋላ ህዝባዊ፣ ካብ ህዝቢ ናብ ህዝቢ ንብሎ ዘለና ህዝባዊ ምንቅስቓስ ናቱ መልሲ እዩ፣ ናቱ ፍታሕ እዩ። ንጠቕምን ረብሓን ናይቶም ኣባላት ውድባትን ውድባትን እውን እዩ ማለት እዩ ብኻልእ ኣዘራርባ። ተዘዋዋሪ መንገዲ፣ ምኽንያቱ ንሳቶም ኣካል ናይ ህዝቢ ከም ምዃኖም መጠን። ኣብ ዝግበር ዘሎ ናይ ህዝቢ ምንቅስቓስ ከኣ ከም ዝኾነ ይኹን ዜጋ ሙሉእ መሰል ስለ ዘለዎም፣ ንሳቶም ንባዕሎም ኣብቲ ጉዳይ ወሰንቲ እምበር፣ ንሳቶም ኣብ ህልኽ ዝኣትውሉ፣ ንሶም ክጠፍኡ፣ እቲ ካልእ ክመጽእ ተባሂሉ ዝግለጽ ዋላ ሓንቲ ነገር የለን ኣብዚ ማለት እዩ። ሕጂ ኣብዚኣ ፍልይ ዝበለት ወይ ከኣ ነዚኣ ሕጂ እዚ ጀነራል እዩ ዝመልስ እዚ። እቲ ነዚኣ ብዝምልከት ግን እዚ ኣህጉራዊ ተበግሶ ኸ ብኸመይ ሒዝዎ ነዚ ጉዳይ ዝብል ሕቶ፣ ኣህጉራዊ ተበግሶ ንፖለቲካ ውድባት እንተ ደኣ እቲ ኡርጀንት ኮል ወይ ድማ እቲ ህጹጽ መጸዋዕታ ንምሉእ ህዝቢ ኤርትራ ኣብ ኩሉ ዓለም ንዘሎ ኤርትራዊ ዝተዘርግሐ ጽሑፍ፣ ቀዳማይ ጽሑፍ ናይ ህዝባዊ ምልዓል ማለት እዩ። ድሕሪ እቲ እቶም ጸዋዕቲ መጺኦም፣ እቲ መጸዋዕታ ኸኣ ህዝባዊ መሰረት ሒዙ ስለ ዝኾነ፣ እቶም መጀመርያ ብፕረስ ሪሊዝ፣ እቲ ፕረስ ሪሊዝ ጸዋዕቲ ንኽጽውዕ ተጸዊዑስ፣ እቶም ጸዋዕቲ ተኣኪቦም ከኣ ዝጸሓፍዎ ዝረኣኹሞ ናይ ሚእትን ገለን ኣስማት ዘለዎ መጸዋዕታ ንህዝቢ፣ እቲ መጸዋዕታት እንታይ እዩ ዝገብር? እንታይ እዩ ገይሩ? እንድሕር ደኣ ኩልና ኣንቢብናዮ ኮይንና፣ ንዓኻ ሓተካ ኤቨርግሪን ክተንብቦ ማለት እዩ። እቲ መጸዋዕታ ኣብ ዝብል ንፖለቲካ ውድባት ዝምልከት መጸዋዕታ ገይሩ ኣሎ። ንሲቪክ ማሕበራት፣ ንመንእሰያት፣ ንደቂ ኣንስትዮ፣ ንኩሎም ትካላት፣ ብዙሓት ዝተፈላለዩ ክፍልታት ናይ ሕብረተሰብና ኣብዚ ጉዳይ እዚ ኸኣ ጠቕምን ረብሓን ዘለዎም ጥራሕ ዘይኮኑሲ ወሳኒ ግደ ክጻወቱ ዝኽእሉ፣ ነዚ መስርሕ እዚ ከም ናቶም መስርሕ ክሕዝዎ ጥራሕ ዘይኮነ፣ ኣብኡ ተግባራዊ ዝኾነ ንጡፍ ተሳትፎን ኣበርክቶን ክገብሩ ዝጽውዕ መጸዋዕታ ተገይሩ ኣሎ። ሓደ። ካልኣይ ከኣ ነተን ፖለቲካ ውድባት ዝምልከት፣ ብፍላይ ከኣ ገሊአን ዓበይቲ ኢና ካብ ምባል ንሕና ክንመርሖ ኣለና ዝዓይነቱ ስምዒት ዘለወን፣ ገሊአን ገለ ውድባት ተኣኻኺበን፣ ኦኬ፣ ንሕና ብዝሕ ዝበልና ግንባር ኢና፣ ስለ ዝኾነ ንሕና ኢና ማእከል ናይ ግራቪቲ፣ ሰንተር ኦፍ ግራቪቲ፣ ማእከል ናይ ስሕበት ኮይንና ክንቅልሶ ኢና ዝብል መዓት ነናቱ ኣረኣእያታት ከም ዘሎ ሓቂ እዩ። እቲ ሕቶ ግን እንታይ እዩ ዝኸውን ዘሎ ሕጂ? እቲ ሕቶ እቲ ብውድባት ዝተገብረ ፈተነታት ናይ ሓባር ኮንካ ሓደ ዓብዪ ሃገራዊ ወኪል ናይ ምፍጣር ዕድል ኣይተኻእለን። ሕጂ እዚ ንዓኣቶም ብደረጃ ኣህጉራዊ ተበግሶ፣ እዚ ተበግሶ እዚ ማለት እዩ፣ ሓደ ፍሉይ መልእኽቲ ኣዳልዩሎም ኣሎ። ንነፍሲ ወከፍ ውድብ፣ ንነፍሲ ወከፍ መራሕ ውድብ ከኣ እቲ መልእኽቲ ክለኣኽ እዩ። እቲ መልእኽቲ ብሕጽር ዝበለ፣ እዚ ስራሕ እዚ ንረብሓኹም፣ ንዓኹም ከም ደለይቲ ፍትሒ መጠን ኣብታ ነጻን ዲሞክራስያዊትን ዝኾነት ሃገር፣ በቲ ትኣምኑሉ ፍልስፍናን በቲ ትኣምኑሉ ኣወዳድባን ንህዝቢ ዕጊብኩም፣ ህዝቢ ባሪኹ ጽላሉ፣ I mean፣ ቆጽሉ ሂቡ ንኽትመርሑ ዕድል ንኽህበኩም ብሪጅ ዝፈጥር፣ ንዓኹም ዝሕግዝ መስርሕ እምበር ንዓኹም ዝዕንቅፍ ኣይኮነን እዩ ዝብል። ሕጂ እዚ ዓቢ ስራሕ እዩ፣ ከድልዮ እዩ። ምኽንያቱ ንሳቶም ነዚ ምስ ኢሎም ክቕበልዎ ድዮም? እንታይ ዓይነት መልሲ ክህልዎም እዩ? ከምቲ ንስኻ ሕጂ ብተመክሮኻ ኣብ ፍራንክፈርት ዝረኣኻዮ፣ ኣብ ካልእ ከተማታት እውን ገለ ውድባት ነዚ ህዝባዊ ምንቅስቓስ ባሪኸንኦ እየን፣ ብዘይቀልዓለም ጽቡቕ፣ ቀጽሉ፣ ክዕወት ኣለዎ ብምባል ኣባላቶም እውን ኣብቲ ህዝባዊ ምንቅስቓስ ንኽነጥፉ ዝተሓባበሩ ውድባት ኣለዉ። ገለ ውድባት ምናልባት እቲ ምትሕብባሮም ክንድቲ ዘይክኸውን ይኽእል እዩ። ሕጂ እትን እትን ከይበልና እንታይ እዩ እቲ ሕቶ ዘሎ? ነቲ ዘሎ ዘይምትእምማን ይኹን ምጥርጣራት፣ ብፍላይ ከኣ ሓደ ክሓቅቕ ሓደ ክሕቅቕ ዝበሃል ነገር መሰረት ከም ዘይብሉ፣ እቲ መሰረታዊ ጉዳይ ክሓቅቕን ክጠፍእን ዘለዎ ምልኪ እዩ። ምልኪ ናይ ህግደፍ እዩ ኣብዛ ሰዓት እዚኣ። ብዘይካ ህግደፍ እዚ ምልካዊ ኢልና ንገልጾ ኣካል የለን። ሕጂ ምልካዊ ምልኪ ሃገር ሓኒቑ ሒዙ ዘሎ ህግደፍን እቲ ጉጅለ ማለት እዩ። ጉጅለ ምልኪ ኣብ ኣስመራ ንሃገርና ሓኒቑ ኣብ ስደት ፋሕፋሕ ኣቢሉ መንእሰያትና ኣደዳ ባሕሪ ንዓሳ ክቕለቡ ዋላ ኣብ ምድረ በዳታት ክሕረዱ ካልእ ዝተፈላለየ ስቓያን መከራትን ናይ ህዝብና ይወርድ ኣሎ። ሕጂ ነዚ ሓደጋ እዚ ክጠፍእ ዝግብኦ ምልክን ምልካውነትን ብፍላይ ከኣ ጉጅለ ውልቀ ምልካዊ ስርዓት ነዚ ብምድምሳስ እተን ውድባት ህልዋት ስለ ዝኾና ዝገብርኦ ጻዕርታት ነዚ ተበግሶ እዚ ክዕንቅፍ የብሉን። ምስዚ ተበግሶ እዚ ኣብ ውድድር ክኣትዋ የብለንን። ኢንፋክት መጸዋዕታ ናይ ግሎባል ኢኒሽቲቭ እንታይ እዩ? ውድባት ይኹና ዋላ እቲ ግሎባል ኢኒሽቲቭ ይኹን ዋላ እተን ህዝባዊ ምንቅስቃሳት ኩሉ ከተማታት ዝኸይድ ዘሎ እዚ መድረኽ እዚ መድረኽ ውድድር ኣይኮነን። መድረኽ ምትሕብባርን ስምረትን እዩ። ስምረት ከኣ ብምሉእ ቅኑዕ መንገዱ ማለት እዩ። ናተይ ፍልስፍና ተቐቢልካ ስመር፣ ወይ ናተይ ኣጀንዳ መሰረታዊ ቦታ ክሕዝ ኣለዎ፣ እዚ ረኣያ እዚ ኣብ እምነ ኩርናዕ ክነስፍሮ ኣለና ወዘተ እናተባህለ ስምረት ክግበር ኣይክእልን እዩ። ምኽንያቱ ናይ መን እሞ እምነ ኩርናዕ ክኸውን? ናይ መን እሞ ሰንተር ኦፍ ግራቪቲ ክኸውን? ምኽንያቱ ብዙሕ እቲ ረኣያታት ብዙሕ ክኸውን ጸጋ እምበር ሓደጋ ኣይኮነን። እቲ ሕጂ ዝድለ ዘሎ ብፍላይ ከኣ ብህዝባዊ ምንቅስቃስ ደረጃ ብህዝቢ ደረጃ ዝካየድ ዘሎ ምንቅስቃስ ሰልፊ ኣይኮነን፣ ከም ሰልፊ ስልጣን ንምሓዝ ኣይኮነን። እቲ ዜጋ ግን እቲ ህዝቢ ግን እታ ናቱ ባህርያዊት ዘላቒት ጋድ ጊቭን ዝኾነት ፓወር ስልጣን ናቱ ግን ኣብ ኢዱ ክጭብጣ፣ ኣብ ኢዱ ክጭብጣ እቲ ህዝቢ ማለት እዩ። ህዝቢ ስልጣኑ እንድሕር ኣብ ኢዱ ጨቢጡ ነተን ውድባት ቦተአን የትሕዘን። ውድባት ልኡኻት ስለ ዝኾነ ከዓ ወከልቲ ኮይነን ኣብ ትሕቲ ቅዋም ብንጹር መደብ ዕዮ ብግሉጽነትን ተሓታትነትን ሃገር ክመርሓ ከማዕብላ መሰለን ይኸውን ማለት እዩ። ሕጂ ኣብዚ እዚ ተረድኦ እዚ ንኽነስፍሕ ኣብዚ ሕጂ ንገብሮ ዘለና ዘተ ካልእ ብዝተፈላለየ መልክዓቱ ዋላ እውን እቲ ሕጂ ኣብዚ ግሎባል ኢኒሽቲቭ ሓደ ጋንታ ቆይሙ ኣሎ፣ ኣውትሪች ዝበሃል። እዚ ኣውትሪች ስርሑ እንታይ እዩ? ንኩሎም ቶም ኣብዚ ጉዳይ እዚ ስኽፍታን ምጥርጣርን ዘለዎም ኣካላት በቲ ዝደልይዎ መንገዲ እናተራኸበ ንባህርያትን ትሕዝቶን ናይዚ ምንቅስቃስ እዚ ምብራህ፣ ንሳቶም ነዚ ተጀሚሩ ዘሎ ተበግሶ ናይ ህዝቢ ንኸማዕብልዎ ክገብርዎ ዝኽእሉ ደገፋት ምሕታት፣ ምስኦም ተሓባቢርካ ምስራሕ ዝበሃል ነገር ርእሱ ዝኸኣለ መደብ ሒዙ ወይ ከዓ መደብ ሰሪዑ ኣካል መዲቡ ክሰርሕ ይጅምር ኣሎ ማለት እዩ። እቲ ሓሳብ እዚ እዩ ማለት እዩ። እዚ ግን ዋንኡ እቲ ህዝቢ እዩ። እቶም ኣባላት ውድባት ከዓ ከም ኣባላት ህዝቢ ከም ዜጋታት መጠን ኣብዚ ወሳኒ ግዲኦም ክፃወቱ ምዃኖም ተስፋ ንገብር ማለት እዩ። ሕጂ እዚ ኦፍ ኮርስ ናይ ቃልሲ ጉዳይ እዩ። እንታይ ክኸውን እቲ ውፅኢት ኩላትና ብሓባር ንሪኦ እዩ። ግን እቲ ሕልና እቲ መደብ ናይዚ ተበግሶ እዚ ይኹን ናይቲ ህዝባዊ ምንቅስቃስ ግን ከምዚ ሕጂ ክጠቕሶ ዝጸናሕኩ እዩ እሞ ኣይ ሆፕ እተን ሕቶታትካ ብንጹር መሊሰን ክኸውን ይኽእል። ኤቨርግሪን፣ ሕቶታት እንተ ደኣ ኣለኩም፣ ብኻልእ ኣዘራርባ፣ any question እንተ ደኣ ኣልዩ፣ we are willing to continue። እቶም ኣቐዲሞም ዝመፁ፣ ብፍላይ ኣብ ኤሮጳ ካብ ሰዓት 2 ትሒዞም ኣብ ዝፀንሑ ብፆትና፣ ከዕርፉ ክኸዱ ይኽእሉ እዮም ማለት እዩ። ሕቶታት እንተ ደኣ ተወዲኡ ግን ናብቲ ናይ ርእይቶታት መድረኽ ክሰጋገር ፀገም ኣይኮነን። Thank you. Mic free. ኦኬ፣ thank you. ሪያሊስቲክ ናብኡ ክኣትው እየ ኣነ እውን። Thank you for change። ሕጅስ ክንደይ ኮይኑ ማለት እዩ? ካብ ሰዓት 8 ክሳብ ሰዓት 2:36 በኣይ ኮይኑ ማለት እዩ። ነዊሕ ፀኒሕና፣ 6 ሰዓት ልዕሊኡ ኣምሲና ማለት እዩ። ካብ ኤሮጳ ስለ ዘለና ድማ ሕጂ ናይ ድቃስ እዋን እዩ። ስድራ ቤት ዘለና ኢና። ቆልዑ ክድቅሱ ደልዩ፣ ደቂሶም ድሮ ነፅምሞም ኣለና። ስለዚ፣ ብርእይቶይ ኣነ እዚ ናይ ሎሚ ምሸት፣ ምርካብና ኣብዚ ቦታ ኣገዳሲ ነይሩ። ንኣድሚናት ከመስግነኩም ይፈቱ። ምክንያቱ፣ ኣተኣልያኹም፣ ብመስርዕ እቲ ሓታታይ ክሓትት ብምግባርኩም ብዓብዪ ኸዓ፣ በቲ ዝገበርናዮ ጠለብ ካባኻትኩም ጠሊብናኩም ኢና ክንቀርብ ደሊና ኣለና ኢልናኩም። ኦኬ፣ ህውኽቲ ነይራ፣ ራሽ ነይራ እታ ኣፀዋውዓኹም። ኦኬ፣ እሞ ዓርቢ እተው ኢልኩምና። ስለዚ፣ ሎም ምሸት ምሳኹም፣ ትማሊ ምሸት ማለት እዩ፣ ምሳኹም ከነምሲ ጌርኩምና። ስለዚ የቐንየልና። ነቲ ኣውዲያንስ እውን፣ ነቲ ፓብሊክ፣ ተስፋ ንገብር እዚ ሎም ምሸት ዘቕረብናዮ ሓሳብ ኣብ ልብኹም ክሓድር እሞ፣ ክትሓስብሉ፣ ብተግባር ከዓ ክትንቀሳቐስሉ ክትጅምሩ ተስፋ ንገብር። ንመጀመርያና፣ ናይ መጨረሻን ክኸውን ኣይኮነን። ተስፋ ገብር ካልእ ግዜ መፂና እውን ከምዚ ዓይነት ምርድዳኣት፣ ምያጣት ንስኻትኩም፣ ከነካይድ። ኣብኡ ከለኹ ንእግሪ መንገደይ ክሕብራ ዝደሊ ዝመፅእ ዘሎ፣ ሰንበት ሰዓት 8 በርሊን ታይም ኣብ ክልቲኡ ስመር ሩምስ ክንህሉ ኢና። ብሓባር ተተገብረ ብሓባር ክግበር እዩ፣ እንተ ብሓባር ዘይተገብረ ከዓ ተኸፋፊልና ነብስና እቶም ኣባላት ናይ ግሎባል ኢኒሻቲቭ ዝኾንና ኣብቲ ክልቲኡ ሩምስ ከነምሲ ኢና። ስለዚ እቲ ኣነስ ሕቶታተይ ኣይወዳእኩን፣ ኦኬ፣ ክፀንሑ እዮም ገለ ኣሕዋት ኣብ ዘለዉ መስለኒ ክቕፅልዎ እዮም። ግን ሕቶታት ኣለኒ ዘይተወደአ፣ ስለዚ ክሓትት እየ ዝብል ሰብ እንተልዩ እውን ኣብቲ ናይ ሰንበት ሰዓት 8 በርሊን ታይም ንገብሮ ኣብ ክልቲኡ ስመር ሩምስ፣ ክትሳተፉ እውን ይዕድመኩም። ስለዚ የቐንየልና፣ ፅቡቕ ምሸት ኣምፂና። እቶም ካብ ኣሜሪካ ዝመፃኹም ሕጂ ኢኹም ትቕፅሉ ዘለኹም፣ ምስልን ትጅምሩ ዘለኹም። ስለዚ ኣነ ይወፅእ ኣለኹ። የቐንየልና ናይ ሎሚ ምሸት ዛዕባና። Thank you. Thank you። ንቕድሚት፣ ያ፣ ንቕድሚት ዘኺድ ይደድልየና ዘሎ። ንድሕሪት፣ እንዳጎየና ከለና thank you በሉልና ሞቶም፣ anyway ዳርጋ ደስ ይብለና ከማን። ኣነ ኣደኖ ኣብ ፓልቶክ፣ ስነ ኣድሚን ኮይነ ኩሉ ግዜ ኣድሚን እንታይ ትገብር፣ እንታይ ጽሕፉ መን ሽሙ እዩ ነይሩ እሞ፣ ሎም መዓልቲ ግን ካብቲ ብጣዕሚ፣ ፍሉያት መዓልታት ኣለዋ። እታ ቤስት መዓልቲ እያ። ዲስካሽን ዘለዎ ሰብ ምርዳእ፣ ብጣዕሚ ኣብ ኤርትራውያን ካብቲ ደፍርሓን ዘሎ እዋን፣ ሰብ ዲያሎግ ዘይገብረሉ ዝነበረ እዋን፣ ብጣዕሚ እቲ ናታትኩም ኤፈርት ኣጆኹም ኣጆና። እቲ ብጣዕሚ ግን ደስ ዝብል ዲስካሽን ነይሩ እሞ thank you በሉልና። ደን ዝኾነ ሕቶ ተልይዎ ሰብ፣ ምልክት ግበሩልና። ናይ ኣሜሪካ እውን መፂኦም ስለ ዘለዉ ክንቅፅሎ ንኽእል ኢና ማለት እዩ። እቶም፣ ኣደኖ፣ ንቕድሚት፣ ወዲኡ ኣሎ። ፕላስ፣ ፕሮፌሰር ኣርኣያ እውን ኣደኖ እስከ ሰዓታት ተሊካ ፕሮፌሰር ኣርኣያ፣ RG for change ግን ድብል ዘሎ ግን ኣለኻ ዲኻ ዋላ፣ ሰምበል እውን ኣለኹም መስለን እቶም ናይ ኣሜሪካ ምሾ? እቶም ናይ ኣሜሪካ ክንቅፅሎ ንኽእል ኢና ተባሂልና ኣለና። ኦኬ፣ ፕሮፌሰር ኣርኣያ ወዲኡ ኣሎ። ደን፣ ኦኬ፣ thank you። እቶም ናይ ኣሜሪካ ስለ ዘለዉ፣ ሕቶ እስከ ሲራክ ተሊኻ ምልክት ግበረለይ። ሲራክ እዩ ነይሩ ቀዳማይ ኣብ ሪጋ፣ ድሕሪኡ እድሪስ እውን ተሊኻ ምልክት ግበረለይ። Thank you፣ ክልቴኹም። ኦኬ፣ ሲራክ ናባኻ ማይክ። ጸረ ኔርካ እምበረይ፣ ጸረ ኔርካ ወ፣ ድሕሪ ጸረ ኢኻ ኣለኻ መስለን ሲራክ። እቶም ናይ ኣሜሪካ ስለ ዘለዉ ዲስካስ ጽብቕቲ ዝኾነ ነገር ኣብ ፓልቶክ ቅድሚ እየ ነይረ፣ ድሕሪ ግሪን እየ ነይረ። ኦኬ፣ እንዲያሞ በል ሲራክ። ኣለዉ ኦኬ። ናይ እቶም ናተይ ዝነበሩ ናይ ሕቶ እያ ኤውሮጳ ነይራ፣ እዮም ግን ዘለዉ፣ ካብቲ ኦሮማይ ዝሓለፈ ሓሊፉ ዘረባ ኦሮማይ። ዘይኮነ፣ ሕጂ ኣለዉና ናይ ኣሜሪካ ኣለዉ ድምልሱ። ኦኬ። ከምኡ ተኾይኑ ናተይ ሕቶ እያ። እታ ሕቶ እንታይ እያ? ኣነ እቲ ተበጊስኩምሉ ዘለኹም ኣይቃወመኩምን እየ፣ ተቃዊመ እውን ኣብ ዝበጽሖ የብለይን። ግን ኣነ ዘገርመኒ ጉዳይ ሓደ ነገር ኣሎ እሞኒ፣ እሱ እንታይ እዩ? እቲ ዲቪዥን ኣብተን ፖለቲካል ውድባት ከይኣክል ኣብዚ ሲቪል ሶሳይቲ ከኣ ንሪኦ ኣለና። ምኽንያቱ እቲ ግራስሩት ዝበሃል በዞም ህዝባዊ ማዕበል፣ ኣብ ኣሜሪካ ብፍላይ ክሳብ 13 ከተማታት ከይዱ ኣሎ። እንታይ ሽሙ ገይሮም ማለት እዩ። ሕጂ ኣብ ልዕሊ እዚ ንኣብነት እዞም ገሊኹም ኣባላት ናይዚ ሕጂ ዘለኹም ኣብቲ ግራስሩት ናይ ህዝባዊ ማዕበል ኣባላት ዝነበርኩም ኢኹም። ተባኢስኩም ዲኹም ካብኡ ወጺኹም? ሓደ ተባኢስካ ወጺኻ ናትካ ምግባር፣ ከሐይለና ክእል ድዩ? ወይ ድማ ምስኦም ተረዳዲእኹም ኢኹም ትሰርሑ ዘለኹም? እዚ ክፍለጥ ክኽእል ኣለዎ። ምኽንያቱ ኣብ ልዕሊ ሓደ ሲቪል ግራስሩት ካልኣይ ግራስሩት ምግባር እዚ ፈጺሙ ኣነ ኣይረኣየንን ዘሎ። ነዚኣ ብኸመይ መገዲ ትምልስዋ? ምኽንያቱ ገሊኹም ብደረጃ መሪሕነት ከማን ኣብቲ ተኣሽሙ ዝነበርኩም ሰባት ኢኹም። ኣስማት ክጠቅስ ተደሊኹም ክጠቅስ ይኽእል። ስለዚስ፣ ስለምንታይ እዩ ኣብ ልዕሊ ሓደ ነገራት ዝግበር? ሽግራት ተሃልዩ ነቲ ሽግራት ፈቲሕኹም ሓደ ንኹሉ ክጥርንፍ ዝኽእል ግራስሩት፣ ፍሮም ባተም ኣፕ ዝብል ካብ ተመስረተ ካልኣይ እንታይ ኣድለየ? እዚኣ መልሱለይ፣ የቐንየለይ። ሰላም፣ ሰላም፣ ስማዕ ኣለኹ ዶ? ስማዕ ኣለኹ ዶ? ስማዕ ደለኹ ምልክት እንተ ደኣ ኣልዩኩም። Thank you, thank you. ኦኬ። እቲ ሕቶ ብዙሕ ግዜ ተሓቲታ መስለና ዓንተቦይ ተመሊሳ ነይራ። ሕጂ እንተ ዘይነይርካ ኮይንካ፣ ሕጽር ኣቢለ እየ ክምልሰልካ። ክልተ ባተም ኣፕ የለን። ሓደ እዩ እቲ ባተም ኣፕ። ሕጂ እቲ ናይ ሲቪክ ማሕበር ወይ ፖለቲካዊ ማሕበር ወይ ፖለቲካዊ ውድብ ወዘተ፣ ኣብዚ ሕጂ ብዙሓት ሲቪክ ማሕበራት ኣለዋ፣ ነናተን መደብ ኣለወን። ሕጂ ብዛዕባ ምንታይ ትዛረብ ከም ዘለኻ ክሊር ክኸውን ምእንቲ፣ እንተ ብዛዕባ እቲ ናይ ህዝባዊ ምልዕዓልን እዚ ግሎባል ኢኒሽቲቭ ዝምልከት ግን ክልቲኡ ባተም ኣፕ ንሓደ ስራሕ ብሓደ ኣገባብ ይሰርሕ ዘሎ ኢልና ኢና ንኣምን። ንኣብነት ኣነ ኣባሉ እየ ነቲ ህዝባዊ ምልዕዓል፣ ኣባሉ እየ ከኣ ነዚ ግሎባል ኢኒሽቲቭ። ሕጂ እቲ ናይ ህዝባዊ ምልዕዓል ዝበሃል ስራሕ ናይ ሓደ ውሱን ክፍሊ ኣብ ሓደ ውሱን ከተማ ወይ ናይ ገለ ከተማታት ጥራሕ ኣይኮነን፣ ናይ ሙሉእ ዓለም እዩ። እቶም ቅድሚ ሕጂ ኣብዚ ናይ ምልዕዓል ስራሕ ዝኣተዉ፣ ንኣብነት ቫካሮ፣ ወዲ ቫካሮ፣ ነብሱ ይምሓር፣ ከም ጅግና ዓቢ ስምብራት ነዚ ህዝባዊ ምንቅስቓስ መሰረት ገይሩልና ዝኸደ ሰብ፣ ዝዓበየ ምልዕዓል ኣካይዱ። ስዒቡ እውን እቲ ምልዕዓላት ድሕሪ ላምፓዱሳ ብዝተፈጥረ ኩነታት ብዙሕ ኣብ ዝተፈላለየ ከተማታት ኣሜሪካ ይኹን ኤውሮጳ ህዝባዊ ምልዕዓል ጥራሕ ዘይኮነ ናብ ምጥርናፍ ደረጃ ተሰጋጊሩ። ሕጂ እቲ ምጥርናፋት ኣብ መንገዲ ኣሎ። ይኹን እምበር ን3 ዓመት ዝኣክል ግዜ ወሲዱ ከምቲ ዝድለ፣ ከምቲ ዝድለ። ሕጂ ከስመረላ እየ እዚኣ፣ ሪኻ? እዚ ናይ መትከል ፍልልይ ኣይኮነን ወይ ከኣ ገለ ኣይኮንና ንዛረብ ዘለና። ከምቲ ዝድለ ኣብ ውሽጢ 3 ዓመት እቲ 2013 ካብ ኦክቶበር 3 ነይሩ ላምፓዱሳ። ኤቭሪ ከተማ ናይ ሽምዓ ኣብሪሃ ድዩ ካልእ ካልእ ኣኼባታት ኣካይዳ። ኦልሞስት ኢን ኦክቶበር፣ ኖቨምበር ዳርጋ ሙሉእ ዓለም ተንቀሳቒሱ ነይሩ፣ እቲ ናይ ደላይ ፍትሒ ማለት እዩ። ድሕሪኡ ግን እቲ ናይ ደላይ ፍትሒ ብፍላይ ከኣ እቲ ካብ ታሕቲ ንላዕሊ ህዝቢ ዝማእከሉ ምንቅስቓስ እናዘሓለ ከይዱ። ሕጂ እዚ ግሎባል ኢኒሽቲቭ ኣቐዲሙ ዝተሓበረ ነገር እዩ። ሕጂ ደግሞ እየ ዘለኹ ኣነ ኣቐዲሞም ኣነ እውን ኣይነበርኩን። ድሒረ መጽኤ እቶም ኣብዚ ዝወዓሉ ግን ጽቡቅ ገይሮም ኣብሪሆሞ ስለ ዝነበሩ እንድሕር ዘይነርካ ኮንካ ማለት እዩ። ሕጽር ኣቢለ ክደግመልካ እየ እምበር እዚ ዓንተወይ ስለ ዝተመለሰ ኣብ ዝተመለሰ ንኻልኣይ ግዜ ክንመላለስ ብዙሕ ኣድላይ ኣይመስለንን። ካልእ መዓልቲ እውን ከምቲ ኣቐዲሙ ንቕድሚት ዝገለጾ ጽባሕ እውን ሰንበት እውን ዓቢ መደብ ስለ ዘሎ፣ ኣብኡ መጺኻ እውን ክትሓትት ትኽእል ኢኻ ወይ ሽዑ እውን ዝሰፍሐ መብርሂ ክትረክብ ኢኻ ማለት እዩ። ግን እቲ ጉዳይ እንታይ እዩ? ኣብ መጀመርያ ናይ 2016 February 27 to be exact፣ ዝተፈላለዩ ኣብዚ ስራሕ እዚ ብሓባር ዝሰርሑ ዘለዉ ኣካላት፣ ህዝባዊ ምልዕዓል፣ Our Voice፣ ንጋባእ፣ ካልኦት እውን ብሓባር ነዚ ጉዳይ እዚ በየናይ መንገዲ ንጥርንፎ ወይ ከዓ ከመይ ገይሩ እቲ ኣብ ከኩርንዑ ኮፍ ኢሉ ዘሎ ወይ ይሰርሕ ዘሎ ናይ ካብ ታሕቲ ንላዕሊ ዝኣምን ወይ ከዓ ካብ ታሕቲ ንላዕሊ ዝሰርሕ ዘሎ ኣካላት ከመይ ጌርና ብሓባር ነምፅኦ እሞ ቀልጢፍና እቲ ዝድለ ውፅኢት ብዞባ ይኹን ብኣህጉር ደረጃ ብምትእስሳር ሓደ ንዑ ዝጥርንፍ ኩነታት ንፈጥረሉ ዝብል ቀፃሊ ዘተታት ተኻይዱ። ካብ ፌብሩዋሪ እንህለ እዚ ግሎባል ኢኒሽቲቭ ሕጂ ውፅኢት ናቱ እዩ። ህዝባዊ ምልዕዓል ከዓ ኣካል ናቱ እዩ ነይሩ መጀመርያ ማለት እዩ። ግን ብዝተፈላለዩ ምኽንያታት ገለ ኣካላት ምስቲ ተበግሶ ብሓባር ኣይሰጎሙን። ስለምንታይ? ናቶም ምኽንያት ኣለዎም። ንቕቡል ምኽንያታት፣ እቲ ምኽንያታት ንሶም እዮም ዘብርህዎ ማለት እዩ። ሓደ ካብኡ ሓሊፉ ተሪፉ ግን እንታይ ዝኸውን? እቲ ተበግሶ ናይ መን እዩ እንተልካኒ፣ ናይቶም በዚ መትከል እዚ ኣሚኖም ነቲ ተበጊሱ ዘሎ ከደንፍዕዎ፣ ነቲ ዘይተበገሰ ከዓ ክብገስ እሞ ብሓባር ኣድማዒ ዝኾነ ስራሕ ንምግባር፣ ምልኪ ንምሕናቕ፣ ሃገር ንምድሓን፣ ቅልጣፌን ኣድማዕነትን ከም መሰረታዊ ጉዳይ ዝወሰደ ኣካላት ጻዕርታት የካይድ ኣሎ። ሕጂ ነቲ ዘሎ ይምልኣሉ እዩ ዘሎ እምበር ይዕንቅፎ ኣይኮነን ዘሎ፣ ካብኡ ይፍለ ኣይኮነን ዘሎ። ኣባላት ህዝባዊ ምልዓል ኣባላት ዝተበግሶ እዮም እብለካ ኣለኹ። ሕጂ ኣባላት ናይ ህዝባዊ ምልዓል ኣባላት ተበግሶ ንክኾኑ ዝኽልክሎም ዝኾነ ይኹን ነገር የለን። ምኽንያቱ እቲ ስራሕ ተመላላኣይ ስለ ዝኾነ። ሓደ። ካልኣይ፣ እዚ ተበግሶ እዚ ናይ ዜጋታት ተበግሶ እዩ። ርኢኻዮ ኢኻ፣ እቲ ገባቡ እንድሕር ዳ ክንገልጾ ኮይንና ብዝርዝር ኣነጺርና ከነቐምጦ ንኽእል ኢና። ከመይ ኢሉ ይመጽኡ? ድሕሪ እቲ ዝተገብረ ርክብን ኣኼባን እቶም ተራኸቡ ብመንገዶም ዝወስድዎ ዘለዉ ተበግሶ ወይ ከዓ ንሶም ዝውንንዎ ነገር ኣይኮነን። ዝተጠቐመሉ ኣገባብ እንታይ እዩ? ግርም እምበኣር፣ ነዚ ጉዳይ እዚ፣ ነቲ ተበጊሱ ዘሎ ንምድንፋዕ፣ ነቲ ዘይተበገሰ ንኽብገስ መጸዋዕታ ክግበር ኣለዎ ተባሂሉ። እቲ ሓሳብ ንምሉእ ህዝቢ ክጽዋዕ ክኽእል ኣለዎ። ስለዚ ምሉእ ህዝቢ ንምጽዋዕ እንታይ ክግበር ኣለዎ? ጸዋዕን ተጸዋዕን ከመይ ገይሩ ይኸውን ዝብል ሕቶ እውን ብዕቱብ ተዘትይሉ ማለት እዩ። እምበኣር እቲ ቀዳማይ ዕማም ነቲ መጸዋዕታ ዝጽውዕ ኣካል ብግሉጽ መንገዲ ጋዜጣዊ መግለጺ ብምውጻእ ኩሎም ኤርትራውያን ኣብዚ ጉዳይ እዚ ምሉእ ዕግበትን ድልየትን ዘለዎም ኣካላት ናይቲ መጸዋዕታ ኮይኖም መታን ክቐርቡ፣ እዚ ዝቐርብ ዘሎ መጸዋዕታ እኹል ሲግኔቶሪስ ክህልውዎ ኣለዎ። ስለ ዝኾነ ኸዓ ካብ ሓንቲ ክፍሊ ናይ ኣሜሪካ ድዩ ናይ ኤውሮጳ ድዩ ወይ ናይ ገለ ከተማ ጥራሕ ዘይኮነ ካብ ምሉእ ዓለም ነዚ መጸዋዕታ እዚ ከም ናቶም ጸዋዕቲ ኮይኖም ዝፍርሙሉ ወይ ከዓ ሳይን ዝገብሩ ሲግኔቶሪስ ዝኾኑ ሰባት መጀመርያ ክጽውዑ ኣለዎም። እንታይ ክግበር ይድለ ከም ዘለዎን ክሕበሩ ኣለዎም። እቲ ክግበር ዘለዎ ብናቶም ዕግበት፣ ብናቶም ውሳኔ፣ ሽሞም፣ ኣድራሻኦም ብንጹር ኣስፊሮም፣ ብግሉጽ መንገዲ ማለት እዩ፣ መጸዋዕታ ይገብሩ እሞ፣ ነቲ መጸዋዕታ ሽዑ ናብ ናይ ስራሕ ኩነታት ዝእተወሉ ኩነታት ከኣ ይፍጠር ተባሂሉ፣ ብኡ መጠን ጋዜጣዊ መግለጺ ወጺኡ፣ ብሓደ ንኡስ ታስክ ፎርስ ማለት እዩ፣ ነቶም ዝጽውዑ ንኽጽውዕ ማለት እዩ። ስዒቡ እቶም ነቲ ናይ ሲግኔቶሪስ መጸዋዕታ ኩልኹም ርኢኹሞ ኢኹም። ኣብ ኣዝማሪኖን ኣሰናን ብፍላይ እቲ መጸዋዕታ ኣብ ኩለን ዌብሳይታት ወጺኡ፣ ብቐጻሊ ብዙሓት ሰባት ፈሪሞምሉ፣ ካብ ኩሉ ኩርናዓት ናይ ዓለም ማለት እዩ። ብኡ መጠን ከኣ እቲ መጸዋዕታ ብሰለስቲኡ ቋንቋታት ተዘርጊሑ። ሕጂ እዚ ስራሕ፣ ሕጂ እዚ ነቲ ብህዝባዊ ምልዓል ናይ 16 ከተማታት ኣብ ሰሜን ኣሜሪካ ዝግበር ዘሎ ጻዕሪ፣ ነቲ ብዝተፈላለያ ከተማታት ኣብ ኤውሮጳ ሓድነት ኤርትራውያን ንፍትሒ፣ ኣወር ቮይስ፣ ካልኦት እውን በብኹርንዑ ዝካየድ ዘሎ ናይ ህዝቢ ምንቅስቓስ ንብምሉኡ ንምድንፋዕን እቲ ዝድለ ሸቶ፣ ሸቶ እንታይ እዩ? ኣብ ኣሜሪካ ኣማኢት ከተማታት እየን ዘለዋ። ኣብ ኤውሮጳ ከማን ከምኡ፣ ኣብ ካልእ ዓለማት እውን ብዙሕ። ኩሎም እቶም ኣብ ዝተፈላለየ ከተማታት ዝርከቡ ኤርትራውያን ኣብ ዘዘለውዎ ቦታ ባይቶኦም ከቑሙ፣ ብኡ መጠን ከኣ ናይ ዞብኦም ወይ ከኣ ናይ ብሃገር ደረጃ ንኣብነት ኣሜሪካ ወይ ኣውስትራልያ ከም ሓደ ሃገር ዋላ ንውሰዶ ወይ ዞና ክንወስዶ ንኽእል፣ ናይ ዞባ ናይ ዞና ባይቶኦም የቑሙ ብወከልቶም ብህዝቢ ዝተመርጹ ካብ ታሕቲ ንላዕሊ። ስዒቡ ከኣ ኣህጉራዊ ኮንፈረንስ ብምግባር ኣህጉራዊ ባይቶ፣ ኣህጉራዊ ህዝባዊ ባይቶ ይቐውም። እዚ ብዝተዓቀነ ናይ ግዜ ሰሌዳ ይኸይድ። ኢንደፊኒት 10 ዓመት፣ 100 ዓመት ዝወሰደ ይውሰድ ኢልካ ክትገድፎ እንድሕር ኮንካ፣ ህግደፍ ከኣ ንሃገር እናጽነተ፣ ሃገር ንምድሓን ነቲ ዘለና ናይ ኣፈርክቡ ኩነታት ኣብ ጸብጻብ ክነእትዎ ኣለና ይብል ኣሎ። ሕጂ ነዚ ጸብጻብ ንምእታው እዩ፣ ነዚ ንምድራኽ እዩ። እዞም ሙሉእ መዓልቲ ኣብዚ ክገልጹ ዝወዓሉ ይኹን ዋላ ሕጂ ኣህጉራዊ ተበግሶ ዝወስዶ ዘሎ ጻዕርታት ነዚ ተግባራዊ ንምግባር ብዝተዓቀነ ናይ ግዜ ሰሌዳ ምስራሕ፣ ኣብ ኩሉ ኩርናዓት እዚ ህዝባዊ ምልዕዓል፣ ህዝባዊ ምልዕዓል እዩ ስራሕ ሕጂ። ፒሪየድ። ሲምፕል ኤንድ ሲምፕል፣ ዋላ እታ ዝቐለለት ስራሕ ህዝባዊ ምልዕዓል እዩ። ካብኡ እቲ ህዝቢ ነብሱ ክውድብ እዩ ዝሕተት ዘሎ ማለት እዩ። ኢኻ ውድባት ኣይኮናን ክፍጠራ ሕጂ፣ ወይ ከዓ ብውድብ ኣይኮነን ክፍጠር። እዚ ተበግሶ ውድብ ኮይኑ ክውድብ ኣይኮነን ዝሰርሕ ዘሎ። እዚ ተበግሶ ከለዓዕል እዩ። ኩሉ እቲ ሓበሬታታት ክዝርግሕ ዝከኣል ዓቕምታት ብምጥቃም፣ ኣብ ሰሜን ኣሜሪካ ዘለዋ ገለ ከተማታት ንበይነን፣ ኣብ ኤውሮጳ ዘለዉ ንበይኖም ተነጻጺሎም ዝኸይድ ጉዕዞ ዘይኮነ፣ ከምቲ ናይ ፖለቲካ ውድባትና ሽግር፣ እዚ ብዝተወሃሃደ መንገዲ ካብ ውድድርን ህልኽን ነጻ ብዝኾነ ኣገባብ፣ ብምሉእ ምትሕብባር ናይ ኩሎም ደለይቲ ፍትሕን ዓቕምታቶም ከኣ ጸሚዶም ኣብ ስራሕ ንኽኣትዉ ይጽዋዕ ኣሎ። ሕጂ ተረዳእኒ፣ እዚኣ መታን ጽብቕቲ ክትሕዛ እታ ነጥቢ። እቲ ጻዕሪ፣ ኦኬ፣ you never give up, right? That's your name. Very good name. Never give up to work together. Never give up to unite. Never give up ኣብ ኮምፒቲሽን፣ ኣብ ህልኽ ምእታው ከም ዘየድልየካ ክተረድእ ጥራሕ ዘይኮነ፣ ኣብ ተግባር ኣብነት ክትከውን ንስራሕ ትጽዋዕ ኣለኻ ማለት እዩ። ይጽዋዓካ ኣሎ እቲ መድረኽ። ኤርትራ ትጽዋዕ ኣላ። እታ ጓል፣ እቲ ወዲ፣ እቶም ዝሓቁ ዘለዉ፣ ዝጥሕሉ ዘለዉ ይጽውዑ ኣለዉ። ነዚ ኸዓ ግዜ ኣይህብን እዩ ንብል ኣለና። ሕጂ ኣብዚ ተረዳእዮ። ዝተፈላለየ ኣካላት የለን ኣብዚ። ብምፍልላይ ክገልጾ ዝደሊ እንተ ደኣ ኣልዩ ኮይኑ ኸዓ ኣብ መድረኽ መጺኡ ክገልጾ መሰሉ እዩ። እዚ እቲ ገባብ፣ እዚ ገባብ ኣይኮነን ኢሉ ክዛረብ ዝደሊ እንተ ደኣ ሃልዩ መርሓባ። ምስኡ ንምዝታይ ምርዳእ ጸገም የለን። ከም ኣብነት ህዝባዊ ምልዕዓል ኣነ ኣባሉ እየ። ምስኡ እየ ጸኒሐ፣ ምስኡ ኸኣ ኣለኹ ሕጂ እውን። ምኽንያቱ እቲ ኣነ ዘለኹዋ ከተማ ካብተን 16 ከተማታት ሓንቲ እያ። ግን ብተግባር እቲ ስራሕ ከምቲ ዝድለ ኣብታ ከተማ ክኸይድ ግን ኣይክእልን ኣሎ። ምኽንያቱ እቲ ዓቕምታት፣ እቲ ትሕዝቶ ብዙሕ ጻዕሪ ዘድልዮ ጉዳይ እዩ። ኣነ ብዋሽንግተን ዲሲ ይቕመጥ። ዋሽንግተን ዲሲ ልዕሊ 30 40 ሺህ ህዝቢ ኣለዎ። ነዚ ህዝቢ እዚ ምንቅስቃስ ዓቢ ስራሕ እዩ። እቲ ዓቢ ስራሕ ከኣ ናይ ሙሉእ ዓለም ምትሕብባር ዘድልዮ ጉዳይ እዩ። ደረተይ ደረትካ፣ ግራተይ ግራትካ ዝበሃሎ ጉዳይ ኣይኮነን። ሕጂ እዚ ብንጹር መንገዲ መታን ክሊር ክኸውን፣ እቲ ጉዳይ እንታይ እዩ? እዚ ጉዳይ እዚ ዓቢ እዩ። ክንድቲ ክብደቱ ኸኣ ጻዕሪ ክግበረሉ ይግባእ። እምበር ስለ ዝተዛረብናሉ፣ ስለ ዝሓለና፣ ስለ ዝጸሓፍና፣ ስለ ዝተዛረብና፣ ወላ ሓንቲ ፍታሕ ኣይመጽእን እዩ። ስምረት ብተግባር ዝተኻእለና መጠን ከኣ ንኹሉ ዓቕምና ኣስሚርና ጥራሕ ዘይኮነ፣ ናይ ዓለም ሓይሊ፣ ናይ ዓለም ትሕዝቶ ተጠቒምና ብሕጋዊ መንገዲ ክንሰርሕ፣ እዚ ግሎባል ኢኒሽቲቭ ዝበሃል ዘሎ ቴምፖራሪ እዩ፣ ግዝያዊ እዩ። ናይ ምጽዋዕ ስራሕ ጥራሕ እዩ ሓላፍነቱ። ሪኢኹም፣ ኣብዚ ሕጂ ገለ ሰባት ከምዚ ቀዋሚ ትካል ቆይሙስ ይመርሕ እሞ ግሎባል መሪሕነት ገለ ክብል ከሎ፣ ሕጂ እቲ መሪሕነት ንሱ ባዕሉ መሪሕነት ዓይነት ኮይኑ ይቐርብ ከም ዘሎ ገይሮም ይገልጽዎ ኣለዉ። ኣይኮነን። እዚ እሞ ብግምጣል ማለት እዩ። እንድሕር ደኣ ግሎባል ኢኒሽቲቭ ናይ ግሎባል ሊደርሺፕ ቦታ ክሕዝ ተፈቲኑ ወይ ሓሊኑ ንባዕሉ ኣንጻር ዕላምኡ እዩ ወይ ከኣ ኣንጻር እቲ ዝሰብኮን ዝዛረበሉን ዘሎ እዩ ማለት እዩ። ህዝቢ ዝማእከሉ ካብ ታሕቲ ንላዕሊ ማለት ኩሎም ኤርትራውያን ኣብ ኩሉ ኩርናዓት ኣብ ቦትኦም ባይቶ ተኺሎም ካብ ቦትኦም ከኣ ናብ ዞባ ብወከልቶም ማለት እዩ ባዕሎም ዝመረጽዎም ከጉድሉ ከለዉ ከኣ ንዓ ኢሎም ብዝገበርዎ ምጉዳል ሪኮል ዝገብርዎም ዝስሕብዎም ማለት እዩ። መተካእትኦም ከኣ ናብቲ ናይ ዞባ ድዩ ከምኡውን ብግሎባል ደረጃ ከኣ ወከልቶም ካብ ታሕቲ ንላዕሊ ብግሉጽ መስርሕ ህዝባዊ ሃገራዊ ባይቶ፣ ካብቲ ህዝባዊ ሃገራዊ ባይቶ ከዓ ሓደ ወኪልን ተግባርን ፈጻምን ዝኾነ ስልጣንን ሙሉእ ውክልናን ዘለዎ መሪሕነት ንኽፍጠር ቃልሲ ይካየድ ኣሎ። ሕጂ እዚ ግሎባል ኢኒሽቲቭ ስርሑ እዚ እዩ። ሕጂ መታን እቲ ተጠቕሙ ከዓ ኣብ ከምዚ ዓይነት ዘተ ብዕምቆት ክንዛረበሉ ክንዛተየሉ ዝገብረና ዝሕግዘና እዚ ጉዳይ እዚ ክንጸር ስለ ዘለዎ እንተተኻኢሉ ኣብዚ ናይ ሕድሪ ጀጋኑ ስመሮም ካልእ ካልእ ኩሉ ዓይነት ናይ ሚድያ መራኸቢታት ብቐጻሊ ክንዛተየሉ ክንክእል ኣለና ማለት እዩ። ስለዚ ሰብ ክበርሃሉ ኣለዎ ማለት እዩ። እዚ ግሎባል ኢኒሽቲቭ ኣገልጋሊ ጥራሕ እዩ፣ ዋላ ሓንቲ ካልእ ስልጣን የብሉን። ስልጣን እውን ኣይደልን እዩ። ኣብቲ ዝግበር ምርጫታት ናይ ከተማታት እውን ኣይኣቱን እየ ኢሉ ኣሎ። ምክንያቱ እቲ ህዝቢ ባዕሉ ኣብ ከከተምኡ ናቶም ወከልቲ ክመርጽ፣ ናቶም ኣመሓደርቲ፣ ናቶም ኣካየድቲ መሪጹ ከመሓደር እዩ እቲ ህዝቢ። ህዝቢ ዋና ኮይኑ ጉዳዩ ባዕሉ ክሰርሕ እዩ ዝደክም ዘሎ ማለት እዩ። ሕጂ ኣብዚ ህድእ ኢልካ ክትሰምዓኒ ተስፋ ገብር። ነቨር ጊቭ ኣፕ ከዓ እታ ስምረት ትበሃል ካብ ታሕቲ ብህዝቢ እያ ትመጽእ። ህዝቢ እንድሕር ሰሚሩ ከም ዝዕወት ጥርጥር የለን። እቲ ባተም ኣፕ ዝበሃል ከዓ ሓደ እዩ። ክልተ ባተም ኣፕ ዝበሃል የለን። Thank you. I hope በሪሃትልካ ክትከውን። እንተዘይኮነ ግን ሕፂርና ክንቅፅሎ ንኽእል ኢና። ካልእ ኣዘራርባ እቲ ዝተዋህበ መልሲ ናይ ቅድሚ ሕጂ ኣነ ምናልባት ሕጂ እዚኣ ነቨር ጊቭ ኣፕ ምናልባት ክትሕግዞ ትኽእል ትኸውን። ካልኦት ግን ሙሉእ መዓልቲ እንድሕር ደኣ ኣብሪሆሞ ኮይኖም ሪያሊስቲክ ነቲ ዘይተሓተ ሕቶታት እምበር ኣብቲ ዝተሓተ ሕቶታት ምድግጋም ምናልባት ንኻልእ መዓልቲ ክኾነልና፣ ነቲ ሓድሽ ሕቶታት ጥራሕ እንተትቕበል ፅቡቕ ነይሩ። Thank you ወዲ ኣለኹ። ኦኬ፣ thank you. ጸረ ኣለኻ ዶ? ጸረ ተሊኻ እሞ ሲራክ እታ ደላታ ንማልባት ኣደ ነው ካብ ኣቲኻ ተተኻታቲልካዮ፣ ኣለኹ ሪያሊስቲክ ሓወይ፣ ድሓር ሕደሩ ክብለኩም ደልየ እምበር፣ ወላ ንኣስሄል ከማን ነዊሕ ተዛሪብና ኢና ብዛዕባ እዚ። ቅድሚ ዓመት ተበግሶ ሒዝካ መጺኻ ኣብቲ ሓደሩን ብዙሕ ነዊሕ ተኻቲዕና፣ ብዙሕ ተዘራሪብና ኢና። ኣነ ነቲ ተበግሶ ጽቡቕ ተበግሶ እዩ። ዓወትን ኣሳልጥን ጥራይ ክምነየሉ ዝደሊ። ግን ኣነ ካብቲ ዘለኒ ተመክሮታት ሓደ ዝርእዮ ነገር ኣሎ። እቲ እምቢ ንምልኪ ዝብል እንዳዓበየ እዩ ዝመጽእ ዘሎ ኣብዚ እዋን እዚ። 2007 8 ኣብ ፓልቶ ከለና 100 ሰባት ንኸይድ ነርና ሰላማዊ ሰልፊ። ሕጂ እዚ ኩሉ ቁርቁስ ከሎ ኣብ ነብስና ሓመድ እንዳተጋበርና ከለና ትማሊ ወርሒ 6 23 ጁን ርኢ ተበልካስ 16,000 ሰባት መጺኦም። 16,000 ሰባት መጺኦም። ካበይ መጺኦም እዚኦም? እዚ ኩሉ ሓመድ እንዳተጋበርና፣ እዚ ኩሉ ብለካ ለይቲ ምስ በዓልቲ እንዳተባላዕና ከለና 16 ሰባት መጺኦም፣ 1000 ሰባት መጺኦም ብሰላም ሰላማዊ ሰልፊ ገይሮም ብሰላም ገዝኦም ከማን ተመሊሶም። So ከም ተቃውሞ it is going እየ ዝብል ዘለኹ። ግን it is going። It is going እየ ዝብል ዘለኹ። ኖ፣ እቲ ከም ተቃውሞ ኣነ ከም ዝሪኦ እየ ዝብለኩም ዘለኹ። ኖ፣ ኣብ ኤርትራ ዘሎ ጸገም ዘይፈልጥ ውድብ ይኹን ማሕበር የለን ኣብ ዓለም። EU ፈልጡ እዮም፣ UN ፈልጡ እዮም። እንታወት ይኹን መን እዩ እንታይ ጸገምኩም ዝብለና ሰብ የለን ኣብ ዓለም። ኦኬ፣ ሕጊ ኣልቦ ሃገር ምዃና ዘይፈልጥ ሰብ የለን ኣብ ዓለም። ቅዋም ዘይብላ፣ ፓርላማ ዘይብላ፣ ምርጫ ኣካይዳ ዘይትፈልጥ፣ ካልእ ነገራት ዘለዋ፣ መወዳእታ ዘይብሉ ንመንእሰይ ከርተት ዘብል፣ ብሽም ሃገራዊ ኣገልግሎት ዝጽዋዕ ባርነት ከም ዘሎ ዘይፈልጥ ሰብ የለን። ነዚ ምስክርነት ዘድልዮ ወይ ውክልና ዘድልዮ ነገር ኣይኮነን እኮ እዚ። ከምዚ ኢለ ንኽዛረብ ኣብ EU ከይደ ውክልና ኣድልየኒን እየ ኣነ። እንታይ ዋጋ ኤርትራዊ ኢኻ? እንታይ ጸገምካ? እዝን እዝን ይጸገመይ ንኽብል ውክልና ኣድልየኒን እዩ ንዓይ። ኣነን ሪያሊስቲክ ኣለና ንኽንብል ውክልና ኣድልየናን እዩ። ሽመት ኣይኮንናን ንሓቲ ዘለና ንሕና ካብኣቶም። ኣንግሱና ኣይኮንናን ንብሎም ዘለና። ተሓባበሩና ኣብዚ ንገብሮ ዘለና ቃልሲ ጥራይ ኢና ንብሎም ዘለና። ግን ካብ በልኩሞ ሕጂ እውን ዓወትን ኣሳልጦን ይምነየልኩም። ያ ጸረ ወዲቑ ድዩ ዋላ ኣሎ? ኣነ ኣይሰምዖን እየ ዘለኹ። እስከ ያ ኣሎ ዶ ጸረ ምልኪ? ያ ጋሰት የለን ምሾ ወዲቑ። ኦኬ ወዲ፣ ኦኬ ወዲ ድዩ? ኦኬ፣ ኦኬ። ያ ጸረ ወዲእካ ዲኻ ዋላ? I don't know፣ ድወደ ይመስለንን። ኦኬ፣ ቴንክ ዩ ጸረ ሓወይ። ያ፣ ጉድ ላክ ኢልካ፣ ያ። ቴንክ ዩ ጸረ። ኣለኻ ዲኻ ወለድ በለድ ወይ ጆኬር? ወለድ በለድ ዓንቶይ ይጽሕፈልካ ነይረ፣ የለኻን መሰለኒ። ጆኬር ከለኻ ዶ? ኣለኹ ላንሲ። እንድያሞ ይባ። ኦኬ፣ ኣነሲ እቲ መን ኢኻ ትብሎም መጀመሪኡ ብዙሕ እኳ ኣይሰማዕኩን። ሕጂ ኸዓ ባህሊ ኣነ ኣብ ዲሲ ገለ ስሄል ክብል ምስ ሰማዕኩ ቁሩብ ታሽሙ እየ ሰሚዐ። ሕጂ ምናልባት እቲ ዝፈልጦ ኮይኑ ይስምዓኒ ኣሎ እሞ፣ ምናልባት እስከ ድሕሪት ክንምለስ። እዛ ማሕበር ኢልካ ምቋም ጽቡቕ እዩ መቸም። ግን ነዚ ናተይ ሕቶ፣ ንኣብነት ኣብ ኤርትራ ካብ ነዊሕ ግዜ ንጠርንፍ ንስመር ዶ እናበልካ ንሰምር ዶ ናይ ምስማርን ናይ ምብታንን ብዙሕ ግዜ ተራእዩ እዩ። ኣብዚ ናይ ሲቪክ ከኣኒ ብዙሕ ግዜ ንሰምዕ ኢና። ተጠርኒፈን፣ ተበቲነን፣ ተባኢሶም፣ ተፈታቲኖም ብዙሕ ግዜ ንሰምዕ ኢና። ጆኬር ወዲቕካ ኣለኻ። ናይ ጆኬር ረኸብ መዓስ እያ ማይክ ትወድቕ ደኣኒ? ኦኬ፣ እስከ ጽናሕ እሞ ንበይኑ ዝዛረብ ከየሉ ጆኬር። ኦኬ፣ እስማዕ ኣለኹ ምሽ ኣነ? ጆኬር፣ ሰምዓ እንተሊኻ እስከ ሕጂ ሕዛ ማይክ። ኦኬ፣ ቴንክ ዩ እድሪሳይ። እንድያሞ ጆኬር የለን ማለት እዩ። ኣውፅያቶ ኣላ ኣሎ፣ ራእይን ኣሎ፣ ትኒክ ኔሙ። እንድያሞ በል ጋሽ ሰቲት እሞኒ። እይ፣ የለኹ እንዴ? ኦኬ። ወዲቕካ እንዲኻ ጸኒሕካ ጆኬር። እንደ ዛትም እንደሆነ ኣነስ ቀይሕ እንታይ ደግደ፣ እዚ ቀይሕ ባህላዊ እግዚኣብሔር ዝሓድሽ ፍጥረት ሓድሽ ነገር ተፈጢሩልና ኢለ ነይረ። ምኽንያቱ ዝነጠርኩ ኮይኑ ስለ ዘይተሰማዓኒ ረዲእኒ ኣሎ። ሕጂ ከስማዕ ኣለኹ፣ ቅጽል፣ ክቕጽል ዶ? ኣለኹ፣ ሓደ ሓደ እስከ በሉ፣ ሓደ ሓደ። ኦኬ፣ ኣለኹ፣ ስማዕ ኣለኹ፣ ስማዕ ኣለኹ። የስ፣ ጽቡቕ። እወ እምበኣር ምናልባት ክጅምር እሞ ብዙሕ ግዜ እዚ ቃልስና ከም ተመክሮና ብልክዕ ክንርእዮ እንከለና ብዙሕ ተመክሮታት ኣሎና። ምናልባት በዓል ስኤል እቲ ዝፈልጦ እንተ ደኣ ኮይኑ ከኣኒ ተመክሮ ከም ዘለዎ ልክዕ እፈልጥ፣ ግን ካብ ነዊሕ ግዜ ናይ ስምረት ኣትሒዝካ ሰምረ ክሰምራ እየ ክብተና ከኣኒ ግዜ ዝወስደለን ኣይነበረን። ክሳብ ሕጂ ከም ባህሊ ተወሲዱ እዚ። ሎሚ ከኣኒ እቲ ናይ ቀደም ናይ ፖለቲካ ውድባት ከም ባህሊ ዘይጽባሕ ክብተና እየን ዝበሃል ኣሎ። እቲ ሲቪክ ከማን ወይ ከኣ እዚ ማሕበር ዝበሃል ከኣኒ ልክዕ ከምኡታት ኮይኑ እዚ ባህሊ እዚ። ሕጂ እዚ ባህልታት እዚ ከኣ ደይ ሕጂ ከኣ ጋንታ ገይሮም ኣለዉ፣ ጽባሕ ከኣ ከፍርስዋ ወይ ክበኣሱ እዮም፣ ክመቃቀሉ እዮም እየ ዝብል እዩ። እዚታት ሕጂ ከም ባህሊ ተታሒዙ ወይ ከኣ ዝኾነ ሰብ ዝምልሶ ወይ ከኣ ከም ባህሊ ጌርና ወሲድናዮ ኢና። ኣሽምባይ ንሱ ዋላ እቲ ሞት ከማን ኣብ ባሕሪ ምጥሓል ድዩ ሰብ መይቱ ምባል መዓልቲ መዓልቲ ከማን ከም ሓደ ባህሊ ጌርና ወሲድና። ስለዚ ሲ ካብዚ ባህሊ እዚ ከመይ ጌርና ንወፅእ? እንታይ እዩ እቲ ውሕስነት ህዝቢ ናይ ስልጣን ናይ ህዝቢ ክኸውን? ህዝቢ ሓያል ንኽገብሮ ከይቲ ፖለቲካዊ ዓቕምታቱ እምበር እንተ ደኣ ኮይኑሲ ስለምንታይ ክሳብ ሎሚ ክንጸንሕ ክኢልና ዝብል ብዙሕ ሕቶታት ክመጽእ ዝኽእል እዩ። ስለምንታይ ወናኒ ናይቲ ቃልሲ ህዝቢ እዩ ዝብል ናይ ፖለቲካ ሸቐጣት ካብ ነዊሕ ግዜ እናተጠቐምናሉ ዝመጻና ስለ ዝኾነ ካብ ሸቐጣት ናይዚ ናይ ህዝቢ እዩ ስልጣን እናበልካ ብሓቂ ናይ ህዝቢ ክገብር ዝኽእል ውሕስነቱ እንታይ እዩ? ሕጂ ክልተ እየን ዘለዋ። ሓንቲ ነቲ ባህሊ ከመይ ወይ ከዓኒ ንህዝቢ ከም ናቱ ኢሉ ተቐቢሉ ኣብ ቃልሲ ክሳተፈሉ። ካብቲ ባህሊ ክላደ ኣመሎም ዘይ ማሕበር ገይሮም ከዓ ሕጂ ከምዚ ገይሮም ዝበሃል ኣሎ። ስለዚ እቲ ማሕበራት ከ ክሳብ ክንደየናይ ኣለዋ ንርእየን ኣለና። መዓልቲ መዓልቲ ይፍጠራ፣ ይፈርሳ። ናይ ስልጣን ክኸውን፣ ከምቲ ንሰምዖ ዘለና ንርእዮ ዘለና ግን ንስልጣን ክሕዘሉ ዝኽእለሉ ሰረት ወይ ከዓ መሰረት ዘሎ ኮይኑ ንዓይ ወላ ይረኣየኒ። የቐንየለይ። ኦኬ፣ ባ፣ እንድያሞ ቁርትለይ ተቋሪጻ ነይራ ይመስለኒ። እስማዕ ኣለኹ ዶ ኣነ? ኣደነው፣ ንዓይ ቆራረጸኒ ጸኒሑ ቁርትለይ። ኦኬ፣ ቴንክ ዩ። ናባኻ በል፣ ኤረጂ። ቴንክ ዩ፣ ጋሽ ሰቲት። እንድያሞ ኤሪ GR for change። እንድያሞ Thank you. Yeah, yeah. Thank you, Realistic. Thank you very much. I think ጆከር፣ መርሓባ፣ መርሓባ፣ ክቡር ሓው። ሰላም፣ ሰላም፣ ሰላም ጆከር ዓቢ ሰብ። Anyway፣ እቲ ሕቶ ባህሊ ኮይኑ ኣሎ፣ እቲ ፍልልይ ወይ ከዓ ኣበጊስካ ፋሕ ምባል፣ ዋላ እውን ሓደ ሓደ ከም ውድባት ይሰምራ እሞ ደሓር እውን ይፈላለያ፣ ሓደ ነገር ይጅመር እሞ ደሓር ከዓ መንጎ ጠው ይብል። Well፣ እዚ ናይ ተመክሮና መግለጺ እንድዩ። እዚ ሕጂ፣ ነዚ ፍታሕ ክኸውን ኣብ ማሕበራትን ኣብ ውድባትን ዝተሰረተ ዘይኮነስ ኣብ ህዝቢ ዝተሰረተ ስለ ዝኾነ ከዓ ኩሉ ዜጋ ጆኬር ከም ዜጋ ኣብታ ዘለኻያ ከተማ ምስቶም ደለይቲ ፍትሒ ኩሎም ገጽ ንገጽ ኣብ ሓደ ጠረጴዛ ትዝትየሉ ኩነታት ብኡ መጠን ከዓ ኣብታ ዘለኻያ ከተማ ብሓባር ኮይንካ ነታ ትካየድ ቃልሲ ናይታ ከተማ ብሓባር ኩሉ እቲ ዘሎ ጸገማት ናይቲ ከተማ ብሓባር ክትገጥሞ ጥራሕ ዘይኮነ፣ እንድሕር ደኣ ምልኪ ክንገጥሞ ኮይንና፣ ንህግደፍ ክንስዕሮ ኮይንና ሲ፣ ህግደፍ ኣብ ኣፍ ደገ ገዛና፣ ኣብ ነፍሲ ወከፍ ከተማ ነቲ ህዝቢ በየናይ መንገዲ ከደናግሮን ከታልሎን ይውዕል ከም ዘሎ ኩላትና ንፈልጥ ኢና ማለት እዩ። ስለዚ እቲ ቃልሲ ኣብ ኩሉ ጽፍሕታት፣ ካብ ከተማ ጀሚሩ ናብ ዞባ፣ ካብ ዞባ ጀሚሩ ብኣህጉር ደረጃ ብዕትበት ንኽካየድ ናይ ማሕበር ናይ ውድብ ጉዳይ ዘይኮነ ናይ ህዝቢ ጉዳይ እዩ ንብል ኣለና። ህዝቢ ኸኣ ብጥርኑፍ መንገዲ፣ እቲ ጥርኑፍ ኣገባብ ሕጂ ካብ ታሕቲ ንላዕሊ ዝበሃል ዘሎ ነቲ ዜጋ ምሕያል፣ ዜጋ ምድልዳል፣ ዜጋ ሕጂ ብኸመይ ዝሕይል? ምሉእ ሓበሬታ ይረክብ። ሓበሬታ መሰረት እዩ። እቲ ሓበሬታ ሓቀኛ ሓበሬታ፣ ክጻረ ዝኽእል ሓበሬታ፣ ሓደ ሓበሬታ ተዋሂቡ ኣብኡ ከሎ ጥራሕ ከም ዝኸዶ ከም ፈረስ ክጋልብ ዘይኮነ እሞ መሬት ክዕፍኽ፣ እቲ ሓበሬታ ቅኑዕ ሓበሬታ ምዃኑ ብኣካል checks and balances ዘለዎ ናይ ኣሰራርሓ ኣገባብ፣ ግሉጽነት ዘለዎ ናይ ኣሰራርሓ ኣገባብ፣ ተሓታትነት ዘለዎ ናይ ኣሰራርሓ ኣገባብ ብከተማ ደረጃ ብኩሎም ደለይቲ ፍትሒ ክቐውም ክኽእል ኣለዎ ንብል ኣለና። ሕጂ እዚ ሲቪክ ዲኻ ክትብሎ፣ ፖለቲካ ዲኻ ክትብሎ፣ ካልእ ዲኻ ክትብሎ፣ ኮሚኒቲ ዲኻ ክትብሎ፣ ብዙሕ ኣሽማት ከተጠምቖ ትኽእል ኢኻ። ግን እዚ ሰልፊ ኣይኮነን፣ ሲቪክ ከኣ ንሓደ ውሱን ጉዳይ ጥራሕ ዝተሰአ ጉዳይ ኣይኮነን። ህዝባዊ እዩ። ህዝባዊ ስርርዕ ብህዝቢ ዝውነን፣ ኣባላት ውድባት ይኹኑ ዘይኮኑ ከኣ ኩሎም ብሓባር ዝዋስእሉ፣ ኣብ ነፍሲ ወከፍ ከተማ ኤርትራውያን ዝቕመጥሉ ክፍጠር ኣለዎ እዩ ዝብል ዘሎ እዚ ህዝባዊ ምንቅስቓስ። እዚ ናይ ሕጂ ርእይቶ ኣይኮነን። ንዓመታት እዩ ተዘሪብሉ፣ ክስርሓሉ ጸኒሑ፣ ይስርሓሉ ኣሎ። እዚ ኣህጉራዊ ተበግሶ ነዚ ከም ሓይሊ ዕማም መጺኡ ንኸደንፍዖ ጥራሕ እዩ ዝቃለስ ዘሎ። ነቲ ዝጀመረ፣ ነቲ ተጀሚሩ ዝተፈንጠሐ ከኣ ንኻልኣይ ግዜ ንኽበራበር ድርኺት ክገብረሉ፣ ብኡ መጠን ከኣ ኣብ ነፍሲ ወከፍ ከተማ ናይ ህዝቢ ጣውላ ክትህሉ እያ። እዚኣ እታ ባይቶ፣ ዳዕሮ ዓድና፣ ሕጂ ሪኢኹም ባይቶ ዓዲ እዩ። ኣብ ኩለን ገጠራት ኤርትራ፣ ኣብ ከበሳ ይኹን ኣብ መታሕት ይኹን ኣብ ደንከል፣ እታ ዓዲ ናታ ባይቶ ኣለዋ። ወይ ኣብ ዳዕሮ ትእከብ፣ ወይ ኣብ ትሕቲ ዓላ፣ ዓቢ ዓላ ትእከብ፣ ወይ ኣብ ገዛ ትእከብ፣ it doesn't matter። ግን ነታ ዓዲ ባይቶ ኣለዋ። እቶም ደቂ ዓዲ ኸኣ ኣብታ ባይቶ ምሉኣት ኣባላት እዮም። ጉዳይ ዓዶም ከኣ ይውስኑ። ብኡ መጠን ከኣ ጉዳዮም፣ ማዮም፣ ዕንጨይቶም፣ ግራውቶም፣ ዘራእቶም የመሓድሩ። ብሰላም ከኣ ይነብሩ። ብፍትሒ፣ ብሕጊ ይግዝኡ። ዓንተር ሓያል በዓል ካራ፣ በዓል ጉራዴ፣ በዓል ዳንጋ ኣይገዝኦምን እዩ ንኤርትራውያን። Never። ገዛኢ ኣብ ኣስመራ እናሃለወ ወይ ኣብ ዝተፈላለየ ቦታ መግዛእቲ እናሃለወ፣ ዓደቦኦም ግን ብሕግን ብፍትሕን ብርትዕን ብባይቶ ዓዲ እዮም ዘመሓድርዎ ነይሮም ወይ ዘመሓድርዎ ነይሮም። ብርግጽ ሕጂ እዚ ህግደፍ ተፈታቲንዎ ኣሎ ነቲ ኣገባብ፣ ነዚ ከጥፍእ ዘይገበሮ ነገር የለን። ሕጂ ነዚ ምምላስ ኣብኡ ንዕኡ ምውካስ፣ ኣብኡ ምምርኳስ፣ ንሕና ከም ኤርትራውያን እሱ ኣብ ሓንጎልና ጥራሕ ዘይኮነ ኣብ ደምና፣ ኣብ DNA ናህና ዝሰፈረ ነገር ስለ ዝኾነ፣ ነቲ ገባብ እቲ ክንጥቀመሉ እሞ ብኡ መጠን ከዓ ኩልና ቀይሕ ፖለቲካ፣ ብጫ ፖለቲካ፣ ናይ ብሄር ፖለቲካ፣ ናይ ሃይማኖት ፖለቲካ፣ ናይ ገለ ፖለቲካ፣ እዚ ፖለቲካ እዚ ከፊላዊ እዩ። እቲ ህዝቢ ግን ሃገራዊ እዩ። ሕጂ እዚ እቲ መሰረታዊ ነገር ስለ ዝኾነ እቲ ተልዕሎ ዘለኻ ጆኬር ብኸመይ መንገዲ እንታይ ውሕስነቱ? ውሕስነት ንስኻ ኢኻ። ውሕስነት እቲ ዜጋ እዩ። ናይ ነፍሲ ወከፍ ሓላፍነትካ ይኸውን ኣሎ ማለት እዩ። እዚ ኢኒሽቲቭ ዝተበግሶ እዚ ነዚ ጉዳይ እዚ ከልዕሎ ከሎ ወይ ነዚ ጉዳይ እዚ ከቕርቦ ከሎ ዘምፅኦ ዘሎ ነጥቢ እንታይ እዩ? ዜጋ ክለዓል፣ ዜጋ ክሕይል፣ ዜጋ ጉዳዩ ኣብ ኢዱ ክሕዝ፣ ስልጣን ምስኡ እያ ዘላ፣ ምስቲ ዜጋ እያ ዘላ። ግን ምስ ዝእከብ ጥራሕ እያ እታ ስልጣን ክውንቲ ትኸውን፣ ሓቀኛ ትኸውን፣ ሓያል ትኸውን። ስለዚ እታ ምእካብ ናይ ዜጋ ኣብ ነፍሲ ወከፍ ቦታ ኸዓ ገጽ ንገጽ እዚ ፓልቶክ ስርሑ ገብር ኣሎ፣ ሓበሬታ ይዝርጋሕ ኣሎ፣ ጽቡቕ እዩ። ግን ኩልና ብብርዒ ሽም ኣቲና ኣለና። ዓመት ንዓመት ዓገ ክንብል ንኽእል ኢና ኣብዚ። ግን እዚ ብተግባር ምስ ዘይስነ እንታይ ውፅኢት ይህልዎ? ብተግባር ግን ብኸመይ ይስነ? ኣብ ባይታ ኣብ ነፍሲ ወከፍ ከተማ ኩልና ብዘየገድስ ሕብርና፣ ብዘየገድስ ሃይማኖትና፣ እምነትና፣ ፖለቲካዊ ረዳዳእና፣ ተመክሮና ብሓንሳብ ሻሂ ክንሰቲ፣ ብሓንሳብ ክንዝቲ፣ ብሓባር ከዓ ጉዳይና ከምታ ሕጂ ንኣብነት ተጠቕሰት ናይ ጀኔቫ ዴሞንስትሬሽን፣ ናይ ኒውዮርክ ዴሞንስትሬሽን፣ ናይ እስራኤል፣ ናይ ኢትዮጵያ፣ ኣብ ካልእ እውን ዓመት ንዓመት ንገብሮ ልክዕ ከምዚ ንግደት ሰላማዊ ሰልፍታት ኣሎ። ጽቡቕ፣ ግን ንምሸታ ናብታ ዝነበርካ ኢኻ ትምለስ። ሕጂ እዚ ኸይከውን ምእንቲ እቲ መስርሕ፣ እቲ ስራሕ ስራሕ ናይ ህዝቢ ሰላማዊ ሰልፍታት ይኹን ካልእ ብመስርሕ ደረጃ ተጠርኒፉ ንዕኡ ዝውክሉ ዝለኣኹ፣ ሕጂ እቶም መራሕቲ ዝበሃሉ ዘለዉ ብደረጃ ከተማ ይኹኑ፣ ብደረጃ ዞባ ይኹኑ፣ ብደረጃ ግሎባል መራሕቲ ክበሃሉ ከለዉ ልኡኻት ማለት እዩ። ልኡኻት ማለት እዩ። ኣገልገልቲ ማለት እዩ። መሳፍንቲ፣ ልኡላት፣ ነጋውስ ኣይኮናን ክንመርጽ ወይ ኣይኮነን ክመርጽ ህዝቢ። እንተ ደኣ እቲ ዜጋ ሓያል ኮይኑ ስልጣን እንድሕር ደኣ ብኢዱ ሒዝዋ፣ ዘገልግልዎ ሰባት ግን ክልእኽ እዩ። እቶም ዘገልግልዎ ሰባት ከኣ ኢድ ነሲኦም ናይ ህዝቢ ባርኾት ተቐቢሎም ነታ ዝተዋህበቶም መልእኽቲ ካብ ናብ የብጽሕዋ ማለት እዩ። ካብዛ ዕለት እዚኣ ናብዛ ዕለት እዚኣ ነዘን ስርሓት እዚኣተን እዚኣን ግበሩ ኢሉ እዩ ዝልእኮም እቲ ህዝቢ እምበር፣ ስልጣን ሒዝኩም ዓመት ንዓመት ከም ድላይኩም ጌርኩም ሓምሱኒ ኣይብሎምን እዩ። እዚ ግን ምስ ዝነቅሕ እዩ፣ ምስ ዝለዓል እዩ። ከምቶም ልክዕ ከምታ ኣቦታትና ኣብ ነፍሲ ወከፍ ዓዲ ዝገብርዋ ዝነበሩ፣ እቶም ኳደረታት፣ እቶም ነበራታት፣ እቶም ጎላፎ ይኹኑ ዓቋሮ፣ እቶም ኣመሓደርቲ ናይ ዓዲ፣ ዓዲ ባሪኹ ንውሱን ግዜ ሓላፍነት ዘሰክሞም። ሓላፍነቶም ወዲኦም ከኣ ኢድ ነሲኦም ኣብታ ባይቶ ንኻልኦት የረክብዎም። ሽም ኣሕዋት ዝበሃሉ መራሕቲ እዮም ነታ ዓዲ ዘናብርዋ ማለት እዩ። ሕጂ ኸዓ ሽም ኣሕዋት ዘውፅእ ባይቶ ዓዲ፣ ካብኡ ኸዓ ባይቶ ዞባ፣ ባይቶ ኣህጉር፣ እዞም ሽም ኣሕዋት ከዓ ልኡኻት፣ ኣገልገልቲ፣ ኳደረታት ማለት እዮም። ሕጂ ነዚ ኩን ንምግባሩ ኩላትና ክንለዓለሉ ይግባአና። ጆኬር፣ ኩላትና ክንዕጠቐሉ ኣለና ማለት እዩ። ናይ ሓደ ናይ ክልተ ኣይኮነን። ናይ ሓንቲ ውድብ ጉዳይ፣ ናይ ሓደ ፍሉይ ኣካል፣ እዚኦም በቃ ንፉዓት መራሕቲ ሕጂ ብጥስጥስ ኣቢሎም ነስመራ ከእትውና እዮም ዝበሃል ዘረባ ኣሪጉ ኣይሰርሕን እዩ። ከምኡ ዝበሃል ነገር ብተግባር ውፅኢት ከምፅእ ኣይክእልን እዩ። ጸላኢ እንተለካ ናይ ግዳም ብብረት ክትሃርሞ እንተ ደኣ ኮይንካ፣ ፖለቲኮ ሚሊተሪ ኣክቲቪቲ፣ ምናልባት ሓደ ሓያል ውድብ ዝተጠርነፈ ሰራዊት ክህልወካ ኣሎ። እዚ ግን ልኡላዊ ሃገር ኣለና፣ ወዲ ዓድና ሓውና ከዓ ረጊፁ ሒዙና ኣሎ። እቶም ንግዛእ ዘለና፣ እቶም ንርገጽ ዘለና፣ በዚ ገባብ እዚ ነብስና ወዲብና እንተ ደኣ ክንጥርንፎ ክኢልና፣ ነዚ ኣብ ግዳም ዘሎ ህዝቢ፣ ነቲ ኣብ ዓዲ ዘሎ ህዝቢ ይጽበ እዩ ዘሎ ማለት እዩ። ይቃለስ ኣሎ፣ ይጽበ ኣሎ። ብፍላይ ከዓ ናይ ግዳም ሓይሊ፣ ናይ ግዳም ምትሕባር ደሊ ኣሎ። ስለዚ ኣብዚ እቲ ሕቶ፣ እቲ ስትራቴጂ ሕጂ እናሰፍሐ ብዕምቀት ነቶም ክኢላታት ዝበሃሉ ህዝቢ ባዕሉ ኣዳቂቑ፣ ባዕሉ ኣጽዲቑ፣ እቲ ግራንድ ስትራቴጂ ዝበሃል ብኣህጉራዊ ባይቶ ጸዲቑ፣ ነቲ ስራሕቲ ንምትግባር ዝዓመም መሪሕነት ወይ ከዓ ፈጻሚ ኣካል ከዓ ይምዝዝ። ንውሱን ተልእኾ ማለት እዩ። ደረት ዘይብሉ ስልጣን ግን ኣይኮነን። ኩሉ ግዜ ቸክስ ኤንድ ባላንስስ ይህልዎ። ህዝባውነት እዚ እዩ። እዚ ከዓ እቲ ቃልሲ ይብል ኣሎ። ሕጂ እዚ ህዝባዊ ምንቅስቃስ ተረዱ። እዚ ናይ ግሎባል ኢኒሽቲቭ ናይ በይኑ ጉዳይ ኣይኮነን። እዚ ኩሉ እቲ ህዝባዊ ምንቅስቃስ ዝበሃል ኣብ ኩሉ ኩርናዓት ዓለም ተበጊሱ ዘሎ እዚ እዩ። ግን ክጥርነፍ ኣለዎ፣ ብሓባር ክሰርሓሉ መኣዲ ከዓ ክፍጠር ኣለዎ። ደቂ ኣሜሪካ ኣብ ኣሜሪካ ጥራሕ ተኣኪቦም ንኣሜሪካ ጉዳይ ጥራሕ ገይሮም ንህግደፍ እንታይ ይገብርዎ? ወል ኣብተን ከተማታት ፕሮባብሊ ክዕወቱ ይኽእሉ ኾኑ፣ ነተን ዘለወን ከተማታት ማለት እዩ። ህግደፍ ግን ግሎባል እዩ ዘሎ፣ ኣብ ኩሉ ዓለም እዩ ዘሎ ህግደፍ። ባዶ ሰለስተ ኣብ ኩሉ ኣላ። ሕጂ እቲ ጉዳይ ኣብ ኩሉ ኩርናዓት ብተመሳሳሊ መንገዲ ክትስእ ክለዓል ጥራሕ ዘይኮነ ኣብ ተግባር ክኣቱ ናይ ምልዕዓል ናይ ምጉስጓስ ሓላፍነት ወይ ከዓ ስራሕ እዩ ዝገብር ዘሎ እዚ ግሎባል ኢኒሽቲቭ ወይ ከዓ እዚ ሓሳብ እዚ ንምድራኽ እዩ ዝመፅእ ዘሎ። እሞ መን እዩ ውሕስነቱ? ንስኻ ኢኻ ውሕስነት፣ ኩሉ እቲ ዜጋ እዩ ውሕስነት። እንተ ደኣ ነዚ ጉዳይ እዚ ብነፃ መንገዲ ምስ ኩሎም ክረዳዳእ ክዛተ ክኢሉ ከዓ ክትግበር ኣብ ኢድና ኣሎ ዝብል እምነት ኣለና። ዓቕሚ ኣለዎ ኤርትራዊ ንብል ኣለና። እቲ ህዝቢ ይነቅሕ ካብቶም ፖለቲካዊ ውድባትን መራሕቱን ንብል ኣለና። ንቕሓት ናይቲ ህዝቢ ግን ተቐቢሩ ኣሎ፣ ኣብ ዕትሮ ዝኣተወት መብራህቲ ኮይኑ ኣሎ፣ ክወፅእ ኣለዎ ካብቲ ዕትሮ ንብል ኣለና። ስለ ዝኾነ ከዓ እቲ ቀንዴል እቲ ብርሃን መታን ናብ ኩሉ ክዝርጋሕ ስለ ዝኾነ ከዓ ሰሚሩ ፀሓይ ከብርቕ። Thank you ማይክ ፍሪ። ሕጂ እቲ ሕቶታት እናሓፀረ እንድሕር ሕቶ ተወዲኡ I think ናብቲ ርእይቶታትኩም ክንኣቱ ስለ ዝሓይሽ እንድሕር ደኣ ተመሳሳሊ ኮይኑ እቲ ሕቶ ክቡራት ኣሕዋት ናብ ርእይቶታት ንሕና እውን ናትኩም ርእይቶ ክንሰምዕ ስለ ንደሊ ናብ ርእይቶታት እንተሰጋጊርካና ዝሓሸ እዩ መስለኒ። Thank you። ወዲአ ኣለኹ። ሪያሊስቲክ ኣነ ነረ እታ ታኒካ እንዳፀረትኒ ደኣ እምበር ይስራዕ እሞ ተውርደኒ እንተ ቀፅል ኢልካኒ ክቐፅል እምበር ነይረ እየ ማለት እዩ መስርዕ። ኦኬ፣ ኣነ ክልተ ሕቶ ኣለዋኒ ነዞም ኣሕዋትና፣ ትሰምዑኒ እንተሊኹም ማለት እዩ፣ በዓል ኤሪ GR for Change ማለት እዩ። እዚ ግሎባል ምንቅስቃስ ትብልዎ ዘለኹም ፅቡቕ እዩ። እቲ ኣምር እውን ክርድኣኒ ይፍትን እዩ ማለት እዩ። ንዓይ ግን ቅድሚ ሕጂ እውን ግሎባል ሙቭመንት ነይሩና እዩ በሃላይ ኣነ። ኣብ ዝሓለፈ 4 ዓመት ድሕሪ እቲ ናይ ላምባዱሳ ኢልኩም ክትገልፅዎ ዝፈተንኩም ምንቅስቃስ ነይሩ እዩ። ግራስሩት ሙቭመንት በሎ፣ ግሎባል ሙቭመንት በሎ ነይሩ እዩ። ሕጂ እንታይ እዩ? What is new? ንስኻትኩም ግሎባል ሙቭመንት ኢልኩም ከተልዕሉ ከለኹም እንታይ ሓድሽ ነገር ስለ ዘምጻእኹም እዩ? እንታይ እዩ እቲ ሓድሽ ነገር ኢለ ክሓትት ይፍትን ኣለኹ። እዚኣ እታ ሓንቲ ሕቶ እያ። ትሰምዑኒ እንተ ደኣ ኣሊኹም ማለት እዩ። ካልኣይ፣ ብዛዕባ ውድባት ብዙሕ ዓንተወይ ይዝረብ ነይሩ እዩ። መግለጽታት እውን ትህቡና ነርኩም ኢኹም ማለት እዩ። እተን ውድባት ስለምንታይ እየን ሓደ ክኾና ዘይክእላ ግን ክትገልጹልና ኣይከኣልኩምን። ኣትሊስት ኣነ ብናተይ ተረድኦ ማለት እየ። ስለዚ እታ ካልኣይቲ ሕቶይ እንታይ እያ? እተን ውድባት ስለምንታይ እየን ኣብ ሓደ ክመጻ ዘይክእላ ዘለዋ? ብሓደ ኮይነን ብሓደ ጽላል፣ ሓደ ጽላል ገይረን ኣንጻር ምልኪ ክቃለሳ ዘይክእላ ዘለዋ ስለምንታይ እዩ? እዚአን እተን ክልተ ሕቶ ናተይ። ወዲአ ኣለኹ፣ የቐንየለይ። ኣነ እሞ ስእል ክሕግዞ ቁሩብ ኣብዚኣ መስለኒ ወፅየ እኳ ነይረ እየ። Anyway፣ እንታይ መስለካ? What's new about this movement ትብል ኣለኻ። Well, what is new about this movement? Actually, there is nothing new. ግን እቲ ከም ዝበልካዮ እዚ ሲ ባዕሉ ወዲ ባካሮ ዝጀመሮ ምንቅስቃስ ነይሩ እዩ። ናይ ህዝባዊ ምልዓል፣ ህዝባዊ እንታይ ዝበሃል ነይሩ፣ ካልእ ስም ነይርዎ፣ ህዝባዊ ማዕበል ነይሩ እዩ። እዚ ግን ሕጂ 3 ዓመት ሓሊፉ እዩ። ሕጂ እንታይ እዩ ንሕና ዘሕስበና? እዚ ህዝባዊ ምልዓል ሲ ብሓቂ ከምቲ ሕጂ ንሕና ንሓስቦ ዘለና ከበርክት እንተ ደኣ ኮይኑ ሲ ሓገዝ ከድልዮም እዩ። እሱ ሕጂ እዚኣ እኮ ህዝባዊ ምልዕዓል ማለት እዩ። ህዝባዊ ኢና ነለዓዕል ዘለና እምበር ሓድሽ ነገር ኣይኮነትን። ስማ ግሎባል ኢኒሽቲቭ ኢልና ኣለና፣ ግን ከ ዋላ ግሎባል ህዝባዊ ምልዕዓል እውን ክትበሃል ትኽእል እያ። ስለዚ ሓዳሽ ነገር ዝኾነት እንታይ እያ እንተበልካኒ፣ እቲ ህዝቢ ምልዓል ከምቲ ዝጽበዮ ንህዝቡ ኣብ ኣፍ ህዝቡ ዓዱ ኣብ ኣፍርክቡ ከላ ህዝቡ እናጠፍአ ከሎ ምንም ኣይንገብር። ክንደይ ዓመታት ሓሊፉ እዩ። ከምዚ ኢልና ደኣ ከመይ ጌርና ክንቅጽል? ስለዚ ንዕኡ ንምብርታዕን ደሓር ከኣ ግሎባል ንክንገብሮ፣ ዓለም ለኻዊ ንክኸውን ዝእምት ደኣ እምበር ዝተወሰደ ዝተበግሶ እዩ እምበር ሓድሽ ኣይኮነን። ስለዚ ብኣኣ እዚኣ መልሳ ንሳ እያ መስለኒ። እታ ሓንቲ ካልኣይቲ ዝበልካያ ግን why are the ውድባት ዘይተሓባበራ ዝብል ኣነ ንሱ ካብ ዓቕምና ንላዕሊ እዩ በሃላይ ኣነ ክምልሶ ኣይክእልን እየ። እታ ሓንቲ ዘላ ግን ኩልና ክንፈልጦ ክሰማምዓ ኣይከኣላን። ሓደ ዕላማ ኣለና እናበላ ዘይምስምዐን ብጣዕሚ የሕዝን እዩ። ንሕና ብወገንና፣ ኣነ ብወገነይ ኢንፋክት ሓደ ሓደ ዝፈተንክዎ ነገራት ነይሩ። ግን ግርም ዘብለካ ዘሕዝነካ ሓቢሮም ክሰርሑ ምእንቲ ህዝቦም ዝንቀሳቐሱ ሰባት ብዝኾነ ብንእሽተይ ነገራት ተፈላልዮም ክዘራረቡ ከማን ኣይከኣሉን። በቲ ተዓርቆም ክትደሊ ከለኻ ፈጺሙ I have personally failed to do that, you know። ስለዚ ሲ ንምንታይ እዮም ትብሎ ንሕና ክንምልስ ኣይንኽእልን ኢና። ምክንያቱም ካብቲ ንሕና ታሽሙ ስኮፕ ውፅእ ዝበለት እያ መስለኒ እሞ ብኣ ምልሰልካ ክኸውን ተስፋ እገብር። ወዲአ ኣለኹ። ኦኬ፣ እስከ እስማዕ ኣለኹ ዶ? እስማዕ ኣለኹ ዶ? እስከ ሓደ ሓደ ግበርለይ። ሰላማት፣ መርሓባ፣ ኤረ ግራስሩት ፎር ቼንጅ ሲሄል፣ ክቡር ሓወ፣ ክብረካ እየ። ገብረ ህይወት እየ፣ ብዓሸራ እየ። ብዝኾነ ግን፣ እንታይ እየ ክብል ደልየ ዘለኹ፣ ክቡራት ኣሕዋት ኣሓት፣ እቲ ምንቅስቓስ ቅዱስ ቃል እንድዩ። እቲ ሽም፣ ከምዚ ጌርካ ጥዑም፣ ህዝቢ ክዓስለካ፣ ከምዚ ጌርካ ምንቅስቓስ ዝጸልኦ የለን፣ ኣንጻሩ ከዓ ጠጠው ድብል ሰብ የለን። ግን፣ እንታይ እዩ እቲ ቀንዲ ነገሩ፣ ዋና ነገሩ? ሕጂ ንኣብነት ኣብዚ ቤይ ኤርያ ሲ፣ ቤይ ኤርያ እየ ዝቕመጥ ኣነ። ኣባል ናይቲ መሰረታት ናይ ባይቶ እየ። ኣባል እቲ ናይ ህዝባዊ ማዕበል እየ። እዚ ህዝባዊ ማዕበል ኣብዚ ዘሎ ሕጂ፣ ንባይቶና ድሓቆፈ፣ ነተን ውድባት ድሓቆፈ፣ ነቲ ውልቀ ሰባት ድሓቆፈ፣ ነቲ ማሕበር መንእሰይ ድሓቆፈ፣ ነቲ ሰልፊ በዓል EPDP ድሓቆፈ፣ ኩላህና ሕጂ ጃምዕ ደየጅማዓና ብሓንሳብ ንስራሕ ኢልና ኣብዚ ናይ ቤይ ኤርያ ቻሌንጅ ንገብር ኣለና። ንገብር ከዓ ኢና ካብ ዘይቀላዕለም። ኣብ ዝተፈላለየ ውድብ ዘለና ከማን ኣይንመስልን ኢና ብሓንሳብ ክንሰርሕ ከለና ክገርመኩም። ናይ ሕጊ ንኩላህና ድጥርንፍ፣ ቀይዲ ኣውፂና ንቀሳቐስ ኢና። ሕጂ፣ ኣብ ርእሲ እዚ፣ ቁሩብ ንዓይ፣ ከምቲ ኣልቢሉ፣ ኣቐድም ኣቢሉ፣ ድተንከፎ፣ ምስዚ፣ ከመይ ክኸውን እቲ ዝምድና ሕጂ፣ ንዓይ ቁሩብ፣ እንታይ ሽሙ ገብረኒ ኣሎ ማለት እዩ። ስለምንታይ ኣብ ርእሲ ሓደ ናብቲ ሓደ ከምኡ እዩ ተመክሮታትና ነው። ምናልባሽ፣ ፕሮፌሰር ኣርኣያ ብዙሕ ኣይተሳተፍካዮን ትኸውን ነዚ እንታይ ሽሙ፣ ግን ብወገንካ፣ ብዙሕ ተራ ተጻዊትካ ኢኻ እውን ከም ደላይ ጽቡቕ ናይ ኤርትራ ከምቲ ዝበልካዮ ኣባልቶም G13 ኮንካ እውን ናብ ሕማቕ ትኸይድ ከም ዘላ እዛ ሃገር እሞ መገዲ ንምሕባር ንምምካር እውን ካብቶም ንፕሬሲደንት ክትምዕድ፣ ብጽቡቕ ድሌትካ ተበግሶ መበል 13 ኢኻ ከምቲ ድሓበርከና ማለት እዩ። ስለዚ፣ እንታይ ማለት እየ፣ ነዚ ሕጂ ድቂቕ በዓል ስሄል ጽቡቕ ገይሮም እዮም ዝፈልጦ ነዚ ቃልሲ። ኣባላት ውድባት ነይሮም እዮም። ካብ ውድባት እውን ናብ ካልእ እንዳኸድና እንዳበልና ኩላህና ከምኡ ኢና ነርና። ቱደይ፣ እንታይ ሽሙ ሲ ማይ ወይ ኦር ሃይ ወይ እንዳኾነ፣ ጸገም ኣለና እዩ ናይ ብሓቂ። እቲ ከምቲ ዓንተወይ ቢለ ገለጽክዎ ብሕጊ፣ ብግዝኣተ ሕጊ ተሰማማዕናሉ ደይንቅየድ፣ ደይንምእኸል ማይ ወይ ኦር ሃይ ወይ ንብል ኣካላት ስለ ዝኾንና ብጣዕሚ ጸገም እዩ። ከምቲ ዝበልክዎ ከዓ፣ እዚ ቃልሲ እዚ መእከብ ኣድሓርሓርቲ፣ መእከብ ተበለጽቲ፣ መእከብ ልኡኻት ናይ ህግደፍ፣ መእከብ ገስገስቲ ደለይቲ ፍትሒ ህዝብን ሃገርን ኣቐዲሞም ዝኸዱን ኩሉ ዝሳተፎ እዩ ናይ ብሓቂ። ግን መቋጻጸሪ ባይታ የለን፣ የለን። እሱ እዩ እቲ ጸገምና። መን እቲ ኣድሓርሓሪ ንስልጣኑ ድቃለስ፣ መን እቲ ተበላጺ፣ መን እቲ ልኡኽ፣ መን እቲ ገስጋሲ ኩላህና ንፋለጥ ኢና። ብደይ ቃል ዓለም እየ ክብለካ ፕሮፌሰር። ግን፣ ክነብሎ ስጉምቲ ክንወስድ ኣይንኽእልን ኢና። ምኽንያቱ እቲ ባይታ የለን። ካብ ቀይዲ ድወፀ ናብ ቀይዲ ድኣቱ፣ ከፍርሰካ ድመፀ ናብ ቀይዲ ድኣቱ ቃልሲ ከይወነንካ ብምንም ተኣምራት። ነዚ ክትውንን ከዓኒ ባይታ የድልየካ እዩ። እቲ ባይታ ከዓ ሓድነትና እዩ። ሓድነትና ብቁጠባ፣ ብዲፕሎማሲ፣ ብወተሃደራዊ፣ ብሕብረተሰባዊ ሸነኻት፣ ብኩሉ እዚ ብዝተፈላለየ መዳይ የድሊ እዩ። ሕጂ እታ እስር ቤት ምንጥል ቢልካ፣ ንዲክታተር እምበዓር ናይ ዲክታተር ናይ ኣስመራ ከይኣኽለናስ ካልእ እስር ቤት ከዓ የድሊ ዝብል ክመፃና እዩ እምበዓር እዚ ሕልሚ እዚ ገለ ዝበሃል ተንተና ክህሉ ይኽእል እዩ። ኖ፣ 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 ሮንግ፣ ሮንግ ይብል። ኣነ ኣይ ቻለንጅ። ኣብዚ ዩናይትድ ስቴትስ ኣብ ንኡስ ሰከፍ ከተማታት ሲ በብክንደይ ኩርናዕ እንታይ ሽሙ ማእሰርቲ ኣሎ እዩ። ከም ዩናይትድ ስቴትስ ሄቨን ገነት የለን። ግን ስለምንታይ ማእሰርቲ ገይራ? ካብ ሕጊ ድወፀ፣ ካብ ቀይዲ ድወፀ ናብ ቀይዲ እዮም ዘእትውዎ። ፍንጥሪዕ ድበለ ናብ ቀይዲ እዮም ዘእትውዎ። ከምኡ ተደገይሩ ኣሜሪካ የላን ማለት እዩ። ኤውሮጳ እውን ከምኡ እዩ። ስለዚ፣ ጀኮር ኣይትስሓቅ፣ እሱ እዩ ደሎ ፀገም። ስለዚ፣ ምናልባት ነዚታት ሕጂ ሲ መፍትሒኡ እንታይ ኢልኩም እንታይ ኣቐሚጥኩም ኣለኹም? ካብ ሕግና ድወፀስኒ ከመይ ጌርና ንቋፃፀሮ ኢልኩም ኣቐሚጥኩም ድኾን ትኾኑ፣ ፕሮፌሰር? እዚኣ እያ ክብለካ ደሊ። ስለምንታይ ናይ ሕልና ቃልሲ ክትመርሕ ቀሊል ኣይኮነን። ከም ተመክሮይ ብጣዕሚ፣ መዓት ቀይዲ በተኻት፣ ኣብ ቃልሲ እጃም ዘይብሎም ሳንቲም ኣሕሊፎምሉ ደይፈልጡ ነዚ ቃልሲ ከፍርሱ ሒኽ ድብሉ ኣካላት እዮም ዘለዉ። ስለዚ፣ ኣብ ከምዚታት ደኣምሰለ መዓት ቆፅልን ዕምባባትን ፍየርታትን ልብን ጥራይ እዮም ድህቡ እሞ፣ ሕጂ ነቲ ቀይዲ ጥርናፈ ካብ ንቀይድኻ ከመይ ጌርካ ትቆፃፀሮ ንዝብል ሕቶሲ፣ ባይታ ስለ ዘየለ ከመይ ጌርካ መቋፃፀሪ ባይታ ትፈጥር? እዚኣ እንተትምልስዋ ኣነ ንዓይ ደስ መለትኒ ነይራ። ስለምንታይ እቲ ቀንዲ ጠፊእና ደሎ ንሱ እዩ። ንተሰማማዕናሉ ሕጊ፣ ንተሰማማዕናሉ፣ ጉባኤ፣ ማይ ወይ ኦር ሃይ ወይ እንዳሉ ሰልፍታትና፣ ማሕበራታትና፣ ባይቶና፣ ኪዳንና፣ ሲቪክ ሶሳይቲና፣ ማሕበር መንእሰያትና፣ ኩሉ እቲ ኦርጋናይዜሽን ሲ ነብሱ ዝኸኣለ ሕጊ ተሰማምዕሉ ኣለዎም እዩ። ግን ኣፍታ ምምራፅ ክትመፅእ ከለኻ ማይ ወይ ኦር ሃይ ወይ ዝበሃል ኣነ ቀዳማይ ደይስራዓሉ እንተ ደኣ ኮይኑ እንታይ ኢሉ ገዲፍካ ኸይድ ናቱ ይምስርት። ነዚ ከዓ ንክትቋፀሮ ኣይትኽእልን ኢኻ እሞ እዚ እቲ ፀገምና ደሎ። ነዚታት ዝተሓስብሉ ዶ እንትኾኑ እንታይ ክግበር ከም መፍትሒ ብወገንኩም እንታይ ኢልኩም ትኣምኑ? ተቐኒየለን። ኦኬ፣ ኣቡ ዓሸራ እንታይ መስለካ? እዚኣ ንሕና ዕላማ ሓፂር እዩ እቲ ዕድሚኣ። ዕድሚኣ ሓፂር እዩ መበልየ ካብ እዚ ሕጂ ዝገለፅካ ፀገማት ንዓና ከጋጥመና ይኽእል ኢለ ኣይግምትን እየ። ከመይ ማለት ተብልካኒ፣ እታ ተደልያ ዘላ ሕጂ ንስኻትኩም ንኣብነት ኣብ ቤይ ኤርያ ሲ ኣሎና መሪሕነት ትብሉ ኣለኹም ዶ? ግርም። እዚ ብሓቂ መሪሕነት ኣብቲ ቤይ ኤርያ ዘለኹም ኤርትራውያን ንኹሉ ኤርትራዊ ዓፋር ሃልዩ፣ ኩናማ ሃልዩ፣ ኣስላማይ፣ ክርስትያናይ፣ መንእሰይ፣ ደቂ ኣንስትዮ ዝኣከበ ዓብዪ ጎስጓስ ገይሩ ዝተመረፀ መሪሕነት እሞ ከዓ ክምረፅ ከሎ ምኽንያት መምረፂኡ ተረዲኡ። ምክንያቱም እቲ መጨረሻ እቲ ምክንያቱ እንታይ እዩ? ግሎባል ሊደርሺፕ ንኩልና ኤርትራውያን ኣብ ዓለም ዘለና ኤርትራውያን ዝውክልና መሪሕነት ንምፍጣር ኢሉ ተረዲኡ ኣብኡ ኣብ ከባቢኡ ዘለዉ በዚ ግምት ዓይኒ ሪኡ ዝመርፅ እና ብኡ ተመረፁ እንተልዮም ከምኣ ጌርኩም ተመሪፅኩም ተኾንኩም መርሓባ። ንስኻትኩም ሌጂቲሜት ሊደርስ እዩ። እዚ ሕጂ ካልእ ፀገማት የብሉን። ኣብዚ ሓንሳእ መሪፅኩሞም ኢኹም። ንምንታይ ከም ትመረፁ ትፈልጡ ኢኹም። ክትመርፅዎም ከለኹም ኣለሊኹም ኢኹም ትመርፅዎ። ህዝቢ እዩ ዝመርፆም ዘሎ። ኣብኡ ኮንካ ሕጂ ንኣብነት ሓደ ክምረፅ ዘይብሉ ሰብ እንድሕር ትርኢ ኮንካ ግድነት ሓሳባትካ ነቶም ካልኦት ከተካፍል ኣለካ። እዚ ሰብ እዚ ብቑዕ ዝኾነ መራሒ ክኸውን ኣይክእልን እዩ ኢልካ ሰብ ከተረድእ ክትኽእል ኣለካ። ስለዚ ብትራንስፓረንት ዝኾነ ኣገባብ እንድሕር ደኣ ተኸይዱ እቶም ዝምረፁ ብህዝቢ ዝተመረፁ ህዝቢ ዝተኣመነሎም መራሕቲ መፂኦም ኣለዉ ማለት እዩ። ኦኬ። እዚኣ እንተጌርካሲ እንታይ እታ ዘልዓልካያ ነጥቢ ሕጂ ኣብዚ ቦታ የብላን። ብሓፂኣ ንክሪኣ ከለኹ ካብዚኣ እንድሕር ደኣ ኩለን ከተማታት ከምኣ ጌርና እንድሕር መሪጽና፣ እቶም ዝመረጽናዮም ከኣ ተኣኪቦም ኣብ ሰሜን ኣሜሪካ ዘለና ንኩልና ዝመርሑና እንድሕር መሪጾም፣ እቲ ካሊእ ጸገማት እዚኣ እኮ እንታይ መስለካ፣ ኣቡ ኣሽር እዩ። እቲኣ ዕላማ ንኩልና ኣብ ዓለም ዘለና ኤርትራውያን ዝመርሑና ግሎባል ሊደርስ ምፍጣር ስለ ዝኾነት፣ እዛ ፕሮሰስ እዚኣ ምስ ከድና፣ እንድሕር ደኣ እቶም ደልዮም ግሎባል ሊደርስ ተመሪጾም፣ ሆፕፉሊ፣ ኦፍ ኮርስ፣ ኣብ በብ ዘለና ከተማ ብዙሕ ቃልስታት ኣሎ፣ ብዙሕ ሎቢ ክንገብር ንኽእል ኢና። ግን እቲ ህዝቢ ዝመረጾ መሪሕነት ስለ ዝኾነ፣ እቶም ዝመረጽናዮም እንድሕር ደኣ ብሓቂ ነቲ ከባቢኦም ዘገድስ ጉዳያት ዘይማልኡ ኮይኖም፣ ህዝቢ ስለ ዝመረጾም፣ ህዝቢ ከኣ ክስሕቦም ይኽእል እኮ እዩ። ናተይ እዚኣ እያ መረዳእታ። ምናልባት ኣስሒል ትውስኸላ ተኾንካ ወስኸላ። ታንክ ዩ። ዘይተረዳእካኒ ሓንቲ ሓዝካንን፣ ክቡር ሓው፣ ምናልባት ግራስሩት ፎር ቼንጅ፣ ምናልባት እንድሕር ተረዲኣትካ ኮንካ፣ እብል ኣለኹ። ሕጂ ንኣብነት እዚ ሲ፣ እዚ ልዒልናዮ ደለ ኩሉ እቲ ሓላፍነት ነቶም መንእሰያት ኣሕሊፍና ኢና። ናይ ብሓቂ። ስለምንታይ፣ ብድሕሪኦም ኮይና ኣጆኹም እንዳልና ጽቡቕ ኢና እንታይ ሽሙ ንኸይድ ዘለና። ግን ምስዚ ኩሉ እዚ፣ ገለ ሰባት ከማን ዝወጹ ኣለዉ እዮም ካብኡ። ሕጂ ካብቲ ሕጊ፣ እቲ ሕጊ ከም ስርዓት ኩላህና ተሰማሚዕናሉ ኢና። እቲ ሕጊ ኣለና ይነቕ ደይብል ንኩላህና ዝቀይደና፣ ንውድብና ይኹን ዋላ ንባይቶና፣ ሰልፍና፣ ማሕበርና፣ ውልቀ ሰብ ብሓቂ ቀሊል ኣይኮነን። ኣድሓር ከኣ እቲ ሊደርሺፕ ተርም ኣለዎ እዩ። ኣብ ተርም ከኣ ጉባኤ ጌርና ከኣ መሊስና ከኣ ካልእ እንታይ ሽሙ ከምዚ እንዳገበርና ኢና ንኸይድ። ክንደይ መሪሕነት ርኢና ኣብዚ እንታይ ሽሙ ጸገም ከኣ ኣይነበረናን። ግን ገለ ሰባት ወጺኦምና ሕጂ፣ ነዞም ሰባት እዚኣቶም ሕጂ ሓንቲ ክንገብሮም ኣይንኽእልን ኢና። ስለምንታይ መሰሎም እዩ ዝበሃል፣ ከምኡ እዩ እቲ ቃልሲ ዝኸይድ ዘሎ። ካብቲ ውድባት ድማ ብኸምኡ እዩ ዝፍንጨል፣ ካብቲ ማሕበራት ድማ ብኸምኡ እዩ ዝፍንጨል፣ ካብቲ ሰልፍታት ብኸምኡ፣ ካብቲ ማሕበር መንእሰይ ብኸምኡ። እዚ ስኒ ናይ ብሓቂ ተመክሮና እዩ እሞ፣ ከምኡ ከጋጥም ኢለ ኣነ ነዚ ምንቅስቃስኩም ኣይምነየሉን። ወዮ ወሸለ ጎብለል ኮይኑ ተዓዊቱ ሲ፣ ኣስመራ ሒዝኩምና ትኣትዉ፣ ነዚ ስርዓት ዝተውፅኦ ዕዉር እንታይ ይደሊ ብርሃን። ስለዚ፣ ኣንጻር ጥዑም ቃላት፣ ኣንጻር ጽቡቕ ትምኒት ኣይኮንኩን ዝዛረብ ዘለኹ ኣነ። ግን እቲ ፋክት ናብቲ ቃልስና ዘሎ፣ ዘጋጥመና ዘሎ ንሱ እየ ዝዛረብ ዘለኹ። እዚ ስለምንታይ ከምቲ ዓንተወይ ዝተዛረብክዎ፣ እዚ ቃልሲ እዚ ጎዱፍ እዩ። ጎዱፍ ብጎዱፍ ቃል ብቃሉ ዘይኮነ መእከብ ኩሉ ማለት እዩ ጎዱፍ። ኣድሓርሓርቱ፣ ተበለጽቱ፣ ጀዋሱሱ፣ ገስገስቱ፣ ደለይቲ ፍትሒ፣ እዚ ኩሉ እዚ ዘለውዎ እዮም። እዚ ስለ ዝኾነ መቆጻጸሪ ባይታ ንኽንውንን ንሓደ ነገር ከነዕቢ ክንክእል ኣለና። ነንድዓበየ እንደገና ሕጂ ንኣብነት ካብዚ ክገልጹ ዝወዓሉ ገለገለ ሰባት ትፈልጥ፣ ኣነ ፋሽን ምሳርን ገይሮም ነቲ ብዓቢኡ ባይቶ ንኩሉ ብዙሕነት ጠርኒፉ ዘሎ ንዕኡ ማሳን ፈራርን ገይሮም ኣብ ምቁራጹ ዶ ሓጎይን ድኸረሙን፣ ኣጋይሽ መጺኦም ነይሮም እዮም። ኣብዚ ክነግረካ ኣነ ምስኦም ከኣ ንካታዕ ነይርና ኢና። ስለዚ፣ እዚ ቃልሲ ንሪኦ ኣለና። ክቡር ሓው እስኻ ናይ ብሓቂ ኣነ ካብ ቅድም ኣትሒዘ በልየሉ እየ ፍርቂ ዕድመይ ነዚ እንታይ ሽሙ ሰለስተ ርብዒ ዕድመይ እኳ ተልኮ ድሓሰኹ ይመስለንን ክሳብ ሕጂ ቃለሰሉ ስለ ዘለኹ ደጋጥመን ደሎ እየ ዝዛረብ ዘለኹ እሞ የቐንየለይ። እስከ ኣብዚኣ ብፍላይ ቁንጭል ኣቢለ ንያፌት ክገድፈሉ፣ ንመን ሽሙ ክገድፈሉ፣ ንስሄል ክገድፈሉ ማለት እዩ። እስከ ስሄል ኣብዚኣ መልስ፣ እንታይ ርእይቶኻ ካብ ተመክሮኻ? Thank you, thank you, Abu Ashara. Well, I think ፕሮፌሰር ብግቡእ ኣነጺሩ ኣቐሚጥዎ ስለ ዘሎ ሲ፣ ተን መልሲ ብሩሃት እየን። ሕጂ እንታይ እቲ ውሕስነት፣ በየናይ መንገዲ ትቆጻጸሮ፣ እቲ ከጋጥም ዝኽእል ዕንቅፋታት እንታይ እዩ? እዚኦም ሓደ ብዙሓት ኢና። እቲ ብዙሕነትና ሓይሊ ክኸውን ዘለዎ። ናብ ሓይሊ ከመይ ንቕይሮ? ኣሰራርሓና ግሉጽ ተሓታትነት ዘለዎ፣ ብኡ መጠን ከኣ እቲ ዜጋ እንድሕር ሓይሉ፣ እቲ ከዕገርግር ዝደሊ ኣብ ጎልጎል ኣብ ጸሓይ ቀትሪ እሞ ከኣ ህዝቢ ብንጹር መንገዲ ኣብ ባይትኡ ብዓዱ ተቐሚጡ ወይ ድማ ኣብ ንጹር ዝኾነ ትካላት ኣብ ዘለወሉ እዋን፣ እቶም ከዕገርግሩ ዝኽእሉ ንባዕሎም ናብ ጸገም ስለ ዝኣትዉ ረብሓ የብሎምን ካብ ምዕግርጋር። እቲ ጸገም ኮይኑ ዘሎ ሕጂ ኩሉ ነገር ብጸልማት ስለ ዝስራሕ፣ ተሓታትነት ስለ ዘየለ፣ ግሉጽነት ስለ ዘየለ፣ እቲ ውድብ ከኣ ብዝመስሎ ስለ ዝተወደበ፣ ኢኻ ሕጂ እቲ ሕጂ ዝፍጠር ውደባ ናይ ህዝቢ ወይ ከኣ ህዝባዊ ትካላት ንብሎ ዘለና፣ ኣብ ግሉጽ መስርሕ ብንጹር ዝኾነ ናይ ዝምድና ኣገባባት እዩ ዝፍጠር ዘሎ። ከም ዜጋ ኢኻ ምስ ዜጋ ትራኸብ ዘለኻ። ዜግነታዊ መሰልን ሓርነትን እዩ። እቲ ፖለቲካዊ ውድብን ፖለቲካዊ ሰልፍታትን ግን ብዝመስሎ መንገዲ ይውደብ። ንሱ ከማን መሰል እዩ ንባዕሉ። ግን ኣብ ነጻ ሃገር ኣብ ትሕቲ ቅዋም፣ ቅዋም ኣብ ዘይብሉ እውን ክህሉ እየ እንድሕር ኢሉ ክትክልክሎ ይትኽእልን ኢኻ፣ መሰሉ እዩ። ግን ሕጂ እንታይ እዩ ዝኸውን? እቲ ህዝቢ ክሕይል ክኽእል ኣለዎ። ሕጂ ናይ ምሕያል ሕቶ እዩ፣ ናይ ዜጋ ምሕያል ሕቶ እዩ። እቶም ከዕገርግሩ ዝፍትኑ ይኹኑ ክጽይቑ ይኽእሉ እዮም ትብሎም ዘለኻ፣ እንተ ደኣ ጸልማት ኮይኑ፣ እንተ ደኣ ግሉጽነት ዘይሃልዩ፣ ተሓታትነት ዘይሃልዩ፣ ኣብ ምዕግርጋር ረብሓ እንተ ደኣ ኣለዎም ኮይኑ ከዕገርግሩ እዮም። ሕጂ ነቲ ናይ ምዕግርጋር ረብሓ ከም ዘይህሉ፣ ኣዕገርጊሮም ከም ዝኸስሩ ምስ ረኣዩ ግን፣ እንተ ደኣ እቲ ግሉጽን ተሓታትነትን ዘለዎ መስርሕ ናይ ህዝቢ፣ ህዝባዊ ትካላት፣ ንኣብነት ዳዕሮ ቤይ ኤርያ፣ ካብኡ ሓሊፉ ንዲሞክራሲያዊ ለውጢ፣ እቲ ዝግበር ዘሎ ከም ኣብነት ክውሰድ ይከኣል። ሓደ ኣብነት እዩ ቤይ ኤርያ ነዚ ጉዳይ እዚ ዝምልከት። ግን ንበይና ቤይ ኤርያ ወይ ከኣ ከም ቤይ ኤርያ ሓሙሽተ ሽዱሽተ ከተማታት ጥራሕ ፈጢርካ እቲ ጉዳይ ክውዳእ ይኽእል ድዩ? ኣይክእልን። ቤይ ኤርያ ሰጒሙ ኣሎ ኣብዚ ጉዳይ እዚ ብዘይ ቀልዓለም። ኣብነት እዩ ነቲ ካልእ ከተማታት ማለት እዩ። ሕጂ ከምቲ ዝበልካዮ ኣባላት ውድባት፣ ኣባላት ባይቶ፣ ኣባላት EPDP፣ ኣባላት ማሕበራት፣ ኣባላት ሲቪክ፣ ኣባላት ሲቪክ ዘይኮኑ፣ ናይ ሃይማኖት ሰባት፣ ናይ ዘይሃይማኖት ሰባት፣ ነጋዶ፣ ሰራሕተኛ፣ ተምሃሮ፣ ብምሉኣቶም ገዝኦም እዩ ማለት እዩ እቲ ዳዕሮ። ልክዕ እሳ እያ እታ ሕጂ እታ ትድለ ዘላ እምበኣር፣ ብግሉጽ መንገዲ፣ ብተመሳሳሊ ኣገባብ፣ ኣብ ኩሉ ከተማታት ዳዕሮ ወይ ከኣ ባይቶ ዓዲ ክህሉ ኣለዎ። እቲ ባይቶ ዓዲ ተጠርኒፉ ከኣ ብዞባ፣ ካብ ዞባ ግሎባል። ሕጂ እቶም ዝለኣኹ፣ ንኣብነት ናይ ዳዕሮ ዝለኣኹ ሰባት ክትመርጽዎም ከለኹም፣ ንስኹም ኢኹም ትውስንዎ እምበር፣ እሳቶም ኣይኮኑን ብዝደለዮ መንገዲ ኣነ መራሒ ክኸውን እየ ኢሎም ነታ ማሕበር ወይ ከኣ ነታ ትካል ወይ ከኣ ባይቶ ናይ ቤይ ኤርያ ከም ድላዮም ክዝውሩ ኣይክእሉን እዮም። ትቀያየርኩም ኣለኹም ክልተ ግዜ፣ I don't know፣ ሰለስተ ግዜ እንተኾይኑ፣ ምናልባት እውን ኮይኑ ክኸውን ይኽእል እዩ ማለት እዩ። እቶም ሰባት ንውሱን ዕማም ሓላፍነት ወሲዶም፣ ዕማሞም ፈጺሞም ከኣ ንኻልኦት የረክቡ። ሕጂ እዚ ከም ሞዴል መውሰዶ ኣብ ኩሉ ከተማታት፣ ብኡ ቢልካ ከኣ ብግሎባል ደረጃ፣ ሕጂ እቲ ተጠርኒፉሎ ንብሎ ዘለና ናይ ውድባት ድዩ፣ ናይ ማሕበራት ድዩ፣ ብዝተፈላለየ መንገዲ ዝተገብረ፣ ካብ ምሕዝነት ናብ ኪዳን ናብ ባይቶ ዝኸደ መስርሕ፣ ነዚ ንባዕሉ ብህዝባዊ ሃገራዊ ባይቶ እንተ ደኣ ኣህብቲምካዮ፣ እቲ ውጽኢት እንታይ እዩ ዝኸውን? ባይቶ ብመሰረቱ ናይ ህዝቢ እዩ። ህዝቢ እዩ ዋንኡ ባይቶ። ፖለቲካዊ ውድባት ኣብ ባይቶ ከም ህዝቢ እየን ክኣትዋ ዘለወን፣ ከም ፖለቲካዊ ውድባት ኣይኮናን። ሕጂ እንታይ ክብል ደልየ ኣብዚ፣ እቲ ተመክሮና ንባዕሉ ብህዝቢ ክግራሕ፣ ብህዝቢ ክምራሕ እንተኽኢሉ፣ ሕጂ እቶም ኣዕገርገርቲ ዕድል የብሎምን። እንተ ደኣ ወከልቲ ናይ ፖለቲካ ውድባት ኮይኖም ነቲ ባይቶ ዘቑምዎ ግን፣ ንሳቶም ናቶም ኣጀንዳ ኣለዎም። ነፍሲ ወከፍ ውድብ ነናቱ ኣጀንዳ ኣለዎ። ንዑ ከዕውት ከኣ ምሉእ ብምሉእ ግዜኡን ሓይሉን ጸሚዱ ይሰርሕ። ንዑ ምስ ዘይሰማምዖ ከኣ ይሕንግድ ጥራሕ ዘይኮነ፣ ረጊጹ ወጽእ የፍርስ ከማን። ኣብ ተመክሮና እዚ ርኢና መስለኒ። ሕጂ እዚ ሕጂ ህዝባዊ ቃልሲ፣ ህዝባዊ ዋንነት ናይ መስርሕ፣ ብኡ ቢልካ ከኣ ህዝባዊ ትካላት ዜጋታት ዝሕይልሉ መስርሕ እንተ ደኣ ብኹሉ ዓቕምና ሰሪሕናሉ፣ ኣቡ ዓሸራ፣ ንስኻ ካብቶም ለይትን መዓልትን ብዘይምቁራጽ ትቃለስ ዘለኻ ደላይ ፍትሒ ኢኻ። ኣብነት ኢኻ። ብዙሕ ሰሪሕካ፣ ብዙሕ ትሰርሕ ኣለኻ፣ ኣየዕረፍካን። ሰለስተ ርብዒ ዘይኮነሲ፣ ምናልባት 9 ካብ 10፣ nine tenths ናይ ዕድሜኻ ኣብ ቃልሲ ኣሕሊፍካዮ እንተበልኩ ዝተጋነነ ኣይኮነን፣ ሓቂ እዩ። ግን ውጽኢት ክህልዎ ቃልስኻ ሕጂ ኣብዚ በጺሕካዮ ዘለኻ ዕድመ ማለት እዩ። እቲ ባይቶ ዓዲ ዘዕበየካ ንዑ እሱ ናትካ ውርሻ፣ ኣብ ደምካ፣ ኣብ DNA ናትካ፣ እቲ ኣብ ዓዲ ዝወረስካዮ ጸጋን ባህልን ናይ ሓርነትን ፍትሕን ማዕርነትን እዩ ኣቃሊሱካ ማለት እዩ። ሕጂ ንዑ ናብ ተግባር ክንትግብሮ ኸኣ ዓቕሚ ኣለና፣ ዓቕሚ ኣለካ ንብል ኣለና። እዚ ርእይቶ እዚ ሕጂ ናይ ኩልና ርእይቶ ክኸውን ተስፋ ንገብር። ኩልና ኸኣ ብሓባር ክንትስኣሉ ተስፋ ንገብር። ብኡ መጠን ክዕወት ከም ዝኽእል ጥርጥር የብለይን። እስኻ እውን ከም ዘይትጠራጠር ኣምነ። ብዝኾነ፣ thank you for your comment። And ነቶም ካልእ ዕድል ክንህብ፣ እቲ ሕቶታት እንተተወዲኡ፣ ሕጂ ናብ ርእይቶታት እንተስገር ጽቡቕ ነይሩ። ኣድሚን፣ thank you, mic free. ኣድምን፣ መቸም እንዳነጸርኩ እንድየ ሎመዓልቲ፣ ክቕጽል ዕድል እንተሂብካኒ ጽቡቕ ነይሩ ማለት እዩ። ሕቶ ኣለኒ ኣነ ናብዞም ኣሕዋትና። እቲ ማይ ለሓም ዝብሎ ዝነበረ እውን ኣገዳሲ ስለ ዝኾነ ማለት እዩ። እንተ ደኣ ተሰሪዕኻ ተዛረብ ትብሉኒ ኮንኩም ክስራዕ ክእል እየ ወይ ከዓ go on በሉኒ እሞ፣ ማይ ለሓም፣ እንታይ ኢኻ ንስኻ? ኣድሚን ዲኻ? ኣነ እንታይ እየ ዝብል ዘለኹ፣ እቶም ሎመዓልቲ ክምህሩና ዝመፁ ከነፅርዎ ዘይከኣሉ ነገር ኣሎ በሃላይ እየ። ሓደ ከነፅርዎ ዘይከኣሉ ወይ ከዓ ከላልይዎ ዘይከኣሉ ወይ ከዓ ከብርሁልና ዘይከኣሉ እንታይ እዩ? እዚ ምንቅስቃስ እዚ፣ እዚ ግሎባል ትብልዎ ዘለኹም፣ ካብቲ ቅድሚ ሕጂ ምንቅስቃስ ዝነበረ ፍልልዩ እንታይ እዩ ይብል ኣለኹ ኣነ። ንዕኡ ክግለጸለይ ይከኣል የለን ኣነ። እዚኣ እቲ ሓንቲ እያ ማለት እዩ። እዚ ግሎባል ሙቭመንት ትብልዎ ዘለኹም ወይ ግራስሩት ሙቭመንት እንብሎ፣ እዚ ኣብ ዓሸራ ክብሎ ዝጸንሐ ማለት እዩ። ን3 ዓመት ተኻይዱ እዩ። እቲ ናይ ቤይ ኤርያ ትብሎ ዘለኹም ን3 ዓመት ዝተኻየደ እዩ። ንሱ ጥራሕ ኣይኮነን። ንኣብነት ኣብ ኣሜሪካ ክትዛረብ እንተ ደኣ ኾንካ፣ ኣብ ኢንዲያና ፖሊስ፣ ብኢንዲያና ፖሊስ ኤርትራውያን ዝካየድ ስርርዓት ኣሎ። በዓል ጎይትኦም ወዲ መን ሽሙ ዝበሃሉ፣ ወዲ ጎይትኦም ወዲ ኢማም ዝበሃል ንኣብነት ዝመርሕዎ ምንቅስቃስ ኣሎ። ሕጂ ኣነ እቲ ሕቶይ እንታይ እዩ? ወዲ ኢማም፣ እወ፣ ንስኻትኩም ይብል ኣለኹ ኣነ ሕጂ። What is the difference? ንዓኣ ክትገልጹለይ ኣይከኣልኩምን ንስኻትኩም። እቶም ሕጂ ክትምህሩኒ ትፍትኑ ዘለኹም ኣሕዋትና፣ እቲ ኩሉ ምህሮ ይቕበሎ እንድየ፣ እንታይ እዩ እቲ ፍልልዩ ይብለኩም ኣለኹ። What is new? ኢለ ዓንተወይ ሓቲተ እየ። መን ሽሙ ክምልሰለይ ፈቲኑ እዩ። እዚ ሓደ ካብቶም ኣጋይሽ ማለት እዩ። እቲ ዝበሎ ሰሚዐ ኣለኹ ኣነ። That's fine. ግን ኣነ እንታይ እየ ዝብል ዘለኹ፣ ነቲ ቅድሚ ሕጂ ክካየድ ዝጸንሐ ናይ ቤይ ኤርያ በሎ፣ ናይ ኢንዲያና ፖሊስ በሎ፣ ንዕኡ ከመይ ገይሩ ክበራታዕ ከም ዘለዎ ጥራሕ ኢና ክንዛረብ ዝግብኣና በሃላይ ኣነ። ኣነ ሕቶ ኣይኮንኩን ሕጂ ክሓትት፣ ርእይቶ እዩ ይመስለኒ። ኣነ ርእይቶ እየ ክዛረብ። እቲ ገለገለ ትብልዎ ዝነበርኩም እቶም ኣጋይሽ ኣሕዋትና፣ እዚ ናይ ግራስሩት ሙቭመንት ዝበሃል ብደረጃ ዓለም፣ ብደረጃ ኢንተርናሽናል ክውጠን ኣለዎ ትብልዎ ዘለኹም፣ ኣነ እቕበሎ እየ። ንዕኡ እቕበሎ እየ። ግን ሕጂ ሓድሽ ነገር ንገብር ኣለና ክትብሉኒ ግን ኣይትኽእሉን ኢኹም ይብል ኣለኹ ኣነ። ሓድሽ ነገር ንገብር ኣለና ትብሉ እንተኾንኩም ክትገልጹለይ ክትክእሉ ኣለኩም። ምኽንያቱ ኣባልኩም ምእንቲ ክኸውን፣ ነቲ ትዛረብዎ ዘለኹም ኣገባብ ምእንቲ ኣነ ክጣበቐሉ ክትነግሩኒ፣ ክትምህሩኒ ክትክእሉ ኣለኩም ይብል ኣለኹ። እዚኣ ሓንቲ እያ። እታ ካልኣይቲ፣ ስጋብ ሕጂ ኣነ ዘይተረድኣኒ ነገር፣ ኣብ መንጎ ውድባትን ኣብ መንጎ ዝትብልዎ ዘለኹም ሕጂ ግራስሩት ሙቭመንት በልዎ፣ ምንቅስቃስ በልዎ፣ ናይ ህዝቢ ምንቅስቃስ ንበሎ፣ ኣነ ኣየገድሰንን እዩ። ኣብ መንጎን ኣብ መንጎ እቶም ውድባት እንታይ ፍልልይ ኣሎ? ነዚ ክትገልጽለይ ኣነ ይደሊ እየ። ምኽንያቱ እተን ውድባት እውን ኣካል ናይቲ ቃልሲ ኢና ስለ ዝብላ። ስለዚ ነዚ ከመይ ጌርና ንሕና ነመቓርሖ? ግሎባል ሙቭመንት ትብሉና ኣለኹም፣ ግራስሩት ሙቭመንት ትብሉና ኣለኹም። ምስተን ውድባት ከመይ ጌርና ንሕና ተመቓሪሕና ኣንጻር ህግደፍ ክንቃለስ ንኽእል? ነዚኣ ከተብርሁለይ እንተኽኢልኩም ብጣዕሚ ጽብቕቲ እያ ንምባል ኣነ ኣልዒለ። ኣንዶ ሓው የቐንየለይ፣ ወዲአ ኣለኹ። ኢድሪስ፣ እዚኣ ነገርሲ ክንደይ ግዜ ሎሚ ደጋጊምና መሊስናያ ኢና። እንድሕር ትሰምዓና ነርካ ኮንካሲ፣ መሊስናያ ኢና። ግን ንዓኻ ብኣኽብሮት ሕጽር ኣቢለ ክምልሰልካ። እንታይ ፍልልይኩም ምስ ህዝባዊ ምልዓል፣ ምስ ካልኦት እውን ብዛዕባ እዚ ግራስሩትስ ዝኣምኑ ዝበልካዮ ገሊጽና ኢና እኮ። ሓንቲ ፍልልይ የብልናን። ንሕና እዚ ዘበገሰና እኮ ኩልና ብሓንሳእ፣ እዞም ህዝባዊ ምልዓል፣ ኣወር ቮይስ፣ ንጋባ፣ ናይ ደቂ ቫካሮ፣ ናይ ቫካሮ ግሩፕ ዝነበሩ ኩልና ሓደ ዕላማ እናሃለና ከሎስ ሓቢርና ንስራሕ ብዝብል መንገዲ ዝተለዓልና ኢና እምበር ካብኣቶም ፍሉይ ዝኾነ ኣይኮነን። ንሕና ኸዓ እቲ ተጀመረ ከም ዝበልካዮ ብቫካሮ ግዜ ተጀመረ 3 ዓመት ገለ ዝገበረ ሲ ሃገር ኣብ ጠፍእ ኣላ። ህዝቢ ንለዓዓል ንብል ኣለና፣ ግን ክሳብ ሕጂ ኸዓ ህዝቢ ክንለዓዓል ኣይከኣልናን። እዚ ዓቢ ዕማም ስለ ዝኾነ ሓገዝቲ ደሊና እዚ ህዝብና ኣላዒልና እቲ ንደልዮ መሪሕነት ንፍጠር ኢልና። That's why ንኹሉ እቲ ዓዲምካ ነርካ ኢኻ፣ እንድሕር ተንብቦ ነርካ ኮንካ ብዓረብኛ ኮነ ብትግርኛ ኮነ ብእንግሊዝኛ ተጻሒፉ እዩ። እዚ ንኹሉ ኮንሰርን ዝኾነ ኤሪትሪያንስ በጃኻትኩም ሃገርና ንምድሓን ኩልና ንተሓጋገዝ ኢልና ዕድመ ልኢኽና ኢና። ብኡ መሰረት ከኣ ማዕረ 200 ዝኾኑ መሊሶምልና እዮም። እዚ ናይ ሓባር ተኣሽሙ። ስለዚ ካብኣቶም ፍልልይ የብልናን፣ ሓደ እዩ እቲ ዕላማና። ምስ ውድባት ዝበልካ፣ ንሕና ምስ ውድባት ንሳቶም ዕላማኦም ናይ ፖለቲካል ውድባት እዮም። ናይ ፖለቲካ ውድባት ከኣ ዕላምኦም ሃገር ነጻ ምስ ወጸት ኣብ ስልጣን ንሕዳ ህዝቢ ደጊፍዎም ስልጣን። ንሕና ኣብ ናይ ስልጣን ሽምያ የብልናን። እታ ዘገድሰና ነገር ዘላ ሃገርና ካብዚ ዘለዎ ሕማቕ ኩነታት ከመይ ጌርና ገላጊልና ናብቲ ደሞክራሲያዊ ስርዓት ኣቢልና ናይ ህዝብና ጸገም ትፍትሓሉ ኩነታት ምፍጣር እዩ። ስለዚ ኣብዚ እዚአን ክልቲአን ቅድሚ ሕጂ እውን መሊስና ነርና፣ ሕጂ እውን ምልሰን ኣለኹ። እንድሕር ደኣ ካብዚ ንላዕሊ ክምለሳ ዝከኣል ኣይመስለንን። ተረዲእካ ክኸውን ተስፋ ኣለኒ። ግን ሕጂ ከምዛ ዝበሎ ኣብ ኮመንት ተንኣቱ እምበር ብሕቶታት ሲ I think ዘይተመለሰ ሕቶ ዘሎ ኮይኑ ይስምዓኒ እሞ ኣነ ወዲአ ኣለኹ። ሰላም ሰላም፣ ኣለኹ ዶ? ኣብ ማይክ ኣለኹ ኢለ ስማዕ ኣለኹ? ስማዕ ዶ ኣለኹ ክቡራት ኣሕዋት? ኦኬ። I think ሪያሊስቲክ ሙሉእ መዓልቲ ውዒሉ ደኺሙ ክኸውን ይኽእል እዩ። ሆፕፉሊ ካልእ እንድሕር ኣድሚን ዘይሃልዩ ምናልባት እቲ ይደጋገም ስለ ዘሎ I think እቲ ሓሳብ ዳርጋ ዝድለ በፂሑ ኣሎ። ርእይቶታትኩም ክንሰምዕ we are willing, we are happy። እቲ መልሲ ከምዚ ሕጂ ፕሮፌሰር ዘቕረቦ ብንጹር ተደጋጊሙ ቀሪቡ እዩ። ክብሪ ሓው ከፎ ንስኻ እውን ርእይቶኻ ሂብካ ኣለኻ። እዚ ምንቅስቃስ እዚ ሕጂ ተጀመረን። ህዝባዊ ምንቅስቃስ ናይዚ ዕለት እዚ ናይ 2016 ኣይኮነን። ህዝባዊ ምንቅስቃስ ካብ ዝጅመር ነዊሕ ኮይኑ እዩ። ኣብ ብዙሕ ቦታታት ከዓ ብዙሕ ስራሓት ተሰሪሑን ይስራሕን ኣሎ እዩ። እዚ ተበግሶ እዚ ነቲ ተበጊሱ ዘሎ ንምድንፍዑን ቀልጢፉ ከዓ ብሓባር ሓደ ኣድማዒ ዝኾነ ብኣህጉራዊ ደረጃ ንክተኣሳሰርን እዩ። ሕጂ ኣህጉራዊ ተበግሶ ዝበለና ምኽንያት ንጹር ክኸውን ምእንቲ ኣብ ኩሉ ቦታታት ናይ ዓለም ዝርከቡ ኤርትራውያን ብሓባር ንክሰርሑ ንምድራኽ እዩ። ሕጂ ፍልልይ ኣለዎ። እቲ ኣህጉራዊ ነገር ክንበጽሖ እንድሕር ኮይንና፣ ኣህጉራዊ ባይቶ ክንፈጥር እንድሕር ኮይንና፣ መጀመርያ ነፍሲ ወከፍ ከተማ ኣብ ኩሉ ኩርናዓት ናይ ዓለም ክትስእ ክኽእል ኣለዎ። ሕጂ እቲ ብደረጃ ባይቶ፣ ብደረጃ ከተማ ዝካየድ ኣክቲቪቲስ ግን ኣብ ኩሉ ቦታታት ክኸውን ኣለዎ። ንኣብ ኩሉ ቦታታት ዝካየድ መሰረታዊ ስራሕ ናይ ከተማ ባይቶ፣ ናይ ከተማ ምትእስሳር፣ ናይ ከተማ ምጥርናፍ፣ ነዚ እዩ ተበጊሱ ዘሎ እዚ ኣካል እዚ። ሕጂ እቲ ሓድሽ ነገር እዩ ዝበሃል ነገር ኣይኮነን፣ ሓድሽ ኣይኮነን፣ ነይሩ እዩ። ግን ክተኣሳሰር ከ ኣለዎ እቲ ተበጊሱ ዘሎ ነገር። ሕጂ ጠቒስካ ኢንዲያናፖሊስ ሰፊሕ ስራሕ ኣሎ ናብኡ፣ ቤይ ኤርያ፣ ሲያትል፣ ካልኦት ከተማታት እውን ኣለዋ ኣብ ኣሜሪካ፣ ኣብ ኤውሮጳ፣ ለንደን፣ ሆላንድ፣ ኣብ ኣምስተርዳም፣ ካልኦት ዓበይቲ ከተማታት ብዙሕ ስራሓት ተሰሪሑ ኣሎ። ሕጂ እዚ ኩሉ ስራሓት እዚ ኣብ ዘዘለዎ ኣሜሪካ ምስ ኤውሮጳ፣ ኤውሮጳ ምስ ኣውስትራልያ፣ ኣውስትራልያ ምስ እስራኤል ይተኣሳሰር የለን ወይ ኣይተኣሳሰረን። ክተኣሳሰር ኣለዎ እዩ ዝብል ዘሎ። ንጹር ይኸውን ኣሎ መስለኒ እቲ ጉዳይ። ሕጂ ሓድሽ ኣይኮነን፣ የስ፣ ግን ኣይተኣሳሰረን፣ ክተኣሳሰር ኣለዎ። ዝተኣሳሰረሉ መንገዲ ኸኣ ኣብ ኩሉ ኩርናዓት ዘለዉ ሰባት ብሓባር ኮይኖም ነዚ ነገር እዚ ንምትእስሳሩ ይጽዕሩ ኣለዉ፣ ይውፈዩ ኣለዉ ማለት እዩ። ሕጂ ተኣሳሲሩ እዩ ክፈጥሮ ነቲ ግሎባል ሊደርሺፕ ወይ ድማ ነቲ ግሎባል ባይቶ ዝበሃል። ናብኡ ንምብጻሕ ግን እቲ ከተማታት ኩሉ ብሓባር ንኽትስእ ጻዕርታት ክግበር እዩ ዝበሃል ዘሎ። እሞ ኣብዚ ሕጂ ፍልልይ የለን፣ እቲ ነጥቢ ንጹር እዩ። እንድሕር ደኣ እስኻ ሳፖርተር ናይ ባደም ኣፕ ኮይንካ፣ ኢንፋክት ነቲ እስኻ ትገብሮ ዘለኻ ቀልጢፉ ንኽሰልጠካ ዘኽእል ምትሕግጋዝ ይመጸካ ኣሎ ካብ ኣሕዋትካ ማለት እዩ። ንስኻ እውን ኣብኡ ግዴኻ ክትገብር ዝያዳ ክትሀብትሞ ዋንኡ ስለ ዝኾንካ ማለት እዩ። ኣብ ዘለኻዮ ቦታ ነዚ ስራሕ እዚ፣ ነዚ ቅዱስ ስራሕ እዚ ከም ሓደ ፍሉይ ነገር ክትሪኦ ዘገድደካ ነገር የለን። ሕጂ ኣብዚ ጸገምና እንታይ እዩ? እቲ ባህሊ፣ እቲ ፖለቲካዊ ኣረዳድኣና ከምዚ ሓደ ነገር ክብገስ ከሎ መን እዩ፣ ካበይ መጺኡ፣ እንታይ እዩ ደልዩ፣ በዓል መን እዮም እናተባህለ ስለ ዝዝረብ ኩሉ ሰብ ጥርጥር ኣለዎ፣ ፍርሒ ኣለዎ። ሕጂ በቲ ሓደ ሸነኽ እቲ ዝተፈተነ ናይ ቅድሚ ሕጂ ስለ ዘይተዓወተ ሕጂ እውን ኣይዕወትን እዩ ዝብል ፍርሒ ክመጽእ፣ ጥርጠራ ክመጽእ ባህርያዊ እዩ። ግን ጽን ኢልካ ብምስማዕ እንታይ ክግበር ይድለ ኣሎ? ሕጂ ቀጻሊ ዘተ፣ ቀጻሊ ምርድዳእ፣ ቀጻሊ ብግሉጽ ዝኾነ መስርሕ ናይ ምርድዳእ እንድሕር ደኣ ተኻይድሉ ግን ክበርህ እዩ። ስለዚ ኣብዚኣ እታ ነጥቢ መስለኒ ኩልና ተሰማሚዕና ዘለና መስለኒ፣ እቲ ሓሳብ ኣብዚ ገዛ ነቲ ህዝባዊ ምንቅስቓስ፣ ነቲ ካብ ታሕቲ ንላዕሊ ህዝቢ ዝማእከሉ ምንቅስቓስ፣ ነቲ ህዝቢ ዋንነቱ ኣረጋጊጹ ብጭቡጥ መንገዲ ንጉዕዝኡ ክቕልስ ክኽእል ኣለዎ ዝብል ኣነ በዚ ዝሰማዕክዎ ርእይቶታት ናይ ሓባር ርእይቶ መስለኒ። ኣብ ተግባር እዚ ሕጂ ተበጊሱ ዘሎ ግሎባል ኢኒሽቲቭ ዝከኣሎ ክገብር፣ ካልኦት እውን ነቲ ዝገብርዎ ዘለዉ ክሕግዝ እንተዘይኮይኑ፣ ኣብ ቅድሚኡ ጠጠው ዝብል ዝዕንቅፍ ግን ኣይኮነን፣ ክኸውን ኣይኮነን። እንድሕር ኮይኑ ኸዓ ክምከት ኣለዎ ማለት እዩ። ሕጂ እቶም ኣብዚ ስራሕ እዚ ተዋፊርና ዲና ዋላ ተበግሶ ወሲድና ንሰርሕ ኣለና ንበሃል ዘለና ሲ፣ ሲምፕሊ ምስ ህዝቢ ኮይንካ ክስራሕ ስለ ዘለዎ ኣብቲ ባይቶ እሞ ንዘቲ ኮፍ እሞ ንበል፣ ዘን ነቲ ስራሕ ከኣ ሙሉእ ብሙሉእ ህዝቢ ክቆጻጸሮ ክኽእል ኣለዎ ኢና ንብል። ስለዚ ኣይ ቲንክ ብርህቲ እያ። ምስተን ፖለቲካ ውድባት እንታይ ክግበር ኣለዎ? ናይ ፖለቲካ ውድባት ጉዳይ ከምቲ ኣቐዲሙ ዝተጠቕሰ ናይዚ ኢኒሽቲቭ እዚ ሓላፍነት ኣይኮነን ጥራሕ ዘይኮነ ዓቕሚ እውን ኣይኮነን። ማንደይት እውን የብሉን። ሕጂ እዚ ግሩፕ እዚ ወይ እዚ ጉጅለ እዚ ወይ እዚ ምትእኻብ፣ እዚ ምትእስሳር እዚ ወይ ስርሑ ነዚታት ናብ ህዝቢ ብምቕራብ ህዝቢ ኣብዚ ጉዳይ እዚ ዋንነቱ ንኸረጋግጽ ክጽውዕ፣ ከተባብዕ፣ ክድርኽ እንተዘይኮይኑ ካብኡ ንላዕሊ ዝኸይድ ልክዕ ምስ ፖለቲካ ውድባት ዝወዳደር ወይ ከዓ ናይ ፖለቲካ ውድባት ስልጣን ዘለዎ ነገር ኣይኮነን። የብሉን ስልጣን። ስልጣን ናይ ህዝቢ ኢሉ እዩ ዝኣምን። ህዝቢ ከዓ ሓያል ኮይኑ ክትስእ ግን ዝከኣሎ ክገብር ይፍትን ኣሎ። ስለዚ ኣብዚ at least we need to open up ማለት ብክፉት ሓንጎል ብክፉት ልቢ እንድሕር ክንረዳዳእ ክንሰማማዕ ክኢልና ካብኡ ነዚ ከዓ እቲ ሰብ ካብዚ ዝሓየለ ነገር ክትገብር ኣብቲ ከተማኻ ከዓ ትፅቢት ኣሎ ማለት እዩ ንኩልና። እሞ ኣይ ቲንክ እታ ሓሳብ ዳርጋ ሕጂ ኣብቲ ዝኣኽላ ደረጃ በፂሓ እንድያ። ሕጂ ንሕና ናብቲ ኣይ ዶንት ኖው እንድሕር ኣድሚን ዘይሃልዩ እቶም ሪጋ ሒዝኩም ዘለኹም ርእይቶታት፣ ናብ ርእይቶታት እዩ። ሕጂ ሕቶታት ወዲእና ኢና። ርእይቶታትኩም ግን ክንሰምዕ ደስ እናበለና እዩ። ፕሮፌሰር ናይ መወዳእታ ምናልባት ካመንት ግበር እሞ ብኣ ዕፀወልና። ንሳቶም ናይ ኢድሪስ ያ፣ ሓንቲ ዝሓየታ እሞ ፀቢቐ ዘይመለስኩዋ ኣላ በሃሊ ኣይኑ። እንታይ መስለካ ኢድሪስ፣ እታ ዝሓተትካ ሕቶ፣ እቲ ሕና ጀሚርናዮ ዘለና ዕላምኡ ግሎባል ሊደርስ ምፍጣር እዩ። ኣብኡ እዩ ዝተወሰነ እዩ። ግን ሕጂ እቲ ዝበለፅ፣ እቲ ዝመረፅናዮ ሌጂትመት ዝኾነ መሪሕነት፣ ግሎባል ሊደርሺፕ፣ ምስቶም ተቃውሞ ተኣሽሙ ዘድሊ ርክባት እናገበረ እዩ እቲ ኣድላይ ሮድማፕ ክወፅእ ዝኽእል። ንሕና ግን ማንዴት፣ እታ ንሕና ዕላማና እንታይ እዩ? ህዝቢ ተወዲቡ ብከተምኡ፣ ተወዲቡ ብሃገር፣ ብዓለም ለኻዊ ደረጃ ተወዲቡ ከዓ ድሓር መሪሕነቱ ምምራፅ እምበር፣ ንሕና ቀጥታ ከምዛ ስሕል ዝቐለፃ ምስቶም ውድባት ንክንራኸብ ንሕና እውን ኣሽ ማንዴት ኣይኮነን። ንሕና ማንዴት ዘሎ ጎስጓ ከም ዘለና፣ we are only facilitating። ህዝቢ በብዘለዎ ከተምኡ ተመሪፁ ዘለዎ ሃገር ድሓር ብዓለም ምስ በለ፣ ድሓር እቶም ንመርፆም ብስም ኩልና ገይሮም ምስቶም ውድባት ዘድሊ ምኻራት ኮነ፣ ምስምዓት ኮነ፣ ገለ ምስ ናቶም ሓላፍነት እዩ ማለት እዩ። እዚኣ ረሲዐያ ስለ ዝነበርኩ ከብርሃ ግን ሕጂ ከም ተባህለ ኣብ ርእይቶ እንተኸድና ሓይሽ፣ ምክንያቱም ዘይተመለሰ ሕቶ የለን። ከምዚ ዝበልካ እውን፣ መልሓም ዝበሎ እውን ሕጂ ስታ ክእለትና ፈቲና ኢና። ካብዚኣ ንላዕሊ ክንምልስ ንኽእል ኣይመስለንን። ስለዚ እዚኣ እንተነወድኣ ጽቡቕ መስለና ነብሪ ደሎ። እስከ ሓደ ሓደ እሞ በሉኒ፣ እዞም ኣጋይሽና ምእንቲ ከይከዱ ኣነ ከስምረሉ ዝደሊ ነገራት ኣለኒ። ይነጥር እንድየ ዘለኹ መቸም፣ ብዙሓት ኣሕዋትና ከዓ ይሓልፈኩም ኣለኹ። በዓል ነቨር ጊቭ ኣፕ፣ ሪያሊስቲክ፣ ጀርማኒ፣ ኣይ ሆፕ ኣይትሕዙለይ ትኾኑ ማለት እዩ። ግን እዚ ኣገዳሲ እዩ ንዓይ ኢለ እየ ምእንቲ፣ ኣነ ኣብቲ ኮመንት ክኣቱ እየ ሕጂ። እንተ ደኣ እቲ ኣድሚን ናይዚ ገዛ ኪድ ኢሉኒ፣ ኪድ ወይ ጠጠው እንተ ኢሉኒ ከዓ ጠጠው ክብል ይኽእል እየ። I don't have any problem። ምክንያቱ እቶም ኣጋይሽና ክጸንሑ እዮም ንገለ ግዜ ማለት እዩ። ክቕጽል ዶ ኣድሚን? ኦኬ። እስከ ሓደ ሓደ በለኒ እንተ ደኣ ክቕጽል ኮይነ ማለት እዩ። ኦኬ። ኣነ እንታይ እየ ዝብል ዘለኹ፣ ዶክተር፣ እቶም ካልእ ኣሕዋትና ከኣ ኣጋይሽና፣ እቲ ትምህሩና ዘለኹም ጽቡቕ እዩ በሃላይ ኣነ። እቲ ሰምዑኒ እንተሊኹም ሓደ ሓደ እሞ በሉኒ። ዝስማዕ እንተሊኹ ሓደ ሓደ። ኦኬ። እቲ ዶክተር ክትብሎ ዝጸናሕካ ኣነ ይርድኣኒ እዩ በሃላይ እየ። እቲ ጸገም ላኪን ይብል ኣለኹ ኣነ ሕጂ ምእንቲ ቅድሚ ምኻድካ ወይ ቅድሚ ምኻድኩም ከተስፋሕፍሕዎ፣ ከተረድኡና፣ ክትምህሩና ዝደልየኩም ነገራት ግን ኣሎ እየ ዝብል ዘለኹ ኣነ። እዚ ግሎባል ምንቅስቃስ እዚ ይብል ኣለኹ ኣነ። ደጋጊምኩም ተዛሪብኩሞ እንዲኹም። ኢኮ ከይገብረልካ፣ ዶክተር ውረድ እሞ፣ ምኽንያቱ ኢኮ ስለ ዝገብር ክትሰምዖ ኣይትኽእልን ኢኻ ኣነ ዝብሎ ማለት እዩ። እቲ ምንቲ ኢኮ ከይገብረልካ ውረድ እየ ዝብለካ ዘለኹ። ኢሪ፣ ኦኬ፣ ቴንክ ዩ፣ የቐንየለይ። ኣነ እንታይ እየ ዝብል ዘለኹ? ንሕና እዚ ህዝባዊ ማዕበል እንብሎ፣ ግራስሩት ሙቭመንትስ እንብሎ፣ ንስኻ ትፈልጦ ኢኻ። ሓደ ምሁር ኢኻ ንስኻ። ቅድሚ 3 ዓመት ዝተጀመረ እዩ። ስጋብ ሕጂ ላኪን ንሕና ከም ኤርትራውያን ነዚ ግራስሩት ሙቭመንት እዚ ሼፕ ክንገብሮ ኣይበቃዕናን በሃላይ እየ። ብዓለም ደረጃ፣ ብሃገር ደረጃ፣ ለሰይ ንኣብነት፣ ኣነ ኣብ ኣሜሪካ ዝቕመጥ ሰብ ኣልየ ኮይነ፣ እዚ ግራስሩት ሙቭመንት እዚ ብደረጃ ኣሜሪካ ኦርጋናይዝ ክገብሮ ክበቅዕ ክኽእል ኣለኒ። ድሕሪኡ ናብ ዓለም ክኸይድ ክኽእል ኣለኒ። ዓለማዊ ዝኾነ መሪሕነት ክገብር ክበቅዕ ኣለኒ እየ ዝብል ዘለኹ ኣነ። ንስኻ ትገልጾ ነርካ ኢኻ ዓንተ between the lines። እንተ ደኣ ትርድእዎ ነርኩም ኮንኩም ነቲ ዶክተር ማለት እየ ወይ እቲ ሓደ ሓውና። ስለምንታይ እየ ዘምጽኦ ዘለኹ ዶክተር መስለካ? ኣጸቢቕካ ምእንቲ ክትገልጸልና ክትምህረና ስለ ዝደለኹ እየ ዘምጽኦ ዘለኹ ነዚ። ነቲ ትብሎ ዘለኻ ንስኻ ብሓፈሽኡ ይቃወሞ የለኹን። ኣብቲ ገለ ፓርቲኩላርስ ላኪን ዝቃወሞ ነገር ኣለኒ። ንዕኡ ንኽተብርሃልና እየ ኣነ ዝዛረብ ዘለኹ። እዚ ናይ እንታይ ኢኻ ትብሎ፣ እዚ ግራስሩት ሙቭመንት በሎ፣ ግሎባል ሙቭመንት በሎ፣ ስጋብ ሕጂ ኣዕዋቲ ኣይኮነን። ስጋብ ሕጂ ንኣንጻር ህግደፍ ክቃለስ ኣይበቕዐን ስጋብ ሕጂ ይብለካ ኣለኹ ኣነ። ኣብኡ እየ ክትምህረኒ ኣነ ዝደልየካ ዘለኹ። እንተ ትሰምዓኒ ኣለኻ ዶክተር ማለት እየ። ጸገምና ኣብኡ እዩ። ስለምንታይ ኢና ንሕና ከም ህዝቢ፣ ከም ግራስሩትስ ሙቭመንት ኣብ ሓደ ተጠርኒፍና ኣንጻር ህግደፍ ክንቃለስ ዘይከኣልና? ኣነ ንዕኡ ክትገልጸለይ ይደልየካ ኣለኹ። መምህር ስለ ዝኾንካ፣ ዶክተር ስለ ዝኾንካ፣ ፕሮፌሰር ስለ ዝኾንካ፣ ንዕኡ ክትገልጸለይ ኣነ ደሊ ኣለኹ እየ ዝብለካ ዘለኹ። ኣነ እቲ መብዛሕትኡ ዝተዛረብካዮ ኣነ ይርድኣኒ እዩ። ስለምንታይ ኢና ንሕና ከም ግራስሩትስ ሙቭመንት ኣብ ዝሓለፈ 3 ዓመት ኣብ ሓደ ጠጠው ክንብል ዘይከኣልና? ሓቢርና ኣንጻር ህግደፍ ክንቃለስ ዘይከኣልና? ንዕኡ ክትገልጸለይ ኣነ ደልየካ ኣለኹ። እዚኣ እታ ሓንቲ እያ፣ እታ ዝሓተካ ዘለኹ ማለት እየ። ወይ እቶም ኣጋይሽና፣ ንስኻን እቶም ካልኦትን ማለት እዩ። ስለምንታይ እየ ንዓኻ ዝብለካ ዘለኹ መስለካ? ምሁር ስለ ዝኾንካ እየ ንዓኻ ዝብለካ ዘለኹ እምበር ካልእ ትርጉም ዘለዎ ኣይኮነን። ምሁር ስለ ዝኾንካ፣ ታሪኽ ናይ ህዝቢ ኤርትራ ስለ ትፈልጥ፣ ኣብ ፊልድ ናትካ ብዛዕባ ሃገር ስለ ትፈልጥ እየ ኣነ ሕጂ ነዚ ዘልዕሎ ዘለኹ። ክትምህረኒ ኣነ ይደሊ ኣለኹ እየ ዝብለካ ዘለኹ። እዚኣ እታ ሓንቲ እያ። እታ ካልኣይቲ ክትምልስዋ ዘይደለኹም፣ ዘይፈተንኩም ስጋብ ሕጂ እተን ውድባት ኣነ ኢለኩም እየ። እዘን ኣብ ኤርትራ ዘለዋ ውድባት ብሓደ ኮይነን ክሰርሓ ይበቕዓ የለዋን። ዋይ ክብለኩም ፈቲነ እየ ዓንተወይ ኣነ። ኣይርድኣንን እዩ ኣነ እዚ ሕጂ። ንስኻ ከም ዶክተር፣ ከም ምሁር ክትገልጸለይ ይደለካ ኣለኹ። ስለምንታይ እየን ብሓንሳብ ጠጠው ኢለን ኣንጻር ህግደፍ ዘይተቓለሳ? ክትምህረኒ ወይ ክትምህሮም ንኹሎም ህዝቢ ኤርትራ ይደሊ ኣለኹ ይብለካ ኣለኹ፣ እንተ ደኣ ትሰምዓኒ ኣለኻ ማለት እዩ። ስለዚ ኣነ ብዙሕ ኣብ ርእይቶ እንዲና፣ ኣነ እኮ ኣብ ርእይቶ ክዛረብ ደልየ ነይረ እየ፣ ግን ነዘን ሕቶታት እዚኣተን ቅድሚ ምኻድካ ወይ ተማጋሺ ቅድሚ ምኻድኩም ኩልኹም ማለት እዩ፣ ንስኻ ከም ምሁር፣ እቶም ካልኦት ከኣ ምሳኻ ኣጋይሽ መጺኦም ዘለዉ፣ ኣነ ናቶም ትምህርቲ ለቨል ናቶም ኤዱኬሽን ኣይፈልጥን እየ፣ ግን ክዛረቡ ከለዉ ምሁራት ከም ዝኾኑ ግን ይርድኣኒ እዩ። ኩልኹም ነዘን ክልተ ሕቶ ዘቐመጥክወን ከተብርሁልና እንተኽኢልኩም ጽቡቕ እዩ በሃላይ ኣነ። ኣንጻር ህግደፍ ከቃልሰና ዝኽእል እዩ በሃላይ እየ። ነዚአን ቁሩብ ክትገልጹልና እንተኽኢልኩም ጽቡቕ እዩ በሃላይ እየ። ይቐንየለይ፣ ወዲአ ኣለኹ። ስማዕ ዶ ኣለኹ ኣሕዋት? እስከ ሓደ ሓደ በሉ። ሓደ ሓደ ኣለኹ ዶ? ኣብ መስመር? ግሩም፣ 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 ግሩም። ኣነ ምስዞም ኣሕዋት በዓል ፕሮፌሰር ኣርኣያ፣ ምስ ተወልደ፣ ምስ እዞም ክዛረቡ ዝጸንሑ ወኪሎም ነዚ ግሎባል ኢኒሽቲቭ ዝካፈል ዘለኹ እየ። ስለዚ ኣስሄል ናይ ብሓቂ ሪስፔክት ዝገብሮ ሓውና እዩ። መሃራይ ምበልክዎ፣ መምህር ምበልክዎ። ኤኒወይ፣ ናይ ቦጎኒ ንቁሩብ እድሪስ ሓውና፣ ንእድሪስ እየ ቁሩብ ክምልሰሉ ድፍትን ዘለኹ። ብዛዕባ ናይ ውድባት መቸም ዝተረፈ የለን፣ ብዙሕ ክዝረብ ኣምስዩ እድሪስ ሓውና። እንታይ ዝድለ ዘሎ በዚ ናይ ግሎባል ኢኒሽቲቭ ተበግሶ ኦቨር ኣርቺንግ ዝኾነ ሰፊሕ ንዕአን ንኩለን ባይታ ክኸውን ዝኽእል ሜዳ ክህሉ እዩ ግሎባል ኢኒሽቲቭ ዝሰርሕ ዘሎ። ኣንጻረን ኣይኮነን፣ ክትክአን ኣይኮነን ዘሊ ዘሎ፣ ግን ንኩሉ ደላይ ፍትሒ ኣብ ሓደ ጠርኒፉ ግሎባል ኣህጉራዊ መሪሕ ኣካል ንክህሉ እዩ ዝሰርሕ ዘሎ። ኦኬ፣ ውድብ እንድሕር ኮይና በቲ ናታ ቻርተር፣ በቲ ናታ ኣረኣእያ ትኸይድ ዘላ። ኣህጉራዊ ብሃገር ደረጃ እንድሕር ኮይኑ ግን ንኩለን ክጠራንፈን ይኽእል ማለት እዩ። ክዕወት ዘይከኣለ ከኣ ስጋዕ ሕጂ ነቲ መልስኻ ኣደጋጊምካ ትሓቶ ዝነበርካ ክዕወት ዘይከኣለ ምኽንያት ነናይ ገዛእ ርእሰን ግላዊ ዝኾነ ናይ ውድባዊ ኣካይዳ፣ ኣመራርሓ፣ ኩሉ እቲ ናይ ኢጎ እውን ህሉ ኸውን ኣብ መንጎ እዚታት በታቲኹ መደብ፣ ዝተመድመደ መደብ ንኹለን ከሳትፈን ዝኽእል ናይ ሙሉእ ዓለም ዘሎ ኤርትራዊ ደላይ ፍትሒ ዝውክል መሪሕ ንክህሉ እዩ ዝሰርሕ ዘሎ ኢለ ርዳእ ኣነ ናተይ ኣረኣእያ። ግን ሓደ ተልዕሎ ሕቶ ከኣ ነይሩ ደጋጊምካ ክልተ ሰለስተ ግዜ ኣልዒልካ ኣለኻ። ንምንታይ እዩ እዚ ኣብ በዓል ኢንዲያናፖሊስ ድዩ ኣብ ዌስት ኮስት ኣሎ ዝበሃል ዘሎ ህዝባዊ ምልዓላት፣ ንዑ ዲኹም ትትክኡ ዘለኹም? እንታይ እዩ ኣካይዳኹም? ምስኡ ኸ እንታይ እዩ ርክብኩም? እዩ ነይሩ እቲ ሕቶኻ። ነዚ እቲ ፕሮፌሰር ኣርኣያ ደጋጊሙ ደጋጊሙ ኣማጻጽኣ ናይዚ ህዝባዊ ምልዕዓላት ክንደይ ግዜ ከም ዘተዩ ነንሕድሕዶም፣ ኣብ መጨረሻ ኣብ ከምዚ ኣካይዳ ኣመራርሓ ንክኸዱ ተሰማሚዖም ዝመጹ እዮም። ውጽኢት ናቶም እዩ ናይተን ህዝባዊ ምልዕዓላት። ሕጂ ከመይ ጌርካ ግራስሩት እንድሕር ኮይኑ ሓደ ኣካል ዘይኮነሉ ምኽንያት የለን። ሓደ ኣካል ንክኸውን እዩ ከኣኒ እቲ ኩሉ ዝካየድ ዘሎ ጻዕሪ፣ ሕጂ ዝካየድ ዘሎ ቃልሲ ኩሉ ኣብ ሓደ ተጠርኒፉ ንክቃለስ እዩ። ብኦፕን ኣርምስ፣ እቲ ካይዳ ስጋዕ ሕጂ ኦፕን ብዝኾነ፣ ኣካውንታብል ዝኾነ፣ ትራንስፓረንት ብዝኾነ ኣገባብ ከመይ ጌርና ዳያሎግ ኣካይድና ሓደ ንኸውን? እዚ ሕቶ እዚ እንዳመለሰ እዩ ዝኸይድ ዘሎ። ካብ ውሽጢ ክሪኦ ከለኹ እቲ ኣካል ኣካይድኡ ብጣዕሚ ብጽፉፍ ኣካይዳ፣ መዓት ክኢላታት ዝሳተፍዎ ዘለዉ ኮይኑ ረኺበዮ። ክምህሩኻ ዝኽእሉ መዓት ፈላጣትን ተመክሮ ዘለዎም ዜጋታትና ከም በዓል ኣስሄል ኣለዉ፣ መንእሰያት ከይተረፉ እውን ኣለዉ። ሕጂ ብኣውትሪች ዶ ትብል ብኩሉ ኮሚቲስ ይቋቋማ እየን ዘለዋ። ስለዚ ብውሽጢ ክሪኦ ከለኹ ኣነ ብጣዕሚ ትስፉው ህዝባዊ ምልዓዓል ኮይኑ ሪኦ ኣለኹ። ብከምዚ ዓይነት ተወደቡ ኣብ ምዕራብ ኣለና ብላ ኣሎ ኣቦ ዓሸራ፣ ኣብ እንዲያና እንተልዮም እንድሕር ህዝባዊ ምልዓዓል ኮይኑ ግራስሩት እንድሕር ኮይኑ ሓደ ዘይንኾነሉ ምኽንያት ዋላ ሓንቲ የለን። ሓደ ኮይና ዘይንቃላሰሉ ምኽንያት የለን። እዚ ኣብ ዝመጽእ ጉዕዞ እውን እዚ ካይዳ እዚ ህዝባዊ ምልዓዓል ኦፕን ኣርምስ ምዃኑ፣ ክትክእ ዝደሊ ኣይኮነን። ኢኒሽቲቭስ እዩ ዝደሊ ዘሎ ኣብ ኩሉ ወገናት ዘሎ ህዝብና፣ ኣብ ኩሉ ኩርናዓት ዘሎ ህዝብና ኢኒሽቲቭ እዩ ዝደሊ ዘሎ። ተጣራኒፉሲ ኣህጉራዊ ዝኾነ መሪሕ ንክህልዎ ድምፂ ክኾኖ ዝኽእል፣ ብዝሓለፈ ግዜ፣ ኣብ ከምዚ ብዙሕ ግዜ ተፈቲኑ ዝበሃል ኣዛርባ ቁሩብ፣ ኣብዚ መድረኽ እዚ ዘለናዮ ተበጺሑ ዘሎ፣ መነጽር ክንሪኦ ክንፍትን ኣለና። እንታይ ማለት እዩ ዘለናዮ መድረኽ? ድሕሪ ጀኔቫ ማለት እዩ። ህግደፍ፣ ብኣህጉራዊ ቤት ፍርዲ በትሪ ኣብ ርእሱ፣ ትዋጣወጠሉ ዘላ መድረኽ እዩ። ስርዓት ህግደፍ ዓቕሉ ጸቢብዎ ዝጭነቐሉ ህዝቢ እዩ። ሕጂ ኣውያት ህዝብና፣ ጻውዒት ጀኔቫ፣ ጻውዒት እስራኤል፣ ጻውዒት ኣብ ኢትዮጵያ ዘሎ ህዝብና፣ ጻውዒት እዚ ኩሉ፣ ኣብ ግብሪ ምውዓል ብዓለም ለኽ ህዝቢ ክለዓዓል ዝጽውዕ ዘሎ እዩ እዚ ግሎባል ኢኒሽቲቭ። ኣፕሮፕሪየት እዋናዊ፣ ጻውዒት ኮይኑ ረኺበዮ፣ ከም ግለሰብ፣ ስለ ዝኾንኩ ከዓ ከም ፈሪመ ማለት እዩ ምስኦም፣ ምስቲ ምንቅስቃስ፣ ክጓዓዝ፣ ቃል ኣቱ ኣለኹ። እዚ፣ ኣካይድኡ፣ ዘዕግብ፣ ተስፋ ዘለዎ፣ ምዃኑ ሪኦ ኣለኹ። ብዙሕ ዘረባ ከንውሕ ኣይደልን እየ። ኣብዚ ጠጠው ከብል እየ። ካልኦት ኣሕዋት፣ ብድሕሪት ዘለኹም ዲኹም ርእይቶ እንተኮይኑ ብሕልፊ፣ ክንሰምዕ፣ ቅሩባት ኢና። ታንክ ዩ። ፍቓድ እንድሕር ኮይኑ ንእሽተይ ነዛ ናይ እድሪስ፣ ብዓቕመይ ክምልሳ ክፍትን። እንድሕር ደኣ ሕራይ፣ ኢልኩም ንቐጽል ምልክት ግበሩለይ ፕሊስ። ሪያሊስቲክ ክቐጽል ዶ? ታንክ ዩ። እንታይ መሲልካ እድሪስ ባገውኒ? እታ ዝሓተትካያ ሕቶ ሲ፣ ብዝመስለና ኢና ክንምልሰልካ እምበር፣ እዚ ተላዒሉ ዝሰርሕ ዘሎ is a task force። ንሕና ሲ ፋሲሊቴተርስ ኢና እምበር፣ ሓደ ውዱእ ፕሮግራም፣ ሃልዩና ንንቀሳቐስ ዘለና ስትራክቸርድ ምንቅስቓስ ኣይኮነን። ናብኡ ገጽና ንኸይድ። ሽዑ እቲ ዝድለ ዘሎ ስትራክቸር ምስ ተሰርሐ እዩ እቲ መልሲ ክምለስ ማለት እዩ። እንድሕር ደኣ ክምልሰልካ ኮይና ኣነ ከም ተወልደ ግን፣ እዘን ውድባት ሓደ ክኾና ናይ ግድን ድዩ? ኣይኮነን። ዘድሊ ዘሎ ኣብቲ ኮመን ግራውንድ ተሰማሚዐን ብምትሕብባር፣ ምሕባር ዘይኮነሲ ምሕባር ናይ ግድን ኣይኮነን። እቲ ናይ ፖለቲካዊ ፕሮግራም ብዙሕነት ኮ ከም ሓደ ጸጋ ክንሪኦ ኣለና። ብምትሕብባር ግን ኣብቲ፣ ዝወሓደ፣ ወይ ከዓ ዝተሓተ ዝሕብረና ነገር ብሓንሳብ ክሰርሓ ኣለወን ኢና ክንብል ዘለና እምበር ክሓብራ ኣለወን፣ ካብ ክውንነት ዝረሓቐ ኮይኑ ይስምዓና ኣነ። ስለዚ፣ ከምዚ ነታ ሕቶ ፈሪሕናያ ወይ፣ ኮነ ኢልና፣ ኢግኖር ንገብራ ዘለና ከይመስለካ፣ እንብል ዘለና ሕጂ ፖለቲካውያን ውድባት ኣንተ እውን፣ ክሊርሊ፣ ኢለ ነይረ ኣነ። እዚ ንሪኦ ዘለና ምዕባለታት ኣብ ደንበ ፍትሒ ሓደ ካብ ውፅኢታተን እዩ። ድኻማት፣ ዘይተኣደነ ድኻማት ኣሎ። ሓደ ካብቲ ጠንቅታት፣ ንዓይ ዝመስለኒ ፖለቲካዊ ፕሮግራመን ኣነጺረን ስትሪክትሊ ነቲ ፕሮግራም ናተን ተኸቲለን እንተ ዝሰርሓ ንኹሉ ሰብ ግሉጽ ገይረን፣ ሓደ፣ ጽቡቕ ምምሕያሽ ምተራእየ። ኦፍ ኮርስ ኢጎ ኣብ ቦትኡ ኣሎ። ከምቲ ዓንቶ፣ ክቡር ኣቦ ዓሸራ ዝብሎ ነበረ፣ ማይ ወይ ኦር ዲ ሃይወይ ዝበሃል ኣካይዳ ብብዝሒ ትርኢ ኢኻ። እዚታት፣ ብመሰረቱ ክእለ እንተኾይኑ ኣብ ቀጻሊ ኣብ ነንሕድሕድካ ከምዚ ዓይነት ዲስካሽን እንካን ሃባን፣ ሓሳብ ምልውዋጥ፣ ከበርክት ይኽእል እዩ ነዚ ዓይነት ፍታሕ። ፓልቶካት ባይ ዘ ወይ፣ ኣብዚ ከምዚ ብዙሕ ኣበርክቶ ይገብር ኣሎ። And፣ ብጣዕሚ ምስጋና ይግብኦም ንዕኦም ከዓ ኩሎም እዞም ፓልቶክ ሩምስ። ሕጂ ግን ክሕጽራ ፖለቲካውያን ውድባት ናይ ግድን ኣይኮነን ሓደ ክኾና። ናይ ፖለቲካል ፕሮግራም ፍልልይ ስለ ዘለወን እየን በበይነን ዘለዋ። ኦፍ ኮርስ ከም ውድብ ኮይነን ደው ክብላ ዘይበቕዓ ኣለዋ። ኦፍ ኮርስ እዚ ግን ሕጂ እቲ ህዝቢ በብከባቢኡ ተወዲቡ፣ ባይቶታቱ ፈጢሩ ከማን ክራይተርያ ከማን ክህበ ንኽእል እዩ ነተን ውድባት ማለት ከም ውድባት ክፈልጠን እንድሕር ኮይኑ እንድሓር እንድሕር እቲ ለውጢ፣ እቲ ክማላእ ዝግብኦ ክራይተርያ ከማልኣ ከም ዘለዎን፣ እቲ መደባተን ከኣ ከምቲ ዓንቶ ዝኣንፈትናዮ ናይ ግድን ኣይኮነን ሙሉእ ሙሉእ ዲዞልቭ ክገብራ። እቲ መደበን ኣወንዚፈን ግን ንግዜኡ ኣብቲ ንሃገርን ህዝብን ኣብ ምድሓን ክነጥፋ ምስ ኩሉ ህዝቢ ኮይነን ሓቢረን። ሕጂ እውን እዚኣ ድብላ ዘለኹ ሕጂ ምስ ህዝቢ ሓቢረን ድብል ዘለኹ እምበር ሓደ ኮይነን ማለት ኣይኮን። ብምትሕብባር ክብል ደልየ፣ ብምትሕብባር ምስ ኩለን ካልኦት ውድባትን ምስቲ ዘይተወደበ ሳይለንት ማጆሪቲን ኢን ኮላቦሬሽን ወይ ብምትሕብባር ቅድም ክመጽእ ዝግብኦ ነገር ፕራዮሪታይዝ ብምግባር ነቲ ለውጢ ከቐድማ ኣለወን ኢና ንብል ዘለና እምበር፣ ኦፍ ኮርስ ምስ ኩሉ ጉድለታተን መዓት ኣበርኪተን እየን። ስለዚ ዶንት ጌት ኣስ ሮንግ፣ ሓደ ክኾና ናይ ግድን ኣይኮነን። ስለዚ ፈሪሕና ኣይኮንና። እቲ መልሲ። Thank you so much. ማይክ ፍሪ። እቶም ሰባት ክሓትት ዶ ሓንቲ ሕቶ? ሕራይ እድሪስ ክትቅጽል ደለኻ? ገሰ ድሓን ቀጽል፣ ቀጽል፣ ቀጽል። ኣይ ሕራይ እንድሕር ደለኻ ገድፈልካ ድሓን። ድሓን። ሕራይ። ኣነስ እንታይ ክብል እየ? እወ፣ ቀጽል በል። እንታይ ክብል ፈቲነ ክዛረብ ዝደሊ ዘለኹ ብዛዕባ ውድባት ተባሂሉ ሕጂ እቶም ኣጋይሽና ክገልጹልና ጸኒሖም እዮም ማለት እዩ። ኣነ ሕቶይ እንታይ እዩ? ክትምልስዎ ከዓ ዘይትደልዩ ዘለኹም፣ እዘን ኣብ ኤርትራ ዘለዋ ውድባት ይብለኩም ኣለኹ ኣነ። ነቲ ንሕና ከም ህዝቢ እንብሎ ፖለቲካል ጸጋታት እንብሎ፣ ንሕና ከም ህዝቢ እንብሎ፣ ሃገር እንብሎ ኣይሰማማዓን እየን ይብለኩም ኣለኹ ኣነ። እቶም ሕጂ ምሁራትና ንዓ ክትገጽዋ ዘይትፍትኑ ዘለኹም። ጸገም ናተይ ከኣ ንስኻትኩም ከም ኣጋይሽ የሕዋትና መጺኹም ክትገልጹልና ከለኹም፣ እቲ ቃልሲ ዝበሃል እንታይ እዩ ኢልኩም ክትገልጹልና ክትበቕዑ ክትክእሉ ኣለኩም በሃላይ ኣነ። ኣነ ከም ኤርትራዊ ኣብ ኤርትራ ሓደ ምልካዊ ስርዓት ኣለኒ እየ ዝብለኩም። ነዚ ምልካዊ ስርዓት እዚ ከኣ ክቃለስ ይፍትን። ኣካል ናይ ፍትሓዊ ከኣ ኣብ ደገ ኮይነ ዝቕመጥ፣ ኣብ ደገ ዝቕመጥ ኤርትራዊ ኣነ። ነቲ ስርዓት ምልካዊ ስርዓት እዩ ኢለ ይገልጾ። ብውድብ ደረጃ ክገልጾ ከለኹ ከኣ እንታይ እየ ዝብል? ህዝቢ ኤርትራ ብብሄር ይኹን ብዓሌት ይኹን ብሃይማኖት ተፈላልዩ ኣይፈልጥን እዩ ኢለ እየ ዝገልጾ። እዘን ሕጂ ዘለዋ ውድባት ግን ብሃይማኖት፣ ብዓሌት፣ ብከበሳ፣ ብወዲ መታሕት ይገልጾ ኣለዋ ይብለኩም ኣለኹ። ነዚ ኢኹም እቶም ኣጋይሽና ሕጂ እንተኣሽሙ ክትገልጽዎ ዘይትፍትኑ ዘለኹም ወይ ክትገልጽዎ ዘይትደልዩ ዘለኹም፣ እንተ ብፍርሒ ድዩ እንተ ብኻልእ ድዩ ብዘይገድስ ማለት እዩ። ነዚ ክትገልጽዎ ትፍትኑ የለኹም። ኣብ ኤርትራ ዘሎ ስርዓት ኣነ እብል ኣለኹ ምልካዊ ስርዓት እዩ። ናይ ብሄር ትግርኛ ኣይኮነ፣ ናይ ብሄር ወዲ ከበሳ ኣይኮነ፣ ኣስላማይ ኣይኮነ፣ ክርስትያናዊ ኣይኮነ። እዚ ስርዓት እዚ ዶክተር ኣርኣያ ትርድኦ ኢኻ። ኢኳል ኦፖርቱኒቲ ዲክተተርሺፕ። ምእንቲ ክትምልስለይ ኣነ ንዓኻ ዝዛረበካ ዘለኹ ማለት እየ። ስፐሲፊክ ንስኻ ምሁር ስለ ዝኾንካ፣ ፕሮፌሰር ስለ ዝኾንካ፣ ታሪኽ ህዝቢ ኤርትራ ስለ ትፈልጥ እየ ኣነ ንዓኻ ፖይንት ዝገብር ዘለኹ። ኣብ ኤርትራ ዘሎ ስርዓት ክርስትያናዊ ኣይኮነን። ወዲ መታሕት ኣይኮነን። ወዲ ከበሳ ኣይኮነን ይብል ኣለኹ ኣነ። ኣብ ኤርትራ ዘሎ ስርዓት ምልካዊ ስርዓት እዩ። ንኹለን ብሄራት ዝጸቅጥ ዘሎ ስርዓት እዩ። ንኹለን እምነታት ዝጸቅጥ ዘሎ ስርዓት እዩ። ሕጂ ንሕና ግራስሩት ሙቭመንት ኢልና ከነበግስ እንከለና፣ ምስቲ ኣብ ኤርትራ ዘሎ ዲክተተር ከነተሓሓዞ ኣይግብኣናን እዩ። ነቲ ጸቢቕካ ክትምህረና እየ ንዓኻ ዝሓትት ዘለኹ ማለት እየ። እዚ ኣብ ኤርትራ ዘሎ ስርዓት ክርስትያናዊ ኣይኮነን፣ እስላማዊ ኣይኮነን ይብል ኣለኹ ኣነ። ሲምፕሊ ምልካዊ ስርዓት እዩ። ሕጂ እቲ ንሕና ነልዕሎ ዘለና ክትምህረና ትፍትን ዘለኻ ንስኻ፣ ኦኬ፣ እድሪስ ቦጎኒ። ሓንሳብ እሞ እድሪስ ቦጎኒ ክቡር ሓው፣ ምስ ኩሉ ከምቲ ኣኽቢርናካ ከነሕልፈካ ዝጸናሕና፣ ሕጂ ንእሽተይ ክሓተካ እየ፣ ሕቶ ብሕቶ ክትምልሳ። እዞም ሰባት እዚኣቶም፣ ዝኣኽሎም ዝመስሎም፣ በቲ ዝመስሎም፣ በቲ ዝኸድዎ ዘለዉ መሊሶም እዮም ማለት እዩ። ሕጂ እቲ ትደልዮ ዘለኻ ድማ ንስኻ ባዕልኻ መሊሽካዮ ኢኻ ማለት እዩ። ሲሪየስሊ እዘን ውድባት እዚኣተን ብሓንሳብ ክመጻ ዘይከኣላ ናይ ስልጣን ምውድዳር እዩ። ኣነ ደይ መራሕኹ ስታህያ ደይኣቱ እዚ ህዝቢ እዚ፣ እዚ ሃገር እዚ ዓይነት እየን ዝኸዳ ዘለዋ። ርዳእና ከምኣ ኸኣ፣ ብቃል ብቃላ ኣይበሎም። ከም ዲፕሎማሲ፣ ከም ነዚ ቃልሲ ዝመርሑ፣ ዘበግሱ ዘለዉ ከምኣ ኸኣ ክብሉ ይክእሉን እዮም። ስለምንታይ? ዲፕሎማሲያዊ ሸነኻት ምስ ኩሎም ክሰርሑ ስለ ዝደለዩ። ስለዚ እቲ ጉዳይ እንታይ እዩ ክቡር ሓው? ንፈልጦ ኢና፣ ኩላና ንፋለጥ ኢና። ስለዚ ርእይቶኻ ጥራሕ እንተቐመጥካ ዝበለጸ እቲ ሕቶ ዓቕሞም ዝመስሎም መሊሶሞ እዮም። ርእይቶና ግን ከምዝን ከምዝን ክትገብሩ ኣለኩም ኢልና እንተለገስና እቲ ዝሓሸ። የቐንየለይ። ኣባኻ። እወ፣ እንታይ ዝብል ዘለኹ መስለካ? ኣብ ዓሸራ፣ ኣነ ከም ሰብ፣ ርእየካ እንድየ፣ ይፈልጠካ እየ ኸዓ። ባይ ዘ ወይ፣ ምእንቲ ክትርድኣኒ ማለት እየ። የኽብረካ እየ። ንስኻ ኣብ ሰብዓታት ዝተቓለስካ ኤርትራዊ ኢኻ። ምእንቲ እቲ ክብሪ እየ ዘቐምጦ ዘለኹ ማለት እየ። ግን ፐርሰናል ኣነ ይፈልጠካ እየ። ምናልባት እዚ ሰብኣይ ሲ እንታይ እዩ ክትብለኒ ትኽእል ኢኻ። ኣነ ግን ይፈልጠካ እየ። እቲ ተቐምጦ ዘለኻ ሓሳባት ኣነ ይርድኣኒ እዩ፣ የኽብሮ እየ። ኖ፣ ኖ፣ ኣነ እውን ጽቡቕ ስለ በቲ ሽም ኣቐሚጥካያ ዘለኻ እንተደይ ኮይኑ ክጽውዓካ ደሊ፣ ብሽምካ እውን ክጽውዓካ ክእል እየ። ጽቡቕ ገይረ ኢና ንፋለጥ ዓርከይ። ቀጽል ጥራሕ። እወ፣ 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 እንታይ እሞ፣ እድሪስ ባጎን እኮ ንስኻ ካብቶም እድሪስ ባጎን ክበሃል ከሎ ካብቶም ተኽብሮም ኢኻ ንስኻ። እድሪስ ባጎኒ ቅድሚ ኢኻ ትፈልጦ ንስኻ። ምኽንያቱ ቅድመይ ስለ ዝተቓለስካ። ኣነ ቅድሚኻ ኣይኮንኩን ተቓሊሰ። ኣብኡ ክዛረብ ኣይደልን እየ። እድሪስ ባጎኒ እንታዋይ ምዃኑ ንስኻ ትፈልጦ ኢኻ። እንታይ ዓይነት ኤርትራዊ ምዃኑ ትፈልጦ ኢኻ። ኣብኡ ክዛረብ ኣይደልን እየ። ኣብኡ ኣይንዛረብ እየ ዝብለካ ዘለኹ ሕጂ። ሕጂ ናብቶም ኣጋይሽና ክንኣቱ ምእንቲ። ያ ጀማዓ ክንዛረብ ዶ? ረብሸኩም ኣይትሓዙ ለ፣ ሶሪ። ኣድሚን ሓቲተ ኣይመለሰለይን። ሕራይ፣ ጆን ዊልያም። ጽናሕ እሞ ጆን ዊልያም ሓወይ። እወ፣ ኖ፣ ኣነ ተዛረብኩ። ኦኬ፣ ማለት ጆን ሓቲተ ዊልያም። ኣድሚን ኣይመለስክለይን። ጆን ዊልያምስ፣ ውረድ ሕጂ፣ ፕሊዝ፣ ዝሓወይ። And ኢድሪስ ክውድኡ in 5 minutes, actually in 2 minutes. ኢድሪስ ሓወይ ኣጠቓልላ እባ። ጎተና ኔክስት ኣሎ፣ ግን ክምልሱ እንታይ እዩ? መዲድ ኣባል ዲኻ? መዲድ ሓወይ፣ መዲድ ናይ ኣነ ኣብ 2 ደቂቕ ኣጠቓልላ ዝሓወይ። እወ፣ ኣነ ኣብ 2 ደቂቕ ከጠቓልል ከብሎ ነቶም ኣጋይሽ ኣሕዋትና እንታይ እየ ዝብሎም ዘለኹ ኣነ፣ እዚ ግራስሩት ሙቭመንት ዝበሃል ቅድሚ ሕጂ ነይሩ እዩ እየ ዝብሎም ዘለኹ ኣነ። ቅድሚ 3 ዓመት ነይሩ እዩ። ሓድሽ ኣይኮነን። እንታይ ኢኹም ትብሉና ዘለኹም እየ ዝብሎም ዘለኹ። ከምቲ ኦኬ፣ ቴንክ ዩ። እድሪስ ሓወይ፣ ሕቶ ድያ? እወ፣ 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 እሳ፣ እወ፣ ወዲአ ኣለኹ። የቐንየለይ። ኦኬ፣ ቴንክ ዩ። ኦኬ፣ ኦኬ፣ ኣጋይሽና ክትምልስሉ እሞ ሽዑ ንጎተና ክንህቦ፣ ናይ ጎተና እያ። ኣሕቢርና ዶ፣ ኣሕቢሮም ዶ ክምልስዎን ተበራበር ሓፍተይ? ኣነ ከዓ ቁሩብ ኣለዋኒ፣ ኣሕቢሮም ክምልስዎን እንተኽኢሎም። ዳርጋ፣ ያ። ኣነስ ኣብ ገሊኡ ተሳኢነ፣ ኣብ ገሊኡ ከዓ ገለ እምበር ካብ ዓንቶ ጀሚረ ነይረ ብዚ ገዛ። ሓንሳእ ውፅእ ብል በሊት ጥራይ ሓልፈ ገለመለ ኢና ምሲና ማለት እዩ። ኤኒወይ፣ ናይ ብሓቂ ነዊሕ ሰዓታት ጸኒሕኩማ ክቡራት ኣጋይሽና፣ ናይ ብሓቂ ዘብል እዩ ግዜኹም ወሲድናልኩም። ንሕና ብዝኾነ ክንዘዋወር ውዒልና ወይ ክንሰርሕ ውዒልና፣ ስራሕና ክነሳልጥ ውዒልናስ እንደገና መሊሽና ዕድል ንረክብ ኣለና ክንሓተኩም። ናይ ብሓቂ እቲ ምቕሉልነትኩም ከዓ ከመስግኖ ይደሊ። ኣብ ሕቶይ ክኣቱ፣ ምናልባት እታ ቀዳመይቲ ሕቶ እኳ ብፍላይ ንፕሮፌሰር ኣርኣያ ደበሳይ ኢለ እየ ዘቕርባ ዘለኹ። ካብዚ ሕጂ ዘለና ኣርእስቲ ወጻኢ ክትከውን ስለ ትኽእል፣ ምናልባት ክትሓልፋ እንድሕር ደሊኻ ክትሓልፋ ጸገም ኣይኮነን። ክትምልሳ እንድሕር ኪልካ ከዓ እንተመሊስካለይ ክቡር ፕሮፌሰር ኣርኣያ ናይ ብሓቂ ደስ ምበለኒ። እታ ካልኣይቲ ግን ነዚ ናይ ሎም መዓልቲ ፕሮግራም ትምልከት እያ ማለት እዩ። ኣብታ ቀዳመይቲ ሕቶይ ክኣቱ፣ ኣብ 2000 ዓመተ ምህረት ናይ ብሓቂ ኣብ ኤርትራ ብዘይተለምደ ኣገባብ እሞ ከዓ ብጽቡቕ ብድፍረት ነቲ ሽዑ ዝነበረ ጉጉይ ኣሰራርሓታት ንምእራም፣ እስኻ እትርከቦም 13 ምሁራን ኤርትራውያን፣ ኮታ ሕቶ ህዝቢ ኤርትራ ከም ዝኾነ ገይሮም፣ ብርግጽ ናይ ኩላና ሕቶ ነይሩ እቲ ዘቕረብኩሞ ሕቶ፣ ኣቕሪብኩሞ ጥራይ ከይኣክል ስጋዕ ኣስመራ እውን ነቲ ዘቕረብኩሞ ሕቶ ፎሎ ኣፕ ምግባር ከድኩም ኢኹም። ወጻእታትኩምን ገለታትኩምን ናትኩም ናይ ውልቃዊ ታሽሙ ጌርኩም ማለት እዩ። እዚ ዝምስገን ስራሕ እዩ። ዋላ እቲ ዘቕረብኩሞ ደብዳቤ እውን ኣብቲ ሽዑ ሰዓት ኣንቢበዮ፣ ብጣዕሚ ደስ ዝብል እዩ። ናይ ኩላህና፣ ኢንፋክት እቲ ሽዑ ዘቕረብኩሞ ሕቶ ተመሊሱ ዝኸውን እዚ ሕጂ ዘለናዮ ክህልው ኩነታት ናይ ኤርትራ ኣይመሃለናን። ኣብ ዓዲ ምስ ከድኩም ዘጋጠመኩም ግን፣ ከም ዝርዳእኒ ኣብ ክንዲ ናብቲ ትሕዝቶ ናይቲ ዘቕረብኩሞ ሕቶ ኣቲኻ ምምይያጥ፣ ብኸመይ ተዘርጊሑ፣ መን ዘርጊሕዎ ኣብ ዝብል ብዙሕ ሸንኮለል ኣቲኹም፣ ኣብቲ ቀንዲ ጉዳይ ወይ ዛዕባ ከይኣተኹም ተመሊስኩም። ድሕሪኡ እውን እንተኾነ፣ ንዕኡ ንምክትታል ትገብርዎ ዝነበርኩም ጻዕሪ ኣይረአን። ካብኡ ቀጺሉ ላክዕ ዳርጋ ምስ ናሃትኩም ዝመሳሰል ሕቶ ዘቕረቡ G15፣ ኣብ ገለ ዋርሕ ሕቶኦም ብዙሕ ላዕልን ታሕትን ክብል ድሕሪ ምጽናሕ ኣብ መጨረሽታ ተኣሲሮም፣ ጋዜጠኛታት ተኣሲሮም። ምንም ከይተፈጥረ ከሎ ክንድዚ ብጻዕቂ ዝሰራሕኩም፣ ብድፍረት ሕቶ ህዝቢ ኤርትራ ኣልዒልኩም ውፉያት ዝኾንኩም ንነብስኹም፣ ዳሕራይ ግን ሰባት ምስ ሓለፉሉ ድምጽኹም ኣይተሰምዐን። ንምንታይ? ስለምንታይ ኢኹም ኣብቲ ድሕሪኡ ጠፊእኩም? እንታይ እዩ እቲ ጸገም ነይሩ? ኣብዚ ሕጂ ሰዓት ከ ነቲ ሽዑ ዘቕረብኩሞ ሕቶ ብሓንሳእ ኮፍ ኢልኩም ገምጊምኩሞ ዶ ትፈልጡ? ምናልባት ንህዝቢ ኤርትራ ሲ እንታይ ክትብልዎ ትኽእሉ? እንታይ ስለ ዘጋጠመኩም ኢኹም ነቲ ሽዑ ዘቕረብኩሞ ሕቶ ፎሎ ኣፕ ክትገብርዎ ዘይተረኸብኩም? እዚኣ ብፍላይ ንፕሮፌሰር ኣርኣያ ማለት እዩ። ከም ዝበልኩኻ፣ ከም ተኣሽሙኻ ድሕሪ ጽቡቕ ተሰሚዕካ ክትምልሳ እንድሕር ኣለካ ትምልሰለይ፣ ድሕሪ ክትሓልፋ ደሊኻ ድማ ጸገም ኣይኮነን። ኣብታ ካልኣይቲ ሕጂ ኣቕሪብኩሞ ዘለኹም እዚ ናይ ግሎባል ሙቭመንት ወይ ከዓ እዚ ህዝባዊ ምንቅስቃስ፣ ካብ ቦተም ቱ ቶፕ ወይ ቱ ኣፕ ዝብል ወይ ከዓ ግራስሩት ሙቭመንት ኣመልኪተ እንድሕር ክሓትት ኮይነ፣ እዚ ግራስሩት ሙቭመንት ምጅማርኩም ጽቡቕ እዩ። ብፍሉይ ተኣምራታዊ ጌራ ኣይወስዶን እየ፣ ግን ምጅማሩ ከዓ ጽቡቕ እዩ። ኩላህና ኮ ከምኡ ዓቕምና እንተነበርክት፣ ኣይ ቲንክ ጽቡቕ እዩ እሞ፣ እቲ ምጅማርኩም ብጣዕሚ እዩ ዝድነቕ። ግን ግራስሩት ሙቭመንት ኣብ ኣመሰራርቱ ይኮነን ብዙሕ ግዜ ዝጽግመካ። ድሕሪኡ ህዝቢ ተሳቲፍዎ ይመጽእ እሞ፣ ኣብ መጨረሽታ ግን እቶም መራሕቲ እዮም ዝጥቀምሉ። ብዙሕ ግዜ ከም ዝረኣናዮ ዋላ ህዝባዊ ግንባር እውን እንድሕር ርኢና፣ ህዝባዊ ግንባር ተጋደልቲ ኣሰሊፉ፣ ኣሳቲፉ፣ ህዝቢ ኣብ ውሽጢ ሃገር ዝነበረ ኣብ ከተማ ይኹን ኣብ ገጠር ኣሳቲፉ፣ ኣብ ወፃኢ ዝርከብ ኩሉ ህዝብና ብዝተፈላለየ መልክዕ ከም ዝሳተፍ ገይሩ። ካብ ህዝባዊ ግንባር ንላዕሊ እቲ ናይ ግራስሩት ሙቭመንት እንድሕር ክነምፅእ ኮይና ዋላ ሓንቲ ካብኡ ንላዕሊ ከማን ዘሎ ኣይመስለንን እዩ። ኣብ መጨረሻ ግን እዚ ንሪኦ ዘለና ኩነታት እዩ ተፈጢሩ ዘሎ ኣብ ኤርትራ። ናይ ህዝባዊ ምንቅስቃስ ገለ ብኣጻብዕ ዝቑጸሩ ውልቀ ሰባት እዮም ዝጥቀምሉ ዘለዉ። ከምዚ ዓይነት ሎሚ ምናልባት ትነግሩና ዝወዓልኩም ንናይ ኩሉ ድሌት ኣኽቢርኩም ንኩሉ ኣሳቲፍኩም ክትከዱ ከም ትደልዩ ኢኹም ትነግሩና ዘለኹም። ግና ገለ ካብቶም መስረትቲ ኣባላትኩም ከም ንሪኦ ናይ ብዙሕ ድሌት ከማን ተኣሽሙ ኣየብሉን እዮም። ንኣብነት፣ ገለ ኣባላትኩም፣ ሽግር ኤርትራ ፍታሕ ብኤርትራውያን ንዝብል ጠለብ ናይ ብዙሓት ኤርትራውያን፣ ኣይቅበልዎን ኣየኽብርዎን። ግን ከኣ፣ ብዘይ ኣፈላላይ ኩሉ ከኣ ኣብ ጎኖም መጺኡ ክስለፍ ኣብቲ ግራስሩት ሙቭመንት፣ ኮንትሪቢዩት ክገብር ከኣ ይጠልቡ። ስለዚ ዋላ ካልእ እውን ኣሎ፣ ናይ ገለገለ ታሽሙ ናይ ትራንስፓረንሲ ኢሹ ኣሎ፣ ናይ ኦነስቲ ኢሹ ኣሎ፣ ኣብ ብዙሕ ነገራት ክንሪኦም ከለና ናይ ገለ ኣባላትኩም። ስለዚ እዚ ሕጂ ተካይድዎ ኣሎ ዘለኹም ህዝቢ ዘሳተፈ ቃልሲ ብውሑዳት ጽባሕ ንግሆ ንኸይንምንጠል ካልኣይ ግዜ ንኸይንስሕት እንታይ መቆጻጸሪ ትገብሩሉ ኣለኹም? እንታይ መቆጻጸሪ ኣለኩም? Thank you። የቐንየለይ። ኦኬ፣ ኣጋይሽና፣ I think፣ ፕሮፌሰር ኣርኣያ ወፂኡ እዩ መስለኒ ጎተና። ግን እቲ ካልእ፣ እቲ ናይ ካልእ ሕቶታት ክመልሱልካ ይኽእሉ እዮም ኣለዉ። I think ኪዳነ ኣሎ፣ ኪዳነ ፎርቲን፣ ሰምበል ናይን ኣለዉ። I don't know፣ ማይ ለሓማ ምስቶም ኣጋይሽ ይኹን ኣይኩን ኣይፈልጥን እየ፣ ግን ካልኦት ኣለዉ ክምልሱልካ እዮም። ጎተና ሓወይ። ኦኬ፣ ሓዝዋ እቶም ኣጋይሽ፣ ኪዳነ ይርእየካ ኣለኹ፣ ኣንተ ቦይ እን ሰምበልን ትምልሱ ነይርኩም። መዲድ፣ እወ፣ ሰለስተ ኢኹም። ኦኬ። መርሓባ። እስማዕ እንድሕር ኣለኹም ምልክት ሃቡኒ እባ። ኦኬ፣ thank you፣ thank you። Thank you ክቡር ሓው። እታ ቀዳመይቲ ሕቶ እኳ፣ ስፔሲፊካሊ ንፕሮፍ ስለ ዝኾነት፣ ቁጽሪ ክጽሕፈልካ ክእል እየ፣ ንግዜኡ ደዕግበካ ተኾይኑ በቲ ዘዕለለኒ ከዕልለካ። ኣብዚ ግን ኣብ ፓብሊክ ከባላሽዋ ኣይደልን እየ እታ ዛንታ፣ ምኽንያቱ ገለ ዲቴይልስ ክርስዕ ስለ ዝኽእል ማለት እዩ። ኣብታ ካልኣይቲ ሕቶኻ ግን፣ እንታይ መሲልካ? ሕጂ ሲ ብድፉኑ ሲ እንታይ ትገብር ኣለኻ? ኣብዛ ሕጂ 105 ሰብ ድየ ዝርኢ ዘለኹ ኣብዚ? ከምዚ ዓይነት ስክፍታታት እንድሕር ኣሎካ፣ with all due respect፣ እንታይ ምተጸበኹ ካባኻ? ኣኼባታትና ክፉት እዩ ኩሉ ግዜ። ዋላ ፕራይቬት እንድሕር ረኺብካኒ፣ እቲ ፓልቶክ ሩም፣ ግዜኡ ንጥቀመሉ ዘለና ንእሽተይ ሩም፣ መእተዊ ኮድን ካልእን ክህበካ ክእል እየ። ንኣብነት ጽባሕ ኣኼባ ኣሎና ማለት እዩ። መጺኻ፣ ኣብቲ ነቲ ክግናሕ ዝግብኦ፣ ጉጅለ ክሊርሊ፣ ከምዚኣን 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 ጸገማት ኣሎ፣ ኣብ ስፔሲፊካሊ ክስቶን ክስቶን ከምዚ ጸገም ኣሎ፣ ከምዚ ኣሎ። ደሓር፣ እንታይ ይኸውን መሲልካ? እንዳጸረየ ክኸይድ ማለት እዩ። ብሽፉኑ ግን ከምዝን ከምዝን ዘለዎም ሰባት ኣለዉ፣ ከምዚ ዝገብር ጉጅለ ኣሎ። ገለ እንድሕር ኮይኑ፣ ብጀካ ሞር፣ ጥርጥር ኖ፣ ኖ፣ ደሓን ብድፍንታ ክቡር ሓው ኪዳነ፣ እንታይ ንግበራ መስለካ? ደሓን ስፔሲፊክሊ ክንድኡ ተወልደ፣ ሕራይ፣ ከምኡ ክንከይድ ቁሩብ ከጸግመና እንድዩ። ብሓፈሽኡ ግን ከምዚ ናይ ቅድሚ ሕጂ ዝተጠለምናዮ፣ ንኣብነት ህዝባዊ ግንባር እውን እኮ መዓት ኣኼባታት ተካይድ ነይሩ እዩ። ኣብ ወጻኢ ይኹን ኣብ ውሽጢ መዓት ኣኼባታት ተካይድ ነይሩ። ብእምነት ከኣ ኩሉ ህዝቢ ዓሲልዎ። ኣብ መጨረሽታ ግን፣ ውሑዳት፣ ጠላማት፣ ጀስት ናይ ህዝቢ ሕድሪ ሰሪቖም ኣለዉ። ሕጂ ከምዚ ዓይነት ጽባሕ ንግሆ ንኸየጋጥምከ እንታይ መከላኸሊ ሒዝኩምልና ኣለኹም? ኣብኡ እየ ኣነ ተኣሽሙ። ማለትሲ ህዝቢ ኩሉ ግዜ ሒዝካ ክትብገስ ጽቡቕ እዩ፣ ቀሊል እዩ። ምክንያቱ ህዝቢ ብዘይ ህዝቢ ስለ ዘይትሰርሕ። ነቲ ህዝቢ ሓንጊሩ ኣብ ዝኾነ ደረጃ ምስ ኣብጽሓካ ግን ህዝቢ ምርሳዕ፣ ሎሚ ደጋጠመ ዘይኮነ ዳርጋ ብዙሕ ቃልስታት ዝተራእየ እዩ እሞ እንታይ ውሕስነት ኣለና? እንታይ ክብል ኣራይ፣ እንታይ መሲልካ? እዚኣ ከብርሃ ክፍትን እየ፣ እምበር ኣንተ ኣብሪህናያ ነርና። ሕጂ ንሕና ንብል ዘለና እዚ ዘሎ ጉጅለ ኣሳላጢ ጥራሕ እዩ። ዝኾነ ዋላ ናይ ከባቢኡ እውን ክምረጽ ከም ዘይኮነ ቃል ዝኣተወ ኣሳላጢ ጥራሕ እዩ ዘሎ ጉጅለ ሕጂ እዚ ታስክ ፎርስ ዘለና። ኣብ ከባቢኡ ግን እቲ ህዝቢ ዓሲሉ ባዕሉ ወከልቱ ምስ መረጸ፣ ኣብ ከባቢኡ ክንብል ኮና ኣብቲ ሓደ ከባቢ ዝቕመጡ ሰባት ነንሕድሕዶም ዝያዳ ስለ ዝፋለጡ ነቲ ሽግር ኤርትራ ብኤርትራውያን ከም ዝፍታሕ ኣሚኑን ነቲ ቃልሲ ፈሊጥዎ ጥራሕ ዘይኮነሲ ፊል ገይርዎ ተሰሚዕዎ ዝንቀሳቐስን ከም ዝመርፁ ጥርጥር የለን። ሓቀይ ሕጂ እታ ዝዓበየት መከላኸሊ ግን ነዚኣ እንታይ ኣብ ውሽጢ ኮንካ ሕጂ ንኣብነት እዚ ዋላ እቲ ታስክ ፎርስ ሕጂ ብግሩፕ ዝሰርሕ ዘሎ ምኽንያት ናይ ሓደ ውልቀ ሰብ ወይ ናይ ውሱናት ሰባት ሓሳብ ዓብሊሉ ንኸይከይድ ጋርድ ንኽንገብሮ ኢና ብሓባር ንሰርሕ ዘለና ነው። ዋላ ንኣብነት ኣብታ ውሽጢ ታስክ ፎርስ እውን ሓደ ኦርጋናይዚንግ ቲም ክተቐምጥ ከለኻ ብዙሒ ስጋብ ሸውዓተ ትሽዓተ ትገብሮ። ምኽንያቱ እንድሕር ደኣ ሓደ ሰብ ወይ ክልተ ሰብ ከም ድላዮም ክገብሩ ገዲፍካዮም፣ ኦፍ ኮርስ በቲ እሶም ዝደልይዎ መገዲ ክትከይድ ክደልዩኻ እዮም። ስለዚ እታ the only mechanism ነዚ ንምክልኻል እንታይ እያ? ኣብ ውሽጢ ኣቲኻ ኢኻ ትከላኸሎ። ከምዚ ዓይነት እንድሕር ደኣ እቲ ሓሳብ ርዒምካሉ ሲ እታ ብድሕሪ ትመጽእ ንኸይትጭወ ከም ዝበልካዮ፣ ኦፍ ኮርስ ክፍታ ከሉ ናይ ግድን ጽቡቕ እዩ። እዚ ሰናይ ክስታይ እዩ። ግን ነዚ ክትገብሮ ትኽእል ከመይ ጌርካ እዩ? ኣብ ውሽጢ ኣቲኻ ጋርድ ምስ ትገብሮ፣ ነቲ ቃልሲ ምስ ትከላኸለሉ፣ በቲ ክኸዶ ዝግብኦ ንክኸይድ ምስ ትጣበቐሉ እዩ። ንኸምኡ ኢና ኸዓ እቲ ህዝቢ ክዓስሎ ኣለዎ ኢልና ሕጂ ኣብቲ ሞቢላይዜሽን ፌዝ እንዲና ዘለና። ሕጂ መጀመርያ ነቲ ህዝቢ እዚ ንኣብነት እዚ ካብቲ ናይ ሞቢላይዜሽን ፌዝ ሓደ እዩ ዝንገብሮ ዘለና። መፂና እቲ ሓሳብ ምሳኹም ንመያየጠሉ ዘለና። ካባኹም ከም ዝበልካዮ ርኢኻ ሕጂ እዚ ሓደ ፖይንት ይፅሕፍ ኣለኹ ኣነ ሕጂ ካባኻ ማለት እዩ። ከምዚ ንኸየጋጥም እንታይ ዓይነት ሜካኒዝም ክህሉ ኣለዎ? ዋላ ነቲ ዝምረፅ ሽዑ ንሕና እቲ ምርጫታት ምስ ተገብረ የለና እንዲና፣ ግን ከም ቲፕ ግን ከምዝን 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 ሓሳባት ኣኪብና ነርና እሞ ጠቕመኩም እንተኾይኑ ክትጥቀሙሉ ኢልካ ተረክቦም ንዕኦም ማለት እዩ። ሕጂ እቲ ማንዴት ናይዚ ኩሉ ነገራት ግን ኩሉ ግዜ እቲ ብዲሞክራሲያዊ መገዲ ካብ ነፍሲ ወከፍ ከባቢ ዝምረፅ ዘሎ ሊደርሺፕ ወይ ከዓ መሪሕነት ንሱ እዩ ብዝያዳ እቲ ማንዴት ዘለዎ። And of course ሕጂ ከዓ ኣብቲ መገዲ ግን ከም ዝበልካዮ ጨወይቲ ብዝደልይዎ መገዲ ንኸይወስድዎ ብሓባር ኮንካ ክትከላኸል ናይ ግድን እዩ። ንኸምኡ ኢና ከዓ ነኺስና ብሓባር ኩላህና ንሰርሕ ዘለና ማለት እዩ። እምበር ንገለ ውልቀ ሰባት ተገዲፍካሉ፣ ኦፍ ኮርስ ከምኡ ክረአ ጸኒሑ እዩ። ዋላ ኣብቲ ካልእ ስራሕ ኣብ ገለገለ ናይ ውድባት ኣሰራርሓ እውን ከምኡታት ክረአ ስለ ዝጸንሐ እዩ ሰብ ፍራስትሬትድ ዝኸውን ዘሎና። ሕጂ ሕፅር ኣቢለ ንእተዎ፣ እንድሕር ደኣ ነቲ ሓሳብ ርዒምናሉ ኣቲና ንከላኸለሉ ንሓልዎ ምበልኩኻ ነይረ። ኣይ ሆፕ እንድሕር ደይ ዓጊብካላ ሓግዘኒ። ሓውሲ ናብ ማዕዳ እንኮላይ ስለ ዝወሰድከያ ዝሓሸ ምኽሪ ተለካ ከዓ ክንቅበል ሬዲ ኢና። Thank you. ኖ፣ ኖ፣ ጸገም የለን፣ ጸገም የለን። ሓንቲ ጽቡቅ ተመሊስለይ ኣሎ። እቲ ስፔሲፊክሊ ንገለ ካብ ኣባላትኩም ሂበዮም ኣለኹ። ንገለ ዘለን thank you. ንገለ ካብ ኣባላት ሂበዮም ኣለኹ። ይመጻኩም ክኸውን እዩ ብርግጽ። Thank you. ዋላ ፕራይቬት ዝበኒ ተኻሊ ኣነ ኣይ እውን if you feel ክመጻካ እዩ። ደሓን ክመጻካ እዩ። ተዘራሪብናሉ ኣለና ምስ ገሊኦም። ክመጻካ እዩ ብርግጽ። It's a big concern. That's okay. Okay, okay. Thank you. Thank you, ጎተና። እሞ እቲ ውሃበ ቁሩብ ዶ ክውስኸላ? ቁሩብ ክውስኸላ ዕድል ትህቡኒ? ሃይለ ማርያም። Well, ጆን ዊልያም እዩ። እስኻ ኢኻ፣ go on. ኖ፣ ኣነ ኪዳነ ካብቲ ናይ ኣባይ ድያ? ኦኬ። ኦኬ። ጆን ዊልያም፣ ሓንሳብ እታ ኪዳነ ተመሊሱ ኣሎ እሞ፣ ሻና ብኻልእ ሽም መፁ ኣሎ እሞ፣ ንጎተና ክምልሰሉ እዩ። ሓንሳብ። Thank you, ጆን ዊልያም። ኦኬ፣ ነታ ናይ ተወልደ ክምልኣላሲ፣ ንሕና እንታይ ኢና ንብል ዘለና መስለኩም? እቲ ስልጣን፣ እዚ ሓውና ክሓትት ጸንሐ፣ ሕጂ ስልጣን ናትካ እዩ። እቲ ውድብ እኮ ህዝባዊ ግንባር ይኹን ገለ ይኹን ብድሕሪ ሕጂ እውን ዝመጽእ ናቱ ትእዛዝ ሒዙ እዩ ዝመጽእ፣ ናቱ ፕሮግራም ሒዙ እዩ ዝመጽእ። ንሕና ግን እንታይ ንብል ኣለና? ህዝቢ ንቕድም ሕጊ ውዲቑ ኣውፂኡ በቲ ሕጊ ተመስሪቶም እዮም ክሰርሑ ዘለዎም። ስለዚ እዚ ትብሎ ዘለኻ ንዓኻ ንዓይን እዩ ዝምልከት። ከምኡ ንኸይግበር ንኸይጭወ ሕጊ ውፂና በቲ ሕጊ ክንቅይዶ ክንክእል ኣለና። ናተይን ናትካን ናይቲ ሓደን ናይቲ ሓንትን ናይ ኩልና ስራሕ እዩ እዚ። ስለዚ ንሕና ግን ሕጂ ኣብዚ ሰዓት እዚ ንዛረበሉ ዘለና እንታይ ኢና ንብል ዘለና? ተጠርነፍና ኢና ዝብል። ምስ ተጠርነፈ ሕጊ ከውፅእ እቲ ህዝቢ ባዕሉ። ስለዚ ስልጣን ናትካ እዩ ኢና ንብለካ ዘለና። ስልጣን ናትካ፣ ናይ ህዝቢ፣ ናይ ኩሉ እዩ። ስለዚ ንሕና ኢና ክንገብሮ ዘለና፣ ንሕና ጥራይ ኣይኮነን። ንሕና ዓላማ ነዛ ዓለም ለኻዊት መሪሕነት ከመይ ጌራ ተጠሚራ ትምስረት ኢና ንብል ዘለና። የቐንየለይ፣ ወፂአ ኣለኹ። ኦኬ፣ ወፂኡ ድዩ ጆን ዊልያም? ጆን ዊልያም ኣበይ ከድካ ደኣ? ኣለኹ። ኦኬ። ደይ መፅኦ ዶ? ኣብያትኒ ፀኒሓ። ቴሌፎን ናይ ቻይና ሒዘ ፀኒሐ፣ ሶሪ፣ ትሓዝለ። ኣለኹ ድዩ ሕጂ? ኦኬ። ከመይ ውዒልኩም? ከመይ ኣለኹም? ከመይ ትኾኑ? ኣነ ሓንቲ ሕቶ እየ ዝሓትት። ሓንቲ ሓፃር ቀላል፣ ማለት እዞም ዝምልሱ እዞም ዓበይቲ ኣሕዋተይ ኣያታተይ ኣለዉ፣ ብዙሕ ኣይፈልጦምን እየ። ህዝቢ ኤርትራ እዚ ኩሉ ግዜ ስደት ይጠፍእ ኣሎ፣ ሓቀይ? ብናይ ኢሳያስ ስርዓት ራህዋ ይረኸበ፣ በቶም ተቃወምቲ ዝበሃሉ ራህዋ ይረኸበ። እዞም ተቃወምቲ ዝበሃሉ ናቶም ዕላማ እንታይ እዩ? ናይ ኢሳያስ ከ ዕላማ እንታይ እዩ? ከመይ እዩ ሕጂ እዚ ህዝቢ ስቕ ኣብ መንጎ ቃቒርካ ምዕራብ ድዩ ዋላ እንታይ እዩ እቲ ጉዳይ? እንታይ ዘሎ ሕጂ እቲ ለውጢ? ከመይ ኮይና ትስምዓኩም እዚኣ? ኢሳያስ በዚ ሰብ በብጣዕመቶ ይጠፍእ ኣሎ፣ ብዘየገድስ። በዚ ኸዓ ተቃወምቲ ኸዓ ንዓ ምሳይ ወዲ ጉሩበይ ኩን፣ ንዓ ንኖ እዚኦም ከምዚኦም፣ እዚኦም ከምዚኦም ዝብሉኻ ተቃወምቲ ኸዓ እቶም ዝኸፍኡ ኮይኖም ካብ ኢሳያስ፣ ኣነ ኢሳያስ ይኽፈለለ ኢለ ሕጂ ነዛ ነብሰይ የሚን እያ። ምኽንያቱ ኢሳያስ ዕላምኡ ደርገፀ፣ ዕላምኡ ኣረጋጊፁ፣ ሰባቱ ኣኪቡ፣ ኩሉ ከም ሰብ ከም መንግስቲ ዝፍለጥ እዩ። ወላ ኢሳያስ ጽባሕ ንግሆ ድሕሪ ሞይቱ ከይድኩም እንታይ፣ መን እዩ ተሓላፊና ሕጂ? ብመን ኢና ክንጥርነፍ? ኣብዚኣ ክሓትት። ጠርናፊ ኣለና ድዩ ከይዱ ከመሓድር ዝኽእል? ካብ ኢሳያስ ሕመቕ፣ ካብኡ ዝነፍዕ ክኸውን ይኽእል፣ ካብኡ ዝሓምቕ ክኸውን ይኽእል። ከመይ ይሕሸና? ከመይ ኢኹም እዞም ለባማት እዞም ብዙሕ ዝፈለጥኩም? ኣነ ከምታ ክርድኣኒ፣ እዞም ናይ ጀብሃ ትበሃሉ ዝነበርኩም ንስኹም ኢኹም ነዛ ዓዲ ሓዊ ተምጽኡላ ዘለኹም። ኢሳያስ ኣይኮነ፣ ሃገራዊ ኣገልግሎት ኣይኮነ፣ ተጋዳላይ ኣይኮነ። ናይ ጀብሃ ዝነበረት እያ ኩላ ነዛ ዓድና ሽግር ተምጽኣላ ዘላ ብክፉእ ዕረቡ። ጆን ዊልያም፣ ኣነ ክረግመኩም እየ። ጆን ዊልያም ትፈልጦም እወ፣ ኣነ ክረግሞም እየ። ስምዓኒ እሞ፣ ትፈልጦም ኢኻ እዚኦም ናይ ጀብሃ ምዃኖም ከመይ ጌርካ ፈሊጥካ? ናይ ጀብሃ እዮም ትፈልጦም ኢኻ? ኣነ ኣይፈልጦምን እየ ሕጂ። ንሶም እዮም፣ ኣነ ከመይ ኢልካ ፈሊጥካ? እንታይ ኣይፈልጦም፣ ኣነ ጠርጢረ ገምጋም እየ ዝዛረብ ዘለኹ፣ ገምጋም። እዚ ባልማማ ህግደፍ እቶም ጀብሃ ዝነበሩ ብዚ ነይሮም፣ ስምዒ። ኦኬ። ጽንሒ በሊ። ክነግረኪ ዶ ሻን ሓብተይ? ጀነራላይዝ ኣይትግበር። ጀነራላይዝ ኣይትግበር፣ በጃኻ ኢና። ሕቶ ሕተት ድማ ጆን ዊልያም ሓወይ፣ ፕሊዝ። ሕቶ ዶ ክትሓቶም? በቃ፣ ታሕት፣ በቃ፣ ሓራይ። ንዕበለ ክነግረኪ። ኣነ ብዓደይ ተጸፊዐ ተዛጊነ። ኦኬ? ብዓደይ ሽግር ናተይ ኣውጺኒ። ሽግር ናተይ እንታይ ምዃኑ፣ ከምታ ሽግርና ኩላህና ንፈልጣ ከማ ሽግር ኣውጺኣትኒ ኣላ። ኦራይት? ኣብዚ ዓዲ መጺኣ ሽግር ናተይ እዚ እንተበልኩም ከኣኒ፣ ንዓባ ከምዚ ኣበይ ዓድኻ ጉጅለ ምስ መን ከምዚ ክትጥርነፍ ኣለካ፣ ገለ ክትገብር ኣለካ። ኖ። ከመይ እያ እዛ ጉዳይ እዚኣ? ጥርናፈ ግበር። እንታይነትካ ኣረጋግጽ። ከምኡ ዝበሃል ነገር እንድሕሪ ኣነ ከምኡ ሓስብ ኣይነበርኩን ማለት ህይወተይ ሙሉእ። ኣብዚ ምስ ርኤኽዎ ግን ሰብ በብናታ ቢዝነሳት ትነብር። ከመይ ገይረ ሕጂ ንክቃወሞ ክድግፋ ንትኽእል? ካብ ፖለቲካ ርሕቕ ኢልካ ኮፍ ኢልካ መንበሮኻ ዶ ምሕዳር ትሓይሽ? ዋላ ብዛ ፖለቲካ ክትጨማለቅ ክትነብር? ወይ እቲ ንዓና ራህዋ ኤርትራውያን ድሕሪ ብሓቂ ብኤርትራዊ ዝሓዝን ዝሓምም ሰብ ደኣ ኮይኑስ፣ ጽናሕ፣ ኖ፣ ኖ፣ ቋንቋ ናተይ ዝዛረብ ዘለኹ ነቲ ፈልጦ፣ ኣነ ዝርድኣኒ። ሕጂ ሲ እንታይ እቶም ለባማት እንታይ ኢኹም ትገብሩ? 40 ዓመት ተቓሊስና ትብሎም፣ 40 ዓመት ተቓሊስና፣ ህዝቢ ኤርትራ ኩሉ ግዜ ቃልስና ክንነብር። ኖ። ወላ ሸመር ዕድል ኣብ ቃልሲ ነብር ኣነ። ሸመር ዕድል ኣብ ቃልሲ ነብር መዋእለ ኣነ። ሕጂ ክቃለስ ክነብር ሕጂ ምሳኹም። ኖ፣ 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 ከምኡ ዝበሃል ነገር የለን። ቃልሲ ናተይ ተወዲአ። ኣነ ሕጂ ሰላም ረኺበ። ሰላም እንታይ? ሰላም። ሕጂስ እንታይ፣ ብሓጺሩስ እንታይ ንግበር ኢኹም ትብሉ ዘለኹም? ዝግበር ዲኹም ትዛረቡ ዘለኹም ወላ ስቕ ኢልካ ከምዚ ትነብርዎ ምዝራብ እዩ? ዕላል እዩ። ኣበይ ኢኻ እሞ ትነብር ጆን ዊልያም? ኣብቲ ትነብሮ ኣብኡ ንዘለኣለም ክትነብር ዲኻ ትደሊ? ኣነ ኣብ ካናዳ ኣለኹ። ኣብ ካናዳ ቶሮንቶ ኣንታርዮ ዝበሃል። ኦኬ በል። ያው ኣጋይሽና ክምልሱልካ እዮም። በቃ፣ ክምልሱልካ እዮም ሕጂ። ኦኬ፣ ታንክ ዩ፣ ናብቲ ሕቶኻ። ዓዲ ኣብኡ ነብር ኣለኹ። ኦኬ? ሕጂ እንታይ ኢና ንገብር? ጆን ዊልያም፣ ኦኬ፣ ኣብ ዓድና ጸገም ኣሎ። ካንዲና ትደጋግማ ስለ ዘለኻ፣ ኣይ ቲንክ ናብ መልሲ ክንከይድ እሞ፣ ንስኻ ክትሕግዘና ኢኻ ነታ መልሲ። ግን፣ you made a huge generalization. ትሮፖ ኣዝዩ፣ ኣዝዩ ገዚፍ ጀነራላይዜሽን ክትገብር ጸኒሕካ፣ ንኹሉ ሰብ ኣሕቢርካ። 40 ዓመት ዘይገበርና ሰባት ኣለና ኣብዚ ሕጂ ንዓ ሓቢርና ንቃለስ ንብለካ ዘለና። ጀብሃ ኣይኮነን ዋላ ሻዕብያ ዘይርከብናሉ ሰባት ኣለና። ኣነ ሃገራዊ ኣገልግሎት እየ፣ ሓምሻይ ዙርያ ኣነ። ንሕና ንብል ዘለና ከምዚ ክትብሎ ዝጸናሕካ፣ እዚ ዘሎ ሰራቒ ስርዓት ደኪሩና፣ ኣብ ዓድና ጸገም ኣሎ፣ ገይሩ of course። ኣቐሚጥዎ ነይሩ። ሓንሳብ እቲ ጸገም ናይ ዓድና ብኸመይ ይፈታሕ፣ እንታይ ንግበር? እወ፣ go ahead። ሓንሳብ ጠጠው ኢልና ሰምዓካ ኣለኹ። ሰምዓካ ጸኒሕና። ጽቡቕ ገይሩ ኣቐሚጥዎ ነይሩ ዓንቶ ሓደ። The only equality ዘሎ ኣብ ኤርትራ መግዛእቲ ጥራሕ እዩ ብማዕረ ኩሉ ዝግዛእ ዘሎ። ዓሌቱ፣ ከባቢኡ፣ ቀቢሉ ብዘየገድስ ብማዕረ ዝበጽሖ ዘሎ መግዛእቲ ጥራሕ እዩ። ካብዚ ንኽንወጽእ እንታይ ንግበር ክንዛረብ ኢና መጺና። እንድሕር ዝሓሸ ርእይቶ ሃሊካ ንዓኻ እውን ክንሰምዓካ ኢና። ግን እዛ ክትገብራ ዝጸናሕካ ጀነራላይዜሽን ኣዝያ ጌጋ እያ። ንሕና ንብል ዘለና ኸዓ ሓቢርና ከመይ ጌርና ነቲ ዘሎ ስርዓት ኣሊና ንህዝብና ራህዋ ኣብ ዝሓጸረ እዋን ክወርደሉ ዝኽእል ስራሕ ተማይጥና ክንሰርሕ ንኽእል ኢና ንብል ዘለና። ሕጂ ተቐብለና ሓሳብ እንድሕር ሃሊካ ክንሰምዓካ ኢና። ንሕና ግን ንብል ዘለና ነዚ ንኽንገብር በብዘለናዮ ከባቢ ተኣኪብና፣ ባይቶታት ኣቑምና፣ መራሕትና ባዕልና መሪጽና፣ ህዝባዊ ዝኾነ ማዕበል ነበግስ ንብል ኣለና። ባይቶ ኣይኮና ወይ ካልእ ኣይኮና። እዚ ሰብኣይ እዚ እሞ ሕጂ ዕጭ ክንበልኩ ዕጭ። ኣራይ ወዳ ኣለስከ። ሓንሳብ፣ ሓንሳብ፣ ሕጂ ዕጭ ሓንፈፍኩ ዳ ሕጂ መዓዝ ኮይኑ ኢልና። ገና እቲ ምስ በለ ዋላ ቅድሚ ናጽነት ጀሚሩ ዕጭ ሓንፈፍኩ ከም ዝበለ ወሲኑ እዩ ኣትዩ። ተረዲኻኒ? ሕጂ ግን ብሓባር እንድሕር እሞ ሪኢኻ ሕጂ እታ ጌጋ ናትካ እንታይ እያ መሲልካ? ነቶም ናይ ጀብሃ ኢልካ ሌበል ትገብሮም ዘለኻ፣ ታሪክ ክነግሩኻ ከለዉ ትሰምዖም ኣይነበርካን ማለት እዩ። ዋላ ናይ ህዝባዊ ግንባር ተጋደልቲ እውን ታሪክ ክነግሩኻ ከለዉ ክትሰምዖም ኣለካ። ኣብቲ ታሪክ ንኽትነብር ኢልካ ደይኮንካ ክትሰምዖም፣ ካብ ዝሓለፈ ተማሂርካ ንቐጻሊ ሕጂ እንታይ ክትገብር ኣለካ፣ ንዝቐጽል ከኣ እንታይ ክትጥንቀቕ ኣለካ ክትፈልጥ ኢኻ። ስለ ዝኾንናሉ ይኮንና ንፈልጦ ንሕና። ምኽንያቱ ዓበይቲ ክዛረቡ ከለዉ ኣብ እግሮም ኮፍ ኢልካ ክትመሃር ኣለካ ማለት እዩ። ሕጂ ከሕጽረልካ ግን እወ፣ ሰምዕ ማለት ኮነ ዓቢ ሰብ፣ እወ፣ ካብ ሓቢርካ ተቓሊስካ ህዝብኻን ሃገርካን ምድሓን ንላዕሊ ካልእ ኣማራጺ ኣሎ ትብለና እንተኾንካ ክንሰምዓካ ወዲኤ ኣለኹ። ኣነ፣ ኖ፣ ኖ፣ ቴንክ ዩ። ኣነ ኣማራጺ ኣሎ ኣይብልን እየ። ኣማራጺ ኣነ ኣይፈልጦን እየ። ኣማራጺ ንስኹም ትፈልጥዎ፣ ዓበይቲ ኣሕዋተይ ኣለኹም፣ ኣያታተይ ኣለኹም። ኢልካ ኮይኑ ግን ህይወት ናይ ሓንሳብ እስኻ እንታይ ክትገብር ኣነ ክገብር ሕጂ? ኣነ መዲበያ ዘለኹ ናተይ መደብ? እዋ፣ እዋ። ናተይ መደብ እቲ ኣብ ኤርትራ ዘሎ ኢሳያስ ኣፈወርቂ ብናቱ መንገዲ ወፅየ ተሰዲደ ኣለኹ። ብርግጽ ብዘይቀልዓለም እየ ዝብለካ ዘለኹ ብልበይ። ኣይጠዓመንን እቲ መንብሮ። እምበር ኣብ ዓደይ ምነበርኩ ነይረ። ግን ኣይጠዓመንን። ኣብ ዝኾንካ እንታይ ክትገብር መደብ ኣለካ? ኣነ ኮፍ ኢለ ተማሂረ፣ ናተይ መደብ ተማሂረ፣ ትምህርቲ እኳ ኣይርድኣንን እዩ። ምኽንያቱ እቲ ሓንጎለይ በልዩ እቲ ሓንጎለይ። ኣይሓስብን እዩ ከማን። ትምህርቲ ከይደ ከማን ሓደ ግዜ ካልእ ሓስብ ይገርመካ። ቁሩብ don't be selfish, please። ኖ፣ ኖ፣ ሕጂ እብለካ ኣለኹ። ኣነ ዋላ ኦኬ፣ ደሓን እዩ፣ ሰንበል፣ ሰንበል። መናእሰይ ክትከውን ትኽእል ኢኻ። Don't worry፣ እስከ ጆን ዊልያም። ወሪደ ኣለኹ ኣነ። Don't worry፣ ኦኬ፣ ሰንበል። ደሓን ወርድ፣ ደሓን እንታይ ገበርካ? ጆን ዊልያም፣ እስከ ተዛረብ ሞኒ፣ ደይብ ሞና ማይ። ምንታይ እሞ ክዛረብ? እታ ዘረባ እኳ ዝብላ ጸንሐ ዝሓውና እኳ፣ እንታይ ክትገብር ኣለካ? እሞ ሕጂ ሓንሳብ ክነግረካ፣ እንድሕር ትምህርቲ ከድካ ደይርዳእካ ተኾይኑ፣ ኣብ ትምህርቲ ከድካ ደይርዳእካ ተኾይኑ፣ ኣብዚ ፓል መጺኻ ከኣ እሞ ክርዳእካ ከቢድ ስለ ዝኾነ፣ ቁሩብትለይ ኣብ ሳይኪክ ገለ ከድካ ዝኾነ ሓገዛት ሕተት፣ ኦኬ? ሕራይ። ነዚ ደይኮንካ ነብስኻ መጀመርታ ሓገዝ ሕተት። Thank you። እስከ ጥራይ ካፉ እስከ ኺድ። ኣንታ ዝረፈኒ እንዶ ዋላ ገለገለ ይትበል። ኦይ። ጥዕና ኣለዎም ድዮም ኣንታም ሰባት እዚኦም እኮ፣ እዞም ሰባት እዚኣቶም ገለ እኮ ጸገማት እኮ ኣምጺና። ኣብዚ ፓርቶክ ሰብ እዚ ትራፕ ገይርዎ መመጺኡ ሕማሙ ከውጽእ። እንዲያም እስከ ካፉ ተሊኻ? ካፉ መውጁድ? ናይ ብሓቂ እዚ ትራፕ ገይሮሞ እዚ ፓርቶክ እንታይ ድዩ ዘሎ እስከ ንሕጂ ሓደ ኣነ ዓንቲ ሎመዓልትስ ብጣዕሚ ካብቲ ደስ ዝበለና መዓልቲ እዩ ነይሩ። ኣድሚና የድሊ ገለ የድሊ ኣነ ካብኹም እኳ የቆርትለይ ርሕቕ ኢለኩም ጸኒሐ። ሰብ መጀመርታ ተኣሽም ክኸውን ክኽእል ኣለዎ። ኣብቲ ዋላ ዲያሎግ ዝገብረሉ እሱ ይሓትት ምሸን ሕቶ እውን እኮ ክትሓትት ኮንካ እንታይ ዲኻ ትገብር? ኣብ ማይክ ደይብ ኢልካ እንተ ሕቶኻ ትሓትት። መግለጺ ሂቡ ሰብ ስን ናብ ሕቶ ኣቱ። መግለጺ ሂቡስ ናብ ሕቶ ሓቱ። ካብ ዓበይቶም ስጋብ ንኣሽቶም። What's going on people with you? ዘይተረዳእካ ትሓትት፣ እዞም ኣሕዋት ዝገበርዎ ኤፈርት ከ ናታቶም ከ ሓገዝቲ ክንከውን ክንክእል ኣለና። Thank you። ካፊ ኣለኻን ሲራክ እስከ ተለኻ ምልክት ግበረለይ። እንተ ካናዳ ኣለኹ ብለና፣ እስኻ ነብስኻ እዩ ካናዳ ዘሎ እምበር፣ እቲ ርእስኻስ ኣብ ሻምብቆ እዩ ዘሎ፣ ኣብ እዚ፣ ኣይ ሚን፣ ፎርቶ ሳዋ ድዩ ዋላ ኣብ ሳዋ እዩ ዘሎ? የለኻን። እድሪስ ኣለኻ ዶ? እድሪስ ጎተና፣ ኣነ ሎማዓት ብጣዕሚ ደስ ዝበለኒ እዩ ነይሩ። ፓልቶክስን ኣድሚን ደየድልየሉ ሰዓታት እዩ ነይሩ። እስማዕ ኣለኹ ድያ ኣነ? ኣተታ ኢኻ ትብል ኣለኻ፣ እታ እስኻ ኸዓ እታ ሄሎ፣ ሄሎ፣ ሪያሊስቲክ። እንዲያም ጎተና ሓወይ። ኦኬ፣ ኦኬ። ኣነ ሲ እንታይ ምበልኩ መስለካ፣ መሬት። ቁሩብ ኣብቲ ኣብ ሮንግ ታይም ደኣ መጺኡ ኮይኑ እዩ ጆን ዊልያምስ እምበር፣ እዚኦም ከምዚኦም እውን፣ ሸለል ምባሎም ቁኑዕ ኣይኮነን፣ ማለት ሲ ሸለል ክንብሎም ጽቡቕ ኣይኮነን። ያ፣ ኣይ ዶንት ኖ፣ ናይ ብሓቂ ኮንፊውዝድ ኮይኑ እንተኾይኑ ሓገዝ ከድልዮ እዩ። እንድሕር ደኣ ኮነ ኢሉ ኸዓ፣ ቁሩብ ዘረባታት ክይድ ምስ በልና ክፍለጥ እዩ። ቀሊል እዩ። ከምዚ ሕጂ ተበራበር ሓፍትና ትሓቶ ዝነበረት ጽቡቕ እዩ። እቲ ኪ ዝኾነ ኮሽንስ ኣምጺኻ፣ ንምንታይ ኢኻ መጺኻ፣ ስለምንታይ መጺኻ፣ ክትምለስ ከ ዓድኸ ፕሮግራም ኣለካ ዶ፣ ፕላን ኣለካ ዶ፣ ገለ ገለ ኢልካ እቲ ሓቂ ተኣሽሙ ክትረኽቦ ትኽእል ኢኻ። ብርግጽ ከኣ ከምቲ እሱ ዝበሎ፣ ብዘይ ምፍላጥ ኣብ ተስፋ ምቑራጽ ዝኣተዉ እውን ኣይሰኣኑን እዮም። ብዘይ ምፍላጥ ናበይ ከም ዝወስደና ስለ ዘይንፈልጥ እዚ ግዜ እቲ ኢልካ፣ ካብ ዓዲ ትድውል፣ ገለ ዘሕርቕ ትሰምዕ፣ ክላ እዛ ዓዲ እዚኣ ኢልካ ትጸልኣ ከለኻ ብትም ኢልካ ተስፋ ትቆርጽ። ነዚ ሕጂ እዚ ኣሕዋትና ጎተና ሓወይ። ዘበግስዎ ዘሎ፣ እዚ ሕጂ ኣሕዋትና ዘበግስዎ ኣብዚ ዘሎ ሪያሊስቲክ ሓወይ። እወ። ኖ፣ ኖ፣ ኣሚን ዝብለካ ኣለኹ ጎተና ሓወይ፣ እንታይ ድዩ? መጀመርታ፣ ደላይ ፍትሒ ተባሂሉ ንለውጢ ዝደሊ ሰብ ንነብሱ ክልወጥ ክኽእል ኣለዎ። እንድሕር ጸገማት ሃልይዎ ኮይኑ፣ እንድሕር፣ መጀመርታ ንነብስኻ ከይተለወጥካ ንህዝብኻ ደው ክትብል ኣይትኽእልን ኢኻ። መጀመርታ ንነብስኻ ክትልወጥ ኣለካ። ሓደ ካብ ደለይቲ ፍትሒ ኣኽፊእዎ ዘሎ እንታይ ይመስለካ? ኣብ ማይክ ሒዞም ናይ ፍትሓውያን ዛረቡ ጸንሑ። ውርድ ምስ በሉ ካብ ማይክ ብጽሕፈት ክጻብ ከይተገበረ። ሎማዓት ስኒ ካብታ ቤስት ደይ ናይ ፓልቶክ ኣነ ድረኣኹላ እየ። ኣድሚን ኣየድሊ፣ ድጽሕፍ የለ ሰብ፣ ኩሉ ሓሓሳቡ ልግስ። እዚ እዩ ከኣኒ እቲ ባህርያት ህግደፍ ከየጥፋእናዮ ንሕና ለውጢ ከነምጽእ ኣይንኽእልን ኢና። ህግደፍ ምሁራትና ኣይፈቱን እዩ። ሎማዓልቲ ዝነበረ ግን ብምሉእ ሰብ ዲስካስ ክገብር ውዒሉ። ሕጂ እንድሕር ፓልቶክ፣ እቶቡስ ስለ ዝኾነ ኣድሚን እቲ ናቱ ኤፈርት ዓቢ ክኸውን ክኽእል ኣለዎ። ኣብዚ እንድሕር ሓደ ሰብ ኣትዩ ነቲ ሩማት እንድሕር ተኣሽሙ ገብሮ ተኾይኑ እንታይ ክገብሮ ክኽእል ኣለዎ? እቲ ኣድሚኒስትሬሽን ዘሎ ሰብ፣ ፎካስ ክገብር ኣለዎ። ነቲ ዲስካስ ጋይድ ክገብሮ ክኽእል ኣለዎ። ዳትስ ዋይ እኳ እዩ ኣብ ፓልቶካት እቲ ሜድያ፣ ሶሻል ሜድያ ካን ሜክ ኦር ብሬክ ኢሎም ከኣኒ ዝሰርሑሉ ዘለዉ እቶም ንፈልጦም ዘለና ሰባት እሞኒ ኣነ ብዙሕ እንታይ ሽሙ ኣይገበርኩዎን። ሓገዝ ኣደልየ ሰብ፣ እንታይ እዩ ጎተና ናተይ መስመር መጀመርታ ደላይ ፍትሒ ንነብሱ ክልወጥ ክኽእል ኣለዎ፣ ለውጢ ከምጽእ። ዳትስ ዋይ ከዓ ኣነ እንታይ ድብል መርገጽታት ኣብ ዝሓለፈ ብፍላይ ካፕል ኦፍ ደይስ እንታይ ኣምጺና ደለይቲ ፍትሒ ከይተቐየሩ ህግደፍ ክንቅይሮም ኣይንኽእልን ኢና። ገለ ሰብ ብስምዒት ኣሎ፣ ብርድኢት ክንቃወም ክንክእል ኣለና። ዳትስ ዋይ ካልእ መዓልቲ ዝነበረ ርኢኻዮ ተኾይንካ ብዙሓት ሰባት ኣብ ምንቅስቓስ ዘለዉ፣ ኣብ ባይቶ ዘለዉ፣ ኣብ ገለ ዘለዉ ጽቡቕ ዲስካስ ነይሩ። እንታይ ነይሩ? እቲ ሜድያ ስለ ክንጥቀመሉ ዘይከኣልና። ሜድያ ተንጥቀመሉ ነርና ግን መፍትሒ መጸ ነይሩ። ዳትስ ዋይ ንሓደ ሰብ ንኽንብል ከኣ እንታይ ሽሙ ንኸይንኸውን ካብ ምባል እየ እምበረ እቲ ደሎ ዕድል ክንቦ ኢና። ደንወር ጎተና ሓሳብካ ምወስድ ነበረ እንድሕር ንዑ ሓገዝ ኣድሊ ኣነ ደይብል። ተረዲእኒ ሪያሊስቲክ ሓወይ። ኣብኡ እኮ ኣይኮነን እሱ። ኢንፋክት ሓንሳእ ሕትኡ ምስ ሓተተ እንድሕር ተመላልሹ ዝሕዛ ኮይኑ ሬዲ ክወሃቦ ነይርዎ። ኣነ እውን ሳክት ካብቲ ናተይ ተኣሽሙ ተበጊሰ ሕጂ ንተበራበር ሓፍትና ይርብሾም ስለ ዘሎስ ሬድ ሂብኪ ተተጽንሕዮ ክሰምዕ ጥራይ ገለ ኢለ ጽሒፈላ ነይረ። ኢንፋክት ሕጂ ኣብዛ ናይ ሕጂ ክንገብሮ ንኽእል ቁሩብ እዚ እዩ። ካብዚ ንላዕሊ ክኸውን ኣይክእልን እዩ። ኣይ ቲንክ ጽቡቕ እዩ እቲ ተግባር። ያ ደለይቲ ፍትሒ ከዓ እቲ ናይ ፍትሒ ደላይ እንተኮይኑ ብርድኢት ክመጽእ ኣለዎ ትብል ከዓ ያ፣ ናይ ብሓቂ እሱ እዩ። ደለይቲ ፍትሒ ዘይኮኑ ግን ኣትውና እዮም። ናይ ፍትሒ ዘይኮኑ፣ ናይ ደገፍቲ ዘይኮኑ ሳክት ሕልፍ ክብሉ እውን ይመጹኻ እንድዮም። ሕጂ፣ ስሕብ ክተብሎም ኣለካ፣ ማግኔት ኮንካ እምበር፣ እንድሕር ደኣ ስድድ ኣቢልካዮም ቁኑዕ ኣይኮነን። ሓደ ሓደ ግዜ ከዓ ወዳ እቲ ዓቕሚ ስለ ዘየለ እዩ ናይ ኩላህና እምበር ቴራፒ ምሃብ እውን ካብቲ ግቡኣትና እወ። ሓደ እዩ። ካብቲ ያ፣ ግቡኣትና። ጎተና ሓወይ፣ ከምኡ እንደ፣ ከምኡ ኢለ እኮ እየ ስታይ ዝህቦምሲ፣ እስኪ ዝትንፍስሉ፣ ቦታ የብሎምን። ኣይ ሚን፣ ጋሻ፣ ኣጋይሽ ኣለውና ሎሚ፣ ሎሚ ያው ስታይ ክንህቦም ግን ፍረስትሬት ይኾኑ። ንምንታይ ዘይወሃበ፣ ግዜ ክትህቦም ትደሊ ማለት ሲ ከውፅዎ እቲ ቨንት ክገብሩ እምበር ወይ ፕሮግራም ኣውፂና ድማ ከምኡ ክንገብር ተኮይና። ፅቡቅ ኣለኹ። ደሓን ደሓን ደሓን። ኖ ኖ፣ ፅቡቅ ኢኹም ትሰርሑ ዘለኹም። ኣጆኹም ኣጆኹም፣ ፅቡቅ፣ ኩልኹም ፅቡቅ ኢኹም ዘለኹም። ኣነ ንዑ ይኮንኩን እቲ ቴራፒ ምሃብ ግን እዞም ኣሕዋትና እውን እኮ ቴራፒ እኮ እዮም መፅኦም ዘለዉ ሎም መዓልቲ። በዓል ሓውና ኪዳነ ገለ እኮ ንኩላህና እኮ ቴራፒ እዚ ካብ ቃልሲ ዋላ ንቃለስ ኣለና ደኣ ንበል እምበር ተወዲብካ ምቅላስ ከም ዝሓይሽ ይነግሩና ኣለዉ። በዚ መልክዕ ከምዚ ክንገብር ኣለና ኢሎም የንቅሑና ኣለዉ። እዚ ዋላ ነቶም ደለይቲ ፍትሒ እውን ዓቢ ቴራፒ እዩ ሎም መዓልቲ። ካብ ኣብዚ ገዛ ትም ኢልና መወዳእታ ዘይብሉ ዘረባ ንዛረብ፣ ኣብዚ ተወደቡ ክብሉና ውዒሎም። ፅቡቅ እዩ እዚ። ሓደ ቴራፒ እዩ ንርእሱ። ካባና ጉድል ዝበሉ ከዓ ኣለዉ ገለገሊኦም። ጨርሾም እቲ ናህና ደረጃ ዘይበፅሕዎ። እሳቶም ከዓ ኣብቲ ናህና ደረጃ ንክበፅሑ ከዓ ንሕና ክንሕግዞም ይግበኣና እዩ። ሕጂ እዚ ወዲ ዋላ እተን ኩለን ዝብለን ዝፀንሐ ኣይርድኣንን እዩ ትምህርቲ ክብለን ዝፀንሐ ሓቁ እኮ እዩ። እንድዒ በዓል እዞም ኣሕዋትና ዳ ዝያዳ ካባይ ክገልፅዎ ይኽእሉ እዮም እምበር ትምህርቲ ዘይርድኦ ኤርትራዊ እኮ ብዙሕ ኢሎም እዩ። ከመይ ገይሩ ኸ ክርድኣና? ሓደ ሓውኻ ሱዳን ይጸንሕ፣ ሓደ ሓውኻ ሊብያ ኣሎ ተታሒዙ ኣሎ ይብሉኻ፣ ሓደ ሓውኻ ኣሰሩ ኣይተፈልጠን ይብሉኻ፣ ሓደ ሓውኻ ተኣሲሩ ደሃይ የብልናን ይብሉኻ። ከመይ ገይሩ ኸ ኤርትራዊ ክመሃር? ከመይ ገይሩ ዝርድኦ? ሕጂ ዋላ ካብቲ ዝብሎ ዘሎ ገለገለ እውን ሓቅታት ኣለዎ እዩ። ዘየምህር ነገራት ክትመሃር ኣይትኽእልን ኢኻ። ይትረፍ ትምህርቲ ምሸት እንድሕር ዓዲ ደዊልና ከይደቀስና ንሓድረሉ ሰዓታት መሊኡ እዩ። ከይደቀስና ሓዲርና ስራሕ ንኣትወሉ ኖ ክትሓስብ ጥራይ ሙሉእ ለይቲ ክትጭነቕ። ሕጂ ኣብ ከምዚ ዓይነት ኩነተ ሰንፈላል ስለ ዘሎ እቲ ኤርትራዊ እቲ ገለገለ ዝብልዎ ትም ኢልካ ካብ ተስፋ ምቑራጽ ካብ ምጭናቕ ዝተበገሰ እውን ክኸውን ይኽእል እዩ። ንዕኡ እውን ብጽቡቕ ክነአንግድ ጽቡቕ ይመስለኒ። ግን ኣብዚ ሎም መዓልቲ ክኸውን የብሉን። እሱ ቅኑዕ እዩ እቲ ዝበሃል ዘሎ። እቲ ካልእ ግን ኣይ ቲንክ ነዞም ከምዚኦም እውን ግዜ ክንህቦም፣ ኢንፋክት ከምኡ ዝፈልጡ ቴራፒ ዝፈልጡ ሳይኮቴራፒ ዝህቡ ሰባት እውን ምሁራት እውን እንተለሙና ከምኡ ጽቡቕ ይመስለኒ ክነምጽእ ኣብዚ ንኩሉ ኩሉ ሓገዝ ክሕግዙ ዝኽእሉ። ኤኒወይ እዚኣ ከምዚኣ ምበልኩ። ኣብቲ ካልእ ግን ያ ፕሮፌሰር ኣርኣያ ደበሳይ ናይ ብሓቂ ምሁራትና ክነኽብር ኣለና እንዲኹም ኢልኩም። ናይ ብሓቂ በዓል ፕሮፌሰር ኣርኣያ ደበሳይ ኣብ ኤርትራ ዝገበርዎ ኮንትሪቢሽን ድሕሪ ነጻነት ቀሊል ኣይኮነን፣ ቀሊል ኣይኮነን። ሕጂ መቐጸልቱ እዮም ዝገብሩ ዘለዉ። ንልምዓታ ሰሪሖምስ ሕጂ ኸዓ ንሓርነታ ኸዓ ኦረዲ ምሳና ምስቶም ንኣሽቱ ኮይኖም የብሉ ኣለዉ። ልዕሊ ኩሉ ልዕሊ ኩሉ በዓል ዶክተር ጊደዎን ንጥፍኣት ክሰርሑ ክትርኢ ከለኻ፣ በዓል ፕሮፌሰር ኣርኣያ ደበሳይ ከዓ ንሓርነት ንድሕነት ክሰርሑ ክትርኢ ከለኻ፣ ብመሰረቱ እቶም ናይ ጥፍኣት እኳ ዘኽብርዎም ዘለዉ በዓል ዶክተር ጊደዎን እኳ ከም ምሁራት ይኽበሩ ኣለዉ፣ የኽብርዎም። ኣዚኦም ምሁራትና ኣለዉ ኢሎምስ ኣብ ኮንፈረንሳት ኣብ ገለ ኣብቲ ገለ ንሃገርን ንህዝብን ኣብ ዘጥፍእ ይዕድምዎም እሞ ይዛረቡ፣ ናይ ጥፍኣት መደረ ይገብሩ። ንሕና ግን ነዚ ዝጸንት ዘሎ ህዝቢ፣ ነዚ ዝስደድ ዘሎ ህዝቢ፣ ነዚ ሕልንኡን ንያቱን ዘዕረበ ህዝቢ እስከ ከም ሰብ መጠን ከምቲ ቀደም ዝነበረ ኤርትራዊ ክንመልሶ፣ ክብሩ ክንመልሰሉ ዝከኣለና ክነበርክት ዝብሉ ምሁራትና ክንሓቕፎም እዩ ዘለና። ኣይ ቲንክ ክነኽብሮም እዩ ዘለና። ልዕሌና ክንሰቕሎም እዩ ዘለና። ናይ ሓንቲ ሃገር ናይ ብሓቂ ልዑል መርኣያ ከዓ ምሁራታ እዮም። ምሁራታ ከዓ ብደቂ ሃገር እንተ ደይ ከቢሮም ብማንም ክኸብሩ ይክእሉን እዮም። ኣብዚ ምሳና ምውዓሉ ንዶክተር በረኸት፣ ንዶክተር ፕሮፌሰር ኣርኣያ ደበሳይ፣ ኢንፋክት ንዕኡ ጥራይ ኣይኮነን፣ እሱ ምስ ህዝቡ ስለ ዝወዓለ ከቢሩ፣ ብዝያዳ ግን ንሕና ከዓ በቲ ካብቶም ኣለዉ ዝበሃሉ ምሁራትና ሓደ ትምህርቲ ክወሃበና ስለ ዝወዓለ ከዓ ክብሪ ናህና ከዓ ኣብ ዝለዓለ ደረጃ ውዒሉ። ናይ ብሓቂ ክምስገን ዝግብኦ እዩ እሱ። ኣብቲ ምትእኽኻብ ግን ከምቲ ዓንቶይ ዝበልክዎ ኣይ ቲንክ ቁሩብ ክሬዲቢሊቲን ገለን ገለን እቲ ናይ ኦነስቲ ትራንስፓረንሲ ገለ ኣብ መስረትቲ ኣባላት ብፍላይ ዓብዪ ጥንቃቐ ክግበር ዘለዎ ኮይኑ ዝስምዓና ኣነ ናተይ ሻቕሎት እዚ እዩ። ብዙሕ ብዙሕ ተኣሽሙ ዝገብረካ ነገራት ኣሎ። ኣብ ኮሚታት ጽቡቕ ኣይኮነን። ካልእ ኮንትራዲክት ከዓ ክገብር የብሉን። እቲ ንሕና ሕጂ ርእይቶ እየ ዝህብ ዘለኹ፣ እዚኣ ሕቶ ኣይኮነን። ኮንትራዲክት ክገብር የብሉን። እቲ ንሕና ነምጽኦ ሰብ ኣብ ኣባልነት ዝኣቱን በቲ ሓደ ከዓ ክንዕድሞ ንደሊ ህዝብን ኣትሊስት ኮንትራዲክት ዘይገብር፣ እስኻ ከምዚ ኢኻ ዕላማኻ ኣይድግፈካን እየ ገለገለ ክብል ዝጸንሐ ከምኡ ዓይነት ኣባልነት ኮይንካ ክትእትዎ ከለኻ ብክልተ መልክዑ ወይ እሱ ጽቡቕ ኣይክቕበሎምን እዩ ነቶም ካልኦት፣ ወይ ከዓ እቶም ዝኣትዉ ከዓ እሱ ስለ ዘሎ ፅቡቅ ኣይክንከውን ኢና ኢሎም ከዓ ከብሉ እዮም። ስለዚ ኣነ ብዝተኻእለ መጠን ኣብ ከምኡ ክትኣትዉ ከለኹም ዝኾነ ይኹን ኔጋቲቭ ክሪቲሲዝም ዝህቡ ሰባት እንተለዉ፣ ገለ እንተለዉ፣ I think ነቲ ክብሪ ናይቲ ምትእኽኻብ ቁሩብ ክሃስዩ ዝኽእል ነገራት ከይፍጠር ጥንቃቐ እንተተገብረ ይሓይሽ ይብል ኣነ። እቲ ኩሉ ተቕርብዎ ዘለኹም ፃውዒት፣ እቲ ኩሉ ተቕርብዎ ዘለኹም ንክብሪ ሃገር ዝምልከት ነገራት ነኽብሮ ኢና፣ ነድንቆ ኢና። ናይ ብሓቂ ከዓ ክንሕወሶ ከዓ ፀገም የብልናን። ግን በቲ ሓደ ወገን ከዓ ኮንትራዲክት ዝገብር ኣተሓሳስባታት፣ ኣይዲዮሎጂስ ዘለዎም እንድሕር ኣለዉ ከዓ ቁሩብ ከፀግመካ እዩ፣ የፀግም። ብዙሓት ሰባት ዝፅገሙ ክህልዉ ከም ዝኽእሉ ከዓ ይርዳእና ኣነ። ንሳይ ክብል ደለ፣ ካልእ ግን ናይ ብሓቂ ፅቡቅ ኢና ውዒልና። ያ፣ ኣንዊሐ ምሽ? ንኩሎም ነቶም ኣጋይሽ ኣመስግን ይብሉኻ ኣለዉ ፍርቆም። ኦ፣ ንኩሎም። ኖ፣ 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 ኣነ ዳ ከምኡ ዝገበርኩ መሲልኒ እኮ፣ ነቲ ናይ ምሁራት ዓንቶይ ስለ ዝተላዕለት እየ እምበር ንኩሎም እምበር የመስግን እሱ ዳ። ንኩሎም ኣብዚ ንዝወዓሉ ንኩሎም እየ ዘመስግን። ኖ፣ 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 ሰባት ብጌጋ ክርድኡን የብሎምን። ኩሎም። ኢንፋክት ኣነ ደረጃ ትምህርቶም እውን ኣይፈልጦን እየ፣ እዞም ኩሎም ኣብዚ ምሳና ዝወዓሉ። ንናይ ፕሮፌሰር ኣርኣያ ምናልባት ስለ ዝፈልጦ፣ እቲ ናይ ቅድሚ ሕጂ ኣብ G13 ተሳተፎ ይኹን፣ ኣብ ኤርትራ ቅድሚ ድሕሪ ነፃነትን ቅድሚ እዚ ኩነታት እዚ 2001 ዝነበረ ኩነታት ዝነበሮ ኮንትሪቢሽን ብገለ መልክዑ ስለ ዝፈልጥ፣ ናቱ እሞ ከዓ ምስ ዶክተር ጊደዎን ኣነፃፂረ ክሪኦ ስለ ዝደለኹ እየ እምበር፣ ንኩልኹም ኣብዚ ዝወዓልኩም ኣጋይሽ ናይ ብሓቂ መን ኮይነ እየ እሞ ኣነ ደኣ ክስታይ፣ ኩልኻትኩም ኣኽብረኩም እምበር የመስግነኩም። ናይ ብሓቂ ብዘይ ቀልዓለም። ኣብ ከምኡ ኣፈላላይ የለን። ኣብ ከምኡ ኣፈላላይ የለን። ግዜኹም ሰዊእኩም ንኩላህና ክትምህሩና ምውዓልኩም ዓቢ ነገር እዩ። ጥራይ ከምዛ ዝብለኩም ዘለኹ ካባኹም ስለ ዝለዓለ ብዝኾነ ይኹን ደረጃ ኣይኮነን ፕሮፌሰር። ምናልባት ንዓና ብርቂ ነገር እዩ ኣሕዋት። ከምዚ ዓይነት ፕሮፌሰራት ገለ መፂኦም ክነግሩና ከለዉ ናቶም ክብርን ናቶም ምትብባዕ ምእንቲ ክኾኖም ንቐጻሊ ካልኦት እውን ክስዕብዎም ንምትብባዕ እንተዘይኮይኑ፣ እቲ ንስኻትኩም ዝገበርኩም ሎም መዓልቲ ይኹን ዋላ ክትገብርዎ ዝጸናሕኩምን ብሕጂ ክትገብርዎ መዲብኩም ዘለኹምን ክድነቕ ዝግብኦ እዩ ኣሕዋት። ኣብኡ ኣፈላላይ ክገብር እውን ኣይደልን እየ። ንኩልኹም ብሓበራ ማዕረ ዓይነት ምስጋና እዩ ዘለኒ። ቴንክ ዩ፣ የቐንየለይ። ቴንክ ዩ ከዓ ተበራበር ሓፍተይ ስለ ዝሓበርክኒ። ነቲ ጽሑፍ ኣይሪኦን እየ። እወ፣ እወ፣ ኖ ፕሮብለም። የቐንየለይ፣ የቐንየለይ። ያ። ኦኬ፣ ሰሰናዩ ንህዝበይ። ይስማዕ ዶ ኣለኹ? ስማዕ ተለ እስከ ሓደ ሓደ። ይስማዕ ተለ። ኦኬ። ሕቶ ተወዲኡ ድዩ? ኦኬ፣ እሞ ደሓን። ኣነ በቃ በሉ። ኦኬ፣ በሉ፣ ክገድፋ ኣነ። ባይ። ኦኬ፣ በሉ። መን ኣሎ? ያ፣ እንታይ ሽሙ ንግበር? ዋ፣ ምኽንያቱ ሕቶስን ደድመፀ መታን ተበራበር ሓፍተይ ዳርጋ ኦልሞስት ኮኒ ቴንክ ዩ ክንብሎማ ክንክእል ኣለና። ፕላስ እቶም ደሓለፈኩም ፕሮግራማት ካኒ ካብ ሰንበት 8 በርሊን ታይም ኣብ ስመር 1 ኤንድ ስመር 4 ኣለና ስለ ዝበሉ፣ ኣብኡ እቲ ሕቶታት ክንሓቶም ጥራይ ደይኮነ ዘለና፣ እቲ ፕሮግራማት ተኸኢልና ካብ መጀመርታ ንከታተሎ። እቲ ፕሮግራማት ተኸኢልና ካብ መጀመርታ ንከታተሎ። ሽዑ ካብ መጀመርታ ተኸታቲልናዮ፣ እቲ ደሎ ናታቶም ዕላማታት፣ እቲ ናታቶም ደሎ መደባት፣ እቲ ናታቶም ደሎ ኩሉ ነገራት ታሽም ክንገብሮ ንኽእል ኢና እሞ፣ እቶም ቁሩብ ትለይ ድሓለፈኩም ታሽም ተገበርኩም ጽቡቕ ከም ዝስምዓኒ ማለት እዩ። ሪያሊስቲክ፣ ዛይድ ተስፋ ሕቶ እየ እምበር ሓቲተካ ተወዲኡ ኣይኮንኩን ኢለ ይብል ኣሎ። እሶም ካብቶም ኣጋይሽ ይመስለኒ። ኦኬ፣ እሞ እንታይ ሽም ንግበር? ናይ መጨረሻ። ኦኬ፣ እሞ ኣነስ ቁሩብ ትለይ ተሰኪፈ እየ። ንሰንበል ሓውና እንዲ ደሎ ፕላስ ER ኮን ኣነ ቁሩብ ትለይ እንታይ ሽም ከይደ ጸኒሐ ስኒ ኤኒወይ ከምቲ ዊስፐር ዝገበርኩልክ እንዲ እንድሕር ሃልዩ ኮይኑ ኦኬ፣ ክልተ ሕቶታት ክንቅበል ኢና ብል ኣሎ እሞ ሰሰናይ ንህዝበይ ማይክ ክትሕዛ ትኽእል ኢኻ። ክልተ ሕቶታት ኣለና ኢልካ ዕድል ጌርካ ኣለኻ፣ ኖ ፕሮብለም። ሰሰናይ እንዲያውም ማይክ ሓዛ፣ ክልተ ሕቶ ክንቅበል ንኽእል ኢና ኢሎም ኣለዉ። ኤኒወይ ጽቡቕ ኣጋጣሚ። ቴንክ ዩ ሰንበል ክቡር ሓው። ቴንክ ዩ ጎተና ሓወይ ካብ ዌልሰይ። ኣለኻ ዶ ሰሰናይ ንህዝበይ? ኣነ ስማዕ ኣለኹ፣ ምሽ ተበራበር? ኦኬ፣ ቴንክ ዩ፣ ቴንክ ዩ ዛይድ። እወ፣ ትስማዕ ኣለኻ ሪሊስቲክ። ኦኬ፣ ቴንክ ወፂኡ ዶ ኸውን? ወፂኡ ዶ ማለት? ኦኬ፣ የለን ማለት እዩ። ደን ኣነ ኣብ ሪጋ ስኒ በዓል ካፉ፣ ሲራክ፣ እድሪስ፣ ሰኒታ ገለ ራእይን ኣለዉ። ስኒታን እድሪስን እዮም ዘለዉ። ካፉ ኣይረኣየንን ኣሎ ኣነ። እስኪ ጸዋዓዮም እሞ፣ ስኒታ እሞ ክንህቦ፣ ስኒታ ክንህቦ፣ ሰሰናዩ ተመጻ ድማ ንህቦ። ካፉ ኣይረኣየንን ኣሎ ኣነ። ኦኬ፣ ቴንክ ዩ። እድሪስ ኣለኻ ዶ? እድሪስ ወይ ሰኒታ? ንምኽንያቱ ሰሰናይ ንህዝበይ ወፂኡ ኣሎ መስለኒ። ኦኬ። እንድያሞ ሰኒታ። ያ፣ ስማ ኣላ። ኦይ፣ ሶሪ፣ ሶሪ። ኣብቲ በዓል ዛይድ እኳ እየን ሰፋርያን ገለ ኢለን ገዛውትና ትሒዘናና፣ ናይ ገዛውቲ ጥራይ ኢና ክንጽውዓ ኣምሲና፣ ሰኒታ ጣባ ክንብል ውዒልና። እንድያሞ። ኣለኹ ጆኒ። ወንደርፉል። ክስታይ እሞ ደይ ትገብር ጆኒ? ኣብታ ናይ ሰንበት እቲያ፣ እታ ኢንትሮዳክሽን እንድያ ሓሊፋትካ ደላ፣ እቲ መእተዊ ኣብ ሰንበት እንድሕር ሪከርድ ጌርካ 1 ሰዓት ዝኸውን፣ እታ ዝሓለፈትካ፣ ሳምሃው መርጅ ክትገብሮ ትፍትን፣ ከመይ ይመስለካ? ተዘይኮይኑ ግን እቲ ዘለካ እውን ምስ እዚኦም ሩም ሕድር ጀጋኑና ተረዳዲእኻ፣ እቲ ዘሎ እንድሕር ፓብሊሽ ጌርካዮ ከማን ጽቡቕ እዩ። እቲ ሕቶን መልስን ሲ፣ እዚ ግራስሩት ስለ ዝኾነ ሕጂ ርኢኻ፣ እቲ ትራንስፓረንሲ ክህሉ ጽቡቕ እዩ። ዋላ እቲ ዝሕተት ዝነበረ ከቢድ ከቢድ ሕቶታት ሰብ ፈሊጥዎ ኣብ ውሽጡ ተኻቲዕሉ ከብል ከምቲ ጎተና ዝሕብሮ ነበረ ዲኻ፣ ግራስሩትስ ክትብል ከለኻስ ዳርጋ ውሑጅ እንዲኻ ትዛረብ ዘለኻ። ኣብቲ ውሽጢ ዘሎ ክትመምዮን ክሳይ ተብሎን እውን ከቢድ እዩ፣ እቲ ህዝቢ ተዘይዓሲልዎ። ንኸምኡ ኢና ኸዓ ሕጂ ሪኢኻ 11 ሰዓት ኮይኑ ማለት እዩ ካብ ዝጅምሩ። ኣነ እኳ ስራሕ ምስ ተፈደስኩ እየ ኣትየ። ግን ጆኒ፣ you did a great job። ከምኡ ምግባርካ ዓቢ ነገር እዩ። መወከሲ፣ ዋላ ንዓና እውን መወከሲ እንታይ ክንገብር የድልየና ካብ ዝተዋህበና ምዕዶታት መወከሲ ክኾነና እዩ። ዝሓለፈና እውን ኣሎ፣ ንሕና ዘይሰማዕናዮ ነይሩ እንድዩ። ሕጂ ጽቡቕ፣ ብጣዕሚ ጽቡቕ ጌርካ። እንድሕር ሪኮርዲንግ ሲስተም ሃልይዎም እዚኦም ኣሕዋትና ግን ዝሩም እንድሕር ሂቦምኻ ጽቡቕ ነይሩ ብጣዕሚ። ቴንክ ዩ ግን፣ ቴንክ ዩ ብጣዕሚ ጆኒ። እዋ፣ ቴንክ ዩ። ስኒትና ኣብ እታ ብፍላይ ኢንትሮዳክሽን ተኾይኑ እሞ ንሳ ክንረኽባ ንኽእል ኢና። እንቋዕ ጥራይ እቲ ዝነውሐ ተኸታተልካዮ። ብጣዕሚ ኢንተረስትድ ሓውና፣ ቲቪ ሕድሪ ጀጋኑና እየ ኩሉ ግዜ ኣብ ጋሻ ደኣተናሉ ድገብረልና ፕላስ ሄኖስ ፍቓዱ። እዛ ዝገበርካዮ ግን ንሳ ክንረኽባ ንኽእል ኢና። ጥራይ እንቋዕ እቲ ዝበዝሐ ሪከርድ ዝገበርካዮ ፕላስ ሓደራ ከኣ ድሞ ግበረኒ እቲ ሊንክ መሰምጽኻዮ፣ እቲ ኣሚን እቲ ደሎ ነገራት ኮንታክት ክንገብር እሞ ተረፈ ክንምልኦ ንኽእል ኢና። መጀመርታ ግን ፎር ሹር በዓል ተስፋ ካብኡ ታፕ ገይሮሞ ከም ደለዉ እፈልጥ እየ። ኦኬ፣ ቴክስት ኣብ እታ ዌብሳይት እሞ ንታሽ ምግበረለይ መታን ብኣ ኮንታክት ክገብረካ ንሰንበል ከኣኒ ኣድ ክገብሮ እየ። ቴንክ ዩ ብራዘር። ኣብኡ ተወሳኺ እሞ እንታይ ከመይ ነይሩ እቲ ፕሮግራማት ገለ ባርእይቶታት? ዋእ፣ ከመይ ነይሩ? እንታይ እዩ ዝጎደለ? እንታይ ክምላእ ከም ዘለዎ? ቴንክ ዩ፣ ቴንክ ዩ ስኒትና፣ ብጣዕሚ ደስ ዝብል እዩ። ንነዊሕ ሰዓታት ቴንክ ዩ። ሰንበል ኣድ ገይረካ ኣለኹ። ስኒትና ከኣ እንታ ዌብሳይት እሞ ጸሓፈለይ ኢኻ። እቲ ዝኾነ ነገር ኮንታክት ክንገብር እሱ እዩ። እቲ ሜድያ ካን ሜክ ዩ ኦር ብሬክ ጥራይ ዘይኮነ፣ ንሕና ኣፍልጦና ከም ዝደለናዮ ነገራት እውን ስለ ዘሎ ኣብዚ እዋን እዚ ብፍላይ ብጣዕሚ ካብቲ ናይ ሎማዓቲ በብቦታኹም ዘለኹሞ ቴንክ ዩ ስኒትና። እቲ በብደለኹሞ ቦታታት መመጺኹም ብሰዓታቱ እቲ ደርኣኹሞ ተወፋይነት ብጣዕሚ እዩ ደስ ኢልኒ። ኣጆኹም ኣጆና እሞኒ፣ ራስ እውን መጺ ኣሎ። ክትለ ኤንወይ ንራስ ጀሚርዎ ነይሩ እዩ። ኣይ ሆፕ እቲ ዝተረፈ ከኣኒ፣ እዚ ህዝባዊ ማዕበል ከም ቶፒክ ኣብዚ ሩም ስኒ ካብቲ ሓደ ቀዳማይ ከም ቶፒክ ኣልዒልና ቀጻሊ እንታይ ሽሙ ንገብረሉ እዩ። እቲ ናቱ ኣፍልጦና ንኽዓቢ ቀጻሊ ንሰርሓሉ እዩ እሞኒ፣ ኣጆኹም ኣጆና፣ እቲ ደለና ነገራት ተኣሽሙ ንግበሮ። በብቦቱ ኢንፎርሜሽን እዩ ድድለ ደሎ። ሓደ እንታይ እዩ፣ ካብዚ ናይ ሎሚ መዓልቲ ዝነበረ በዓል ኣቦና ሚስተር ራእሲ ተሰማ ጆኬር፣ ካብቶም ዓበይቲ ናይዚ ሩም ደለው፣ ጸግዕታት ናይ ውድባት፣ ጸግዕታት ናይ ምንቅስቃስ ዘይሕዙ፣ ተኣሽሙ እዮም ዝገብሩ። እቲ ሰብ ንቕሓቱ መዝሚዞም ከዓኒ እቲ ፖለቲካዊ ሸቐጣቶም ዝገብሩ ከዓ ብዙሓት ኣለዉ። ብዙሓት፣ ብዙሓት ኣለዉ። ከምቲ ኩላትና ንሪኣ በቦትኡ ዘለና ምንቅስቓሳትና ክነዕቢ እንተዘይኮይንና፣ እቲ ምንቅስቓሳት ከመይ ገይሩ ኣብ ሓደ ሓቢሩ ነቲ ጉዳይ ህዝቢ ከመይ ገይሩ እዩ ዝፈትሕ ብምባል፣ ብዙሓት ሰባት እዩ ዝካየድ ዘሎ እሞኒ፣ እቲ መፍትሒ ዝኸውን ግን ቅድም ቀዳድም ኣብ ደደለናዮ ቦታ፣ ብሓደ ሓቢርና ክስርሓና ሓደ ካብቲ ኩሉ ሰብ ኣሚንሉ ዘሎ ህዝባዊ ማዕበል እዩ። ህዝቢ ዝውክሎ ኣኣብ ቦትኡ፣ ናይ ምንቅስቃሳት ዝውክልዎም ናይ ወገኖም ናይ ከባቢኦም፣ ዝኾኑ ሰባት ዘይኮኑ ክመፁ ዘለዎም፣ ኣብ ከባቢኡ ነቲ ከባቢኡ ክጥርንፍ ዝኽእል ኣብነት ዝኸውን ሰብ ክመፅኣሉ ዝኽእል መፍትሒ ክመፅእ ክኽእል ኣለዎ። በዚ እዩ ከዓኒ ካብ ታሕቲ ንላዕሊ ዝበሃል ናይ መሪሕነት፣ ተወፋይነት ዘለዎ ክመፅእ ዝኽእል። እንተዘይኮይኑ ሓደ ሰብ ናይ ምንቅስቃስ ዘሎ ኣደኖ፣ እተን ምንቅስቃሳትና ብዓቕመን እንዳዋላ ይግበራ እምበረይ፣ እቲ ዝካየድ ዘሎ ግን መድረኽ እንታይ ድሓተና ዘሎ? ኣብ ቦትኡ ኮይና ንሕና፣ ከምቲ ናይ ህግደፍ ባህርያት ከምዚ ኣነ ቅድም ንጎተና ሓው ክብሎ ዝጸናሕኩ፣ ከምቲ ህግደፍ ነቶም ምሁራትና ደይደለዮም፣ ሰብ ዓቕሚ ዘለዎ ንመሪሕነት ዝመጽእ እውን ተወዳዲሩ ክመጽኣሉ ዝኽእል ነገራት ክንገብር ክንክእል ኣለና። ኣብ ንነብረሉ ዘለና ቦታታት መን እዩ ድመጽእ ደይግድሰና ዘሎ እዋን ንምንታይ እዩ? እቲ ኣብ ውድድር ዝቐርብ እቲ ድመጽእ ኣብ መሪሕነት፣ ብውድድር ስለ ዝመጽእ እዩ። ሕጂ እውን ንሕና ንደልዮ ዘለና፣ ውልቃዊ ረብሓ እኮ ተዘይሃለወና እቲ ንገብሮ እውን ቁርብትለይ ኣርኣያ ድኸውን ሰብ መሪሕነት ጠራንፍ ሰብ ከነምጽኣሉ ንኽእል መንገዲ ስጋብ ደይፈጠርና መፍትሒ ኣይክፍጠርን እዩ። እቲ ድኸይድ ዘሎ ከዓ ደኖ ልቢ ይዕብዩ ይኾኑ። ንዝሓለፈ፣ 25 ዓመታት ነቲ ምንቅስቃስ እውን እኮ እንድሕር ኣባል እቲ ምንቅስቃስ ኮይንካ 25 ዓመታት እንድሕር ነቲ ኣባልነት ትኸፍት ኮይንካ ደዳኽም እዩ እሞኒ፣ ሎማዓት ብጣዕሚ ካብቲ ደስ ዝበለኒ፣ እንታይ ሽሙ እሞ፣ ተወከል፣ እንታይ ግበር መስለካ፣ ሓንቲ እስከኒ ሓንቲ ሕቶ ክቕበል ኢና፣ ክልተ እንድዮም ኢሎም ነይሮም። ሓንቲ እስከ ሕቶ ሕተት ኢኻ ፕሊስ። እታ ዝጸሓፍካያ ማይክ ሒዝካ ተተሓታ ደስ ምበለኒ ነይሩ። ደስ ምበለኒ ነይሩ። ምኽንያቱ፣ ንሕና ካብ ስራሕና፣ ከምዚ ካልኦት እውን ኣሕዋትና ዘለዋ ኣድሚናት፣ ግዜን ኣጥፊኤን እየን ኣብዚ ዘለዋ። ንገለ ሰባት መዘናግዒ ይኮናን ከፊተንኦ ዘለዋ ነዚ ነገራት ማለት እዩ። እስከ ተወከል ማይክ ሒዝካ እታ ዝጸሓፍካለይ ሕቶ ክትሓቶም ትኽእል ኢኻ። ብቕዓት ዘለዎም ሰባት ኣለዉ ክምልሱልካ እዮም። ክትሕዛ ትኽእል ዶ ተወከል? ምልክት እስከ ግበረለይ። ተወከል፣ ሩም ደንጒኻ ተኣቲኻ፣ ሰንበት፣ በርሊን ታይም ኣብ ሩም፣ ስመር 1 ኤንድ 4፣ ፕሮግራም ስለ ዘለዎም፣ እንታይ ክገብሩ እዮም፣ ክትተሓዝ ትኽእል ኢኻ። መምስ መጻኻ ግን ባንዴራ ገለገለ ድብል ጽሕፈታት ተዘይጸሓፍካ ደስ ምበለን ነይሩ። ኣብዚ እዋን እዚ፣ ህዝብና ኣብ ምንታይ ኩነታት ስለ ዘሎ፣ እቲ ደለና ከዓኒ ነቲ እሹ ደዛርበና እዋን ናይ ባንዴራ ወዲ ባንዴራ ኣይተምጽኡ ፕሊስ። እዚ ተኸኢልኩም ናብዚ ኣባ ግርማ ድብሎ፣ ሰብኣይ ከይድኩም ተፈወሱ። ሶሪ፣ ከምኡ ክብለኩም ኣይደልን እየ። ተፈወሱ። እንድሕራ ኩሉ እዩ ደው ጽብሎ ኣሎ። ቴንክ ዩ። ኣለኻ ዶ፣ ፋዘር ራስ ተሰማ? ቴንክ ዩ። ኤኒወይ፣ ያ፣ ቴንክ ዩ በለልና ኢኻ ራስ። ራስ ክንደይ ሰዓታት ከይዶም መስለካ? 8 በርሊን ታይም ኣትዮም፣ 5 ኮይኑ ኣሎ። ኖ፣ ኖ፣ ዘረባ የብለይን። ተቐባቢሎም። እንታይ መስለካ? ስለምንታይ ኩልኩም ትፈልጡ ኢኹም ንስኻትኩም መርገጽ ናተይ። ኦራይት? We know that. Clearly, thank you, Father. ክሊርሊ ምስዚኦም ሰባት እዚኦም፣ ፈጺሙ፣ ኦኬ፣ እስከ ጽናሕ እሞ ሚስተር ራስ። ኦራይት። ኣፍሮ ሕቶ ኣለካ ድዩ? እስከ ኣፍሮ ምልክት ግበረለይ፣ ሕቶ ትብል ኣለኻ? ቴንክ ዩ፣ ራስ ቁሩብ ትለይ ኣፕዴት ክገብረካ። ኦኬ፣ ኣፍሮ ሕቶ ኣላትና ሓንቲ ትብል ኣሎ እሞ ራስ ነታ ንዓኻ የዕሪኻ ከተስርሖ። ኦኬ፣ ንኣፍሮ ግባ ሓንሳብ። ቴንክ ዩ። ቴንክ ዩ ራስ። እንዲያም ኣፍሮ ሓዛ ማይክ። ሰላም ሰላም፣ ኣለኹ ዶ ምሳኹም? ኣለኻ ኣፍሮ። ያ ከምዚ ጌርኩም ማይክ እንዳሓዝኩማ እኮ እዞም ትሕዙ ሰባት ሎማዓት ብጣዕሚ ደስ ኢሉኒ። ብዙሓት ሰባት ኣለኹም መምሃራን፣ ፕሊስ ድፈርዎ እዚ ፓልቶክ መመጺኹም ዲስካስ ግበሩ። ዝቁሩብ ትለይሲ፣ ጸለላ ደኸይድ ዘሎ ከማን ደይትሕዙ ድዩ ዝመስለና እሞ እንዲያም ናባኻ ኣፍሮ። የቐኒለይ ሪያሊስቲክ። ዓንተወይ ቁሩብ ሰምዕ ነይረ ኣብ ስራሕ ኮይነ፣ ግን ኣቋሪፀዮ። ምናልባት ሕቶ ተሓቲቱ ክኸውን ይኽእል እዩ። እንድሕር ተሓቲቱ ደሓን ሸለል በልዎ። የቐኒልና ከዓ ኣጋይሽ፣ ሙሉእ መዓልቲ ንዓና ክትምህሩ ግዜኹም ሰዊእኩም ኣብዚ ምውዓልኩም የቐኒልና። ሕጂ እቲ ቁሩብ ክሰምዖ ከለኹ ዓንተወይ ኣብ ስራሕ ኮይነ፣ እቲ ትሕዝቶ ናይ ግሎባል ኢኒሽያቲቭ ምስ ናይ መድረኽ ዝተቐራረበ ኮይኑ ይስምዓኒ እሞ፣ ምስኣቶም ናይ ሓቢርካ ምስራሕ ከመይ እዩ? ብሓንሳብ ዲኹም ትሰርሑ ዘለኹም ወይስ ክልተ ዓይነት መንገዲ እዩ? ምቅርራብ ከ ከመይ እዩ ዘሎ እንተ ደኣ በበይንኩም ኣለኹም? ተረዲእኩም ክኸውን ሕቶይ። ሰላም ተስፋ ገብር። ናይ መጀመርያ ማይክ ዝሕዝ ዘለኹ ሰብ እየ፣ ግን ኣብዚ ኮፍ ኢለ ይመሃር እየ ኩሉ ግዜ። የቐኔልና። ተሓቲቶ ኮይኑ ግን ሰላም ዕረፍቲ ይግበረልኩም። ኣብ ዩቱብ ወይ ኣብ ገለ መለ ክሰምዖ ይኽእል እየ። ሸለል በልዎ። የቐኔለይ። ማይክ ፍሪ። ኦኬ፣ መልሱሉ ኣጋይሽና። መን እዩ ዘሎ? መሪሕ ድዩ? ዛይድ ተስፋ፣ መን እዩ ክምልሰሉ? ኣነ ክፍትን ዋላ ደሓን። ቴንክ ዩ ኣፍሮ። ኣነ ዘይነበርኩሉ ምናልባሽ ተላዒላ ክትከውን ትኽእል፣ ኣነ ዝክራ ኣይነበረትን። እንታይ መሲልካ ምስ መድረኽ ክሳብ ሕጂ ብዘለና ኣካይዳ ዋላ ሓንቲ ኣብ ካመን ዋላ ሓንቲ ነገር የብልናን። ምኽንያቱ ብርድኢትና መድረኽ ሞር ኣብ ውድባት ኣብ ምውህሃድ ዝነጥፍ ኮይኑ እዩ ዝስምዓና። ኣነ ክሳብ ሕጂ ዘለኒ ኣፍልጦ ብዛዕባኡ፣ ንሕና ግን ግራስሩትስ ለቨል ኣብ ታሕቲ ብኢንዲቪጁዋል ለቨል ንህዝቢ ተላዒሉ በብቦትኡ ተወዲቡ ክኸይድ እዩ። እቲ ንዓይ ከም ዝርዳእኒ መድረኽ መጀመርያ ውድባት ጠርኒፉ ደሓር ናብ ግራስሩትስ ክወርድ ዘለዎ መደብ ይመስለን። እንተተጋግየ ይቕሬታ ግበሩለይ፣ ናተይ ርድኢት ከማያ። ንሕና ግን እቲ ግራስሩትስ፣ እቲ ውልቀ ሰብ ካብ በብከባቢኡ ተጠርኒፉ ናይ ከባቢኡ ባይቶ ፈጢሩ፣ ብድሕሪኡ ብደረጃ ሃገር ጸኒሑ፣ ብደረጃ ክፍለ ዓለም ክሳብ ግሎባል ኣብ መወዳእታ ክኸይድ፣ ኣብቲ ነፍሲ ወከፍ ከተማ ዝተወደበ ይኹን ዘይተወደበ ኩሉ ንፍትሒ ዝቃለስ ኤርትራዊ ኩሉ ስለ ዝጥርንፍቶ ከተማታት ብኸምኡ እዩ እቲ፣ ግን እንድሕር ደኣ ሓቢርካ ምስኦም ምስራሕ የኽስብ እዩ ዝብል ጠለብ ካብ ህዝቢ መጺኡ። ኦፍ ኮርስ እዚ ናይ ህዝቢ ምንቅስቓስ ስለ ዝኾነ ኩሉ ንገብሮ ዘለና ንሕና ከም ኣሳለጥቲ ኢና ኣብዚ ዘለና እምበር መራሕቲ ኣይኮናን፣ ወይ እውን ዝኾነ ስትራክቸር ዝኾነ ማሕበር እውን ኣይኮነን እዚ። ክሳብ ሕጂ ግን፣ ክሳብ ሕጂ ኣነ ዝፈልጦ ኣብዚ ኢኒሽቲቭ እዚ ምስ መድረኽ ዋላ ሓንቲ ካመን ዝኾነ ነገር የብልናን። ሕጽር ብዝበለ ማለት እዩ፣ ዘረባ ከይንዋሓልካ፣ ካልኦት ከዓ ክምልኡላ ይኽእል እዮም። ቴንክ ዩ፣ ማይክ ፍሪ። ኦኬ፣ ይስማዕ ዶ ኣለኹ ኣነ? ይስማዕ ኣለኹ? ይስማዕ እንተለኹ እስኪ ምልክት ኣኹኒ። ይስማዕ ኣለኹ ዶ? ኦኬ፣ ኣንተ ወይ ተመሊሳ ነይራ እዛ ሕቶ እዚኣ ዶክተር ወይ ከዓ ፕሮፌሰር ኣርኣያ ጽቡቕ ገይሩ ኣብሪህዋ ነይሩ። እዚ ግሎባል ኢኒሽቲቭ ዝበሃል ዘሎ ነቲ ግራስሩት ሙቭመንት ዝግበር ዝምረጽ ወይ እቲ በብክፍለ ሃገሩ በብከተምኡ ዝምረጽ ግራስሩት ሙቭመንት ኣወሃሂዱ ናይ ሓደ ቋሚ ዝኾነ መሪሕነት ንክምስርት ዝገብር ዘሎ ኣካል እዩ። እቲ ብሓፂሩ እቲ ሓደ ግን እንድሕሪ ርኢናዮ እቲ ናይ መድረኽ ስራሕ ከም ዝረኣናዮ ግን ነተን ናይ ፖለቲካ ውድባት ዘለዋ ነቲ ዘለዋ ፍልልያተን ንምፅባብ ዝሰርሕ ዘሎ እዩ። ስለዚ ንሕና ብመገድና ነቲ ናይ ግራስሩት ሙቭመንት ጥራሕ ዝዕወተሉ መገዲ ከመይ ጌርካ ብሓንሳብ እዚ ግራስሩት ሙቭመንት ኣወሃሂድካ ሓበራዊ ዝኾነ መሪሕነት ኣቋቒምካ ነቲ ዝካየድ ዘሎ ኣንጻር ስርዓት ህግደፍ ከመይ ጌርካ ተሳልጠሉ ትኽእል መገዲ ክሰርሕ ዝተዋደደ መስርሕ ምዃኑ እዩ ተገሊጹ ኣንተወይ ማለት እዩ። ስለዚ ተወልዲና እውን ጽቡቅ ገይርዎ ኣሎ። ብዝኾነ ግን ንሱ እቲ መልሲ። ስለዚ እቲ ብቋሚ ዝኾነ ኣብ መንጎ መድረኽን እዚ ዘሎ ጀሚሩ ዘሎ ናይ ግሎባል ኢኒሽቲቭን ግን ዋላ ሓንቲ ሶፋር ዝተገብረ ርክባት ይኹን ገለ ኣነ as far as I know ዋላ ከምዚ እውን ሰንበል ክብሎ ዝፀንሐ ዝተረኸበ ዝተገብረ ነገር ከም ዘየለ ከረጋግፅ ዝደሊ ኣነ ብወገነይ እውን። የቐንየለይ ማይክ ፍሪ። ብሓፂሩ ግን ኣብዚ ናይ ሎማዓንቲ ዝወዓለ ከም ኣጋይሽ ኮይኖም ኣትዮም ዝነበሩ ኣነ እውን ተሓጋገዝ ከም ዝነበርኩ ብፍላይ ክድነቕ ዝግብኦ ናይ ኣድሚን ኣተኣላልያ ካብ መጀመርያ ካብ ታፕቱ ዳሕራይ ናብ ተበራበር ናብ ሪያሊስቲክ ብጣዕሚ ፅቡቕ ዝኸይድ ዝነበረ ምውህሃድ ዝመልኦ መሪሕነት ብምዃኑ ብኣርኣያነት ክድገፍ ዝግብኦ ብምዃኑ ብጣዕሚ ምስጋናና ነዚ ሩም እዚ በዚ ኣጋጣሚ እዚ ክንገልፅ ንደሊ። የቐንየልና። Thank you ዛይድ ተስፋ። ወታብ መጀመርያ ሒዙ ስታይል ዋን ጀሚርዋ ሪያሊስቲክ ኩሎም ንፉዓት። ኦኬ፣ ሚስተር ራስ፣ ኤምራስ ተሰማ። ኣነ እኳ ብዙሕ ነዞም ኣሕዋተይ ብዙሕ ክስታይ ዝገብሮም የብለይን። ተመክሮታት ጥራሕ እየ ዝዛረብ። ዓንተወይ እውን ከይከድኩ ከለኹ ፕሮፌሶር ይምልሻ ነይሩ። ካብታ ቀንዲ ስክፍታ ደምፀትለይ ንዓይ ካብ ተመክሮ እዩ። ስለዚ ኣነ እንታይ እየ ዝብሎም፣ እዚ ገዛ እዚ ዓይነ ብርኩ እሱ እዩ። ምስዞም ደቅና ምስዞም ትርእይዎም ኣድሚናት ከመስግንዎም ዝፀናሕኩም ነዚ ብዘይ ንሕስያ ዝኣምኑሉ እዮም። ብዘይ ንሕስያ ዝኣምኑሉ እዮም። እዚ ገዛ እዚ እውን መሰረታዊ እሙንትኡ እሱ እዩ። ህዝቢ ክነቅሕ ኣለዎ፣ ክሕየል ኣለዎ፣ ክጥርነፍ ኣለዎ። ረኻብ መከራ ከም ምዃኑ መጠን ኣብ መወዳእታ ረኻብ መከራ ህዝቢ ስለ ዝኾነ ህዝቢ ነብሱ ክቆፃፀር ኣለዎ፣ ተጠርኒፉን ተወዲቡን። ሽዑ ከዓ እዩ ዓንተወይ እውን ፅቡቅ ገይረ ኣቐሚጠያ ነይረ መስለኒ። ምዕብልቲ ኤርትራ፣ ድሕሪ ኢሳያስ ዘይተፈርሕ ኤርትራ፣ ብፍላይ ከዓ ሓድነት ናይ ሕብረተሰብ ተራ ህዝቢ ተራ ዝሓቁፍ ምንቅስቃሳት እዩ እዚ። ናይ ብሓቂ ከም ህዝቢ እውን ንገዛእ ርእስና ንተሓላለየሉ እዩ። ከም ህዝቢ ኣብቲ ባይቶና እውን ከም ህዝቢ እቲ ኣብ ህዝቢ ዘየሎ ሽግር ከም ዘየሎ ክንረዳድኣሉ ንኽእል፣ ክተሓቋቑፈና ዝኽእል ከመይ ጌርና ከዓ ንፖለቲካ፣ ፖለቲካ ናብ ዓለም ዘሎ እዩ፣ ንፖለቲካ ንቆፃፀሮ። ቅድሚ ሕጂ ከይተቆፃፀርና ኣብ ሓደጋ ዝበፃሕና፣ ሕጂ ከዓ እንቆፃፀረሉ መካኒዝም እንፈጥረሉ መገድታት ንምፍጣር እዩ። እዚ ስለ ዘይፈጠርና ኸ ኢና ዝተሃሰና። ንገዛእ ርእሱ እዚ ጉሒላ ናይዚ ሃገር እዚ ዝከረኒ ኣብ ሓደ ውሱን ግዜ ንናይ ህዝባዊ ግንባር ዝነበሩ ናይ ሓፋሽ ስርዓት ያ ፈልጦም ዓንተ ወይ ገሊጹለይ እንጂ ተሓጉሸ። ብዙሕ ካብቶም ዝቃወሞም ዝነበሩ ከማን ንሱ እዩ። ጀሚሮም ሲ ኣብ በረኻ ገዲፎም ንብለኩም ነይረ ኩሉ ግዜ። ሕጂ በዓል ፕሮፌሰር ምትስኦም ቀሊል ግደይ ኣይክኸውንን እዩ። ብተመክሮ ዓይንኹን ብዝኾነ ኹን ነገር ኣይ ሆፕ እቶም ምስኡ ዝነበሩ ከምኡ ዝተንቀሳቐሱ እቲ መንደቕ ወቂዕናዮ ዘለና ጽቡቅ ገይሮም ተረዲኦም ብሓንሳእ ነዚ ህዝቢ እዚ ሑሕ ተዝብልዎ ዓቢ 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 ኮቦዖ ነይሩ። ስለዚ ኣነ ሕቶ የብለይን ክቡራት ኣሕዋተይ። ኣራይ እታ ስክፍታይ ንግሆ ቀሚጠያ እየ። ስክፍታይ ከዓኒ ስርዓት ናይ ውድባት እዮም። ስርዓት ናይ ውድባት እዚ ንሃገሮም ከድሕን ከም ምዃኑ እንተ ደኣ ኣሚኖምሉ፣ እዚ ኣንጻር ውድባቶም ዘይኮነሲ ውድባቶም ናብ ራይት ዳይሬክሽን ጆይንት ቨንቸር ኢለ ዝዛረባ ነዚኣ እንተ ደኣ ኣሚኖምላ እሞ ክንሰርሓላ ኢና ኢሎም ከይዶም፣ እቲ ሃገር ጽባሕ ንግሆ እውን ኣብ ዕዉር ጉዕዞ ኣይክንጓዓዝን ኢና። ኣብ ብሩህ ዝኾነ ንጹር ዝኾነ ኣብ ተኸባበር ዘለዎ ኣብ እንካን ሃባን ዘለዎ ክንከይድ ንኽእል ኢና ዝብል እምነት ኣለኒ። ስለዚ ኣይትሰከፉ ኢኹም። ኣነ ወገነይ ማንም ሰብ ይፈልጥ እዩ። እንካን ሃባን ሰፊሕ ሃገራዊ ዴሞክራሲያዊ ግንባር ቋንቋ ዓለም እታ ብፕሮፌሰር ዝገልጻ ዝነበረ ቋንቋ ዓለም ንዓለም ቋንቋ ክንዛረብ ኣለና። ነዚ ክንገብር ከዓኒ the right man in the right place ክእለት ብቕዓት ዘለዎ ኣብቲ ምርጫታት እውን ተዛሪበ ነይረ። ምረጽ ጥራሕ ዘይኮነሲ ኣብቲ ምርጫ ስቕ ኢልካ ዓንደፍደፍ ኢልካ ትኣቱን ብነብሰይ እውን እዛረብ እየ ኣነ። ክንደይ ተመክሮ ዘለዎም ኤርትራ ናብ ማዕጾ ኳዕኳዕ እዮም። ጓሕኪካ ክኣቱ ብዙሕ ተመክሮ ዘለዎም ኣሕዋት ከም ዘለዉና እፈልጥ እየ። ሰሚዕኩም ዘለኹም? ንሕና ከዓ ሎሚ CEO ጥራሕ እዮም ዘድልዩና ዘለዉ። ነዚ ህዝባዊ ማዕበል CEO ድምፅና ሰሚዖም፣ ንዓለም ብሓደ ኣቃሊሖም፣ ህዝቢ ኤርትራ ሓደገኛ ህዝቢ ከም ዘይኮነ፣ ማለት ንሓድነቱ ዘይጠራጠር ከም ምዃኑ፣ ደላይ ሰላም፣ ደላይ ፍትሒ ከም ምዃኑ፣ ኣብ ውሽጢ ሃገሩ ብምንም ተኣምር ንሃገር ንዓለም ዘናዕብ ነገር ከም ዘይሓልምን ከም ዘይገብርን፣ ነዚኣ ኣርጊጾም ኣብ ጎንና ኮይኑ ህዝቢ ዓለም፣ ዘለዎ ሓገዛት ክህበና ንምድላይ። እዚ ብቕዓት ዘለዎም ሰባት ይደልዩ። በዓል ፕሮፌሰር ከዓ ቀለልቲ ይኮኑ። ይፈልጥዎም እዮም፣ ዋላ ነቶም ኣሕዋቶም ምሁራት ቅድሚ ሕጂ ፖለቲካ ተንቀሳቒሶም፣ ኣብ መዓት ዩኒቨርሲታት፣ ብዛዕባ ጉዳይ ህዝቢ ኤርትራ ዝሕተቱ፣ እቶም ሪሰርቸርስ ናይ ዓበይቲ ሃገራት ጸዊዖም፣ ንዓታቶም ከም ዝሓትዎም ንፈልጥ ኢና። እንታይ ከም ዝብዎም ከዓ ንፈልጥ ኢና። እዚኦም ተተንቀሳቒሶምልና፣ ነዚ ጉዳይ እዚ ሓደ ንዖም ክብረቶም፣ ካልኣይ ነቲ ህዝቢ፣ ኣብ ዘየስግእ ኩነታት ሓድነቱ ዝሓለወ፣ ሳልሳይ ንገዛእ ርእሶም ነቶም ፖለቲካውያን ንደለይቲ ህዝቢ ሰላም ዝደልዩ ዓቢ ኣፍ ደገ እዩ ዝገዛ እዚ። ኣንጻሮም ኣይኮነን። እንተ ደኣ ናይ ብሓቂ ብሕልንኦም ሃገር ኣድሒኖም ህዝቢ ጠርኒፎም ንስልጣን ዝወዳደሩ ኮይኖም ንቡርን ምዕቡልን እዩ። ንቡርን ምዕቡልን እዩ። ስለዚ ኣነ ዘረባ የብለይን። Thank you very much። ሓንቲ ለበዋ ድላበወኩም ግን ምስ ብዙሓት ምንቅስቃሳት ከምዚ ዝጀመሩ ተዋስኡ ኢኹም። እኩባት ሰባት ኣለዉ። ናይ በዓል ባካሮ፣ ናይ በዓል፣ መን ኢኻ ትብሎም እዚኦም ንላዘብ፣ ከምኡ እውን ኣብ ኣሜሪካ ህዝባዊ እንታይ ዝበሃል እዚኣቶም እንዳዓቆፍኩሞም፣ ካብኦም እንዳወሰድኩም ንስኹም እንዳሃብኩም ንሕና ካብ ብወገንና ኣብዚ I promise you እዚኣ እንድሕር ጌርኩም ናተይ ሓሳባት ስለ ዝኾነ፣ ናተይ ቃልሲ ስለ ዝኾነ፣ ስለ ዝኣምነሉ፣ 7 ዓመት ኣብ ፓልቶ ኩርዕ ዝበልኩሉ ስለ ዝኾነ፣ you have 100% ናተይ ደገፍ ኣለኩም። ምኽንያቱ ኣምነሉ እየ። ሲቪላይዝድ ኤርትራ ከም ዘምጽእካ ፈጺመ ይጠራጠርን እየ። እዚኣ ተገይርና ጥራሕ ኢሳያስ ምውዳቕ ዘይኮነሲ ሲቪላይዝድ ኤርትራ፣ ምዕብልቲ ኤርትራ። ሕራይ ተተይ ንብለሉ፣ እምነ በረድ ንተኽለሉ እዩ። ድሕሪኡ ናይ ደቅና ጉዳይ እዩ። ደቅና ከዓ ነዚኣ ንሕና እምኒ ክንተኽለልኩም ጥራሕ ኢና ንኸይድ ዘለና። ቀሊል ጉዕዞ ኣይኮነን። ሱልካ ጥቃዕ ጥቃዕ ኣቢልካ ገዛ ትሰርሕ ኣይኮነትን። ሃገር እያ፣ ንሕና እግሪ ኢና ክነትክለኩም። ጽፉፍ ኣገባብ ኣቀላልሳ ክትከዱ፣ ጽባሕ ከይትጉድኡ፣ ከይትህሰዩ፣ ወረስቲ ሃገር ኮንኩም ክትከዱ። ወረስቲ ሃገር ኣብ ኩርሲ መጺኻ ኣይኮነን፣ ሓሳብ ሒዝካ እዩ ሃገር ዝምራሕ። ከም ውልቀ ሰብ ትገብሮ ነገር የብልካን። ንእግሪ መገደይ ሎም መዓልትስ ንክሊንቶን ሰምዓ ነይረስ፣ እንታይ ትብል? ኣነ ትብል ቃል ደርቢኻ ንሕና እንተ ትብል ኣሜሪካ ካልቸራ እሱ እዩ ትብል ቃል ተምጽእ። ንሕና ንበል ሕጂ። ንሕና we can do it። ኣቦታትና ገይሮማ እዮም። ከይዳ ነይራ ኤርትራ ክልተ ተመቒላ፣ መንነት ጠፊኣ ነይራ እያ። ራይት፣ እቶም ፋውንድ ፋዘርስ ናይ ኤርትራ እንካን ሃባን ኢሎም ብትኽ ቢሎም ብሓንሳእ ክንነብር ኣለና። ኣይንፈላለ ትብል ከዓ ካብኣ እያ። ክንግዛእ ብሓንሳእ ክንግዛእ ኢና፣ ኣብ ሽግር ብሓንሳእ ክንኣቱ ኢና፣ ኣብ ራህዋ ከዓ ሓቢርና ክንቃለስ ኢና። እዚ ኤርትራውነት ማለት። Thank you very much። የቐንየለይ፣ ደኺምኩም ካይትኾኑ ክምዕደኩም ኣይኮንኩን። ኣነ፣ እንታይ ደኣ ሓሳባተይን፣ ምስጋናይን ከቕርበልኩም እየ መፅአ። ደቀይ ከዓ ኣኹሪዕኩምና፣ ኣድሚና ኣኹሪዕኩምና። ሕራይ ዶ? እዚኦም ክመስግንኹም ድሕሪ ኢና ወይለይ ምስቶም ሓያላት መንእሰያት ባኢና ዘለና ኢልና ንነብስና ከማን ሓቦ ኮነና። እንቋዕ ኣኹራዕኩምና እብለኩም። ቀጽልዎ ከምኡ። ሕራይ ዶ? ኣያታትኩም ሕቆፉ። ሓሳባቶም ኣብ ዓለም ከም ዝስማዕ ግበሩ። እፈልጠኩም እየ ኩልኻትኩም ደለይቲ ሓድነትን ደለይቲ ህዝባዊ ንቕሓትን ምዃንኩም ከዓ እምን እየ። ስለዚ የመስግነኩም ንእግሪ መገደይ። ሰብ ምስ ከማኹም ክውዕል ከሎ እሞ ክምስገን ክትርኢ ከለኻ ወይለይ ተመስገን ፈጣሪ ይብል ስለ ዝኾነ፣ thank you ከዓ ኣድሚናትና እንቋዕ ኣጋይሽና ብታሕጓስ ብፅቡቕ ነገር ተፈልዩ። Thank you ኣባኻትኩም ክቡራት ኣሕዋት። ኣነ ጌሳ ፓልቶክ ክዛረብ እኳ ትፈልጡን ኢኹም ዳርጋ መብዛሕትኹም። ሕራይ ዶ? ፕሮፌሰር ግን ሓደራ፣ ሓደራ ዓቕሚ ኣለካ፣ ምስ ከማኻ ዝኣመሰሉ ኣሕዋት ሓሙሽተ ሽዱሽተ ኮንኩም ተመጺኹሞ፣ ነዚ መንእሰይ ብዘየጠራጥር፣ ብዘየጠራጥር እየ ዝብለኩም ዘለኹ፣ ብዘየጠራጥር ነዚ ጉዳይ እዚ ዕቱብ ሒዙ ክኸዶ እዩ። Thank you very much። ኣብዚሐልኩም ዘረባ። Thank you ራስ። ምሳና I hope ከተምስእ ኢኻ ኣብዚ። ኦኬ፣ መን ኣሎ? ኣፍሮ 01፣ go ahead። ካበይ እቲ ሕቶ ትፍቀድ ድያ? ዛይድ ሓደ ሓደ እስከ ሃበኒ። ካልእ እቲ ሕቶ። ኦኬ ዛይድ፣ thank you። እታ ካልኣይቲ ሕቶ፣ እቲ ናይ ዓቢ መቃለሲ ቦታ ኮይኑ ዘሎ ሕጂ እዚ ናይ ፓልቶክ እዩ። እቲ ብናይ ፓልቶክ ጎስጓስ ዝተኻየደ ዝረኣናዮ ዓቢ ናይ ሰለማዊ ሰልፊ ናይ ጀነቫ ርኢናዮ ኢና። ፓልቶክ ሲ ሓደ ዓቢ እጃም ኣበርኪቱ እዩ ኖ። ሕጂ ግን ኣብዚ ሰዓት እዚ፣ ኣብዚ ፓልቶካት ናይ ደለይቲ ፍትሒ ዓቢ ዘይምርድዳእ ገለ ነገር ተረኺቡ ኣሎ። ስለዚ እዚ ህዝቢ እዚ፣ እዚ ፓልቶክ ዝዋሳእ ኣብ ባይታ ከመይ ገይሩ ብሓንሳብ ክሰርሕ ይኽእል? ነዚ ኸ ቁሩብ ኣብ መደብ ኣእቲኹሞ ዲኹም? ምናልባት እዚ ፓልቶካት ትከታተልዎ ኣለኹም፣ ናይ ብዙሕ ኣዋርሓት ገይሩ ኣሎ ምርድዳእ ካብ ዝስእል። ስለዚ ዓቢ ጋግ ናይ ምፍልላይ ተራእዩ ስለ ዘሎ፣ እዚ ህዝቢ እዚ ኣብ ባይታ ከመይ ገይሩ ብሓንሳብ ክሰርሕ ይኽእል? Thank you። ኦኬ፣ ተወልዲኖ ክምልሳ ዶ ወይስ ትምልስ ኣለኻ ዳ ተወልደ? ስማዕ ኣለኹ ደ? ኦኬ፣ ኦኬ፣ ሕራይ። እንታይ እቲ ሕቶኻ ኣፍሮ? ብጣዕሚ ጽቡቕ ሕቶ እዩ። ሎሚ ኣብቲ ናይ ፓልቶክ ጥራሕ ዘይኮነ፣ ኣብ ዝተፈላለዩ መዳያት እውን ብዙሕ ዘይምቅዳውን ዘይምስማዕን፣ ናተይ ይበልጽ እባ፣ ናትካ ይበልጽ እባ ዝበሃል ከም ዘሎ ርዱእ እዩ። ናብቲ እዚ ናይ ህዝባዊ፣ ናይ ግሎባል ኢኒሽቲቭ ስራሕ ናብ ከምኡ ዘተኮረ እኳ እንተዘይኮነ፣ ኣብ መጨረሽኡ ግን ናብኡ ክመጽእ ዝኽእል ጉዳይ እዩ ማለት እዩ። ምኽንያቱ እቲ ናይ ግራስሩት ሙቭመንት ነፍሱ ሓይሉ ወከልቱ ወኪሉ ሓደ ግሎባል ዝኾነ መሪሕነት ኣብ ዘቑመሉ እዋን፣ ብፍላይ ነዚ ናይ ማስ ሚድያ ወይ ከዓ ናይ ሶሻል ሚድያ ብግቡእ ክከታተሎን ከወሃህዶን ከም ዝኽእል ርጉጽ እዩ። ምኽንያቱ እቲ ወካሊ ናይ ግራስሩት ሙቭመንት ካብኡ ወጻኢ ዝሰርሕ ዝኾነ ይኹን ኣካል ክህሉ ኣይክእልን እዩ ማለት እዩ። ናይ ህዝቢ ጸገም ዘይሰምዕ እንድሕር ደኣ ኮይኑ፣ ናይ ህዝቢ ርድኢት ዘይሰምዕ እንተ ደኣ ኮይኑ፣ ብሓጺሩ ካብቲ ቃልሲ የለን ክኸውን እዩ ማለት እዩ። ኣይስማዕን ኣለኹ ድየ? ስማዕን ኣለኹ ኣፍሮ? 00 ሂብካኒ? ኣይስማዕን ኣለኹ? ኣሎ፣ ይስማዕ ኣለኹ። ኦኬ፣ ሕራይ። እሞ ስለዚ እንታይ እየ ክብል ደልየ? ሕጂ ናብዚ ናይ ፓልቶክ ምውሃድን ናይ ምስማዕን ገለን ዘተኮረ ማንዴት የብልናን። ንሕና እዚ ግሎባል ኢኒሽቲቭ ዝበሃል ዘሎ ነቲ ግራስ ሙቭመንት ዘሎ በብኸተምኡ ንዝዋደድ ናይ ሓደ ተመስሪቱስ ቆይሙስ መርሕቲ ወኪሉስ ኣብ ሓደ ተጠሚሩ ብሓደ መሪሕነት ኣብ ዝኸደሉ እዋን ነዚ ኩሉ ዘሎ ፍልልያትና ናይ ፖለቲካዊ፣ ማሕበራዊ፣ ዲፕሎማሲያዊ ሽግራትና ክፈትሕ ዝኽእል ኣካል ኢልና ኢና ንኣምን ከም ግሎባል ኢኒሽቲቭ መጠን። ስለዚ I hope መሊሸልካ ክኸውን። ካብኡ ሓሊፈ ግን ካልእ ክብለካ ዝኽእል ነገር የለን። ምናልባት ሰመል 9 ክትውስኸሉ ትኽእል ተለካ ኮይኑ፣ go ahead። Thank you። Thank you, thank you ዛይዶም። I hope ስማዕ ክህሉ። ልዕሊ ኩሉ ሲ ደስ ኢላሃኒ መን ሽሙ መሊሳታ ነው። ተበራበር ክንዕረቕ ኢና። That's it። ኣብኣ ኣቲቱድ ረጊጽና፣ እቲ ዘሎ ዘይምርዳእ፣ ብፍላይ ኣነስ ካብቶም ኣዝዮም ደስ ዝብሉኒ፣ ኣብቲ ብዙሕ ተሳታፊ ኣይኮንኩን ሓቂ ሓይሽ። ራስ፣ by the way, you are my inspiration። ኩሉ እትዛረቦ ቃላት ኣብ ዝኾነ ይኹን፣ regardless እንታይ እዩ እቲ ቶፒክ፣ ናይ ብሓቂ ናይ ልቦና ቃላት ኢኻ ትዛረብ ኩሉ ግዜ። ካብ ንዓና ንዓኻ ተቐርብ እዛ ሕቶ እሞ I'm hoping and I believe እጃምኩም ክትገብሩ በዓል ራስ። ደሓን ንዓኹም ገዲፈልኩም እምበር ክምልሸሉ እየ። ሓንቲ ነገር ኣላ ክበ እዛ ኣሕዋት ዝብልዋ ዘለዉ እንተ ደኣ ኣሚንና ኣላ ተባእሰና ምኽንያት ዋላ ሓንቲ የለን። ሓጻር እያ። እቲ ጉዳይ እዩ ዘባእሰና ዘዕርቐና። እዚኣ ተድሕነና ምዃና እንተ ደኣ ፈሊጥና ኩልና ክረግእ እዩ ጉዳይ። ስለምንታይ ኮንፍሊክት ኦፍ ኢንተረስት የብላን እዛ ጉዳይ እዚኣ? ዋላ ሓንቲ ኮንፍሊክት ኦፍ ኢንተረስት የብላን። It's just የብላን። Exactly. የብላን፣ ቶታሊ የብላን። እንተ ደኣ ናይ ብሓቂ ኣሚንና ኣላ ቶታሊ ኮንፍሊክት ኦፍ ኢንተረስት የብላን። ራይት? ክብርና እዩ ህዝብና። ኩሉ ፍልልይ ኣሎ ዝብልዎ ህዝቢ ኮይንና ክንፈትሖ ኢና። ባይቶ ህዝቢ እንተ ደኣ ፈጢርና ኩሉ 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 ክንዛረበሉ ኢና። ስለዚ ኣነ ብወገነይ እቲ ኣብ ሓደ ዘይምእካብና ደኣ እዩ ደባእሰና ዘሎ። በብርእይቶና ንምኻድ ንምፍታን እንተደይ ኮይኑ ኩሉ እቲ ዝበሃል ዘሎ ዘብክየናን ዘንባዓናን ዘሳቕየናን እዩ። ስለዚ ኣነ ኣይረኣየንን እዩ። እዚኣ እንድሕር ተዓዊታሲ ኩሉ ነገር ሜልት ክኸውን እዩ። ብዝያዳ ግን ዝልምኖም ንኣባላት ናይቲ ውድባት ንውድባቶም እዚ ህዝቢ እዚ ደላይ ሰላም ምዃኑ ንዖም ክነጽግ ዝመጸ ዘይኮነሲ ከም ንቡር ንዕኦም ናብ ራይት ዳይሬክሽን ክወስዱ ናይ እንካን ሃባን ጆይንት ቬንቸር ክንከይድ እዩ። ፖለቲካውያንን ህዝብን ጆይንት ቬንቸር እንድሕር ዘይከዱ ኮይኖም ሃገር እዛ ሕጂ መጽያ ዘላ እያ። ስለዚ ኣነ ንስርዓት ናይ ውድባት ብጣዕሚ ዝልምነኩም ከም ስርዓት ናይ ህዝባዊ ግንባር ኣይትኹኑ። ፕሊስ ድርቅናን ናይ ሓደ ጸቢብ ውድብካን ኣይከዋጸናን እዩ፣ ሃሲና እዩ። እንተ ደኣ እዚኣ ተቐቢልኩም ከዓኒ ዓለም ብዘይ ፖለቲካውያን ክትከይድ ስለ ዘይትኽእል you are accepted ብወገንና እውን። If you respect the people, we respect you. There's no doubt about it. The true world ንሳ እያ፣ ቋንቋ ዓለም ንሳ እያ። ጆይንት ቬንቸር ክንከይድ ኣለና ግን። ስለዚ ሲ ኣጆኹም ኣሕዋት ክንደጋገፍ ኢና። ዋላ እዚ ሕቶታት ዝመፅእ ከሎ ባዕልና ክንምልሾ ክንፍትን ኢና። ባዕልና ክንምልሾ ክንፍትን ኢና። There is no doubt። ቅድሚ ሕጂ እውን ተቓሊስናሉ እንዲና። ድሌት ህዝቡ ንሱ እዩ ዘሎ። ክቡራት ኣሕዋት ብምሉኣትኩም ክነግረኩም ድሌት ህዝቢ እሱ እዩ ዘሎ። ተቓሊስኩምሉ ኸ ኢኹም። ሕጂ እንዳተረድኣኒ ኸይዱ። ሕፉን እንዲኻ ሓቂ ድምፅኻ። ሓቂ ዶ? ሕፉን ኮይኑ ሰሚዐ እቲ ድምፂ። ነቲ ዝሓተተ ዲኻ? ዝሓተተ ዋላ ኣነ? መን ኢኻ ትብሎ ሲ? ሕፉን ኮይኑ ተሰሚዕኒ። ዛይድ ዲ ሓቂ? ዛይድ እዩ። ኣነ ተወልደ። እቲ ዝሓተተ ኣፍሮ እዩ ነይሩ። ኣይኮነን። ንሱስ ኣይኮነን። ኣይኮነን። ደሓን፣ ጽቡቕ ደሓን። እቲ ድምፂ እዩ ፋሚልያር ኮይንኒ። ኣብ ቃልስታት ብድምፂ እየ ስለ ዘለለ ንሰብ። Thank you very much ይብለኩም ንኩልኩም። ኣረ ትራስት ከዓ ኣነ ነግረኩም ኣለኹ። ትራስት ህይወትና ክትወፅእ ኮይና፣ ክብረትና ክሕሎ እንድሕር ኮይኑ፣ ተረዲኩም ዘሎ እዛ መገዲ እዚኣ ጥራሕ። ብፍላይ ከዓ ሲቪላይዝድ ኤርትራ፣ ናይ ብሓቂ ሲቪላይዝድ ኤርትራ ክንፈጥር ኮይና፣ ሓንትን ናይ መወዳእታን ናይ ሰብኣይ እዚ ጠፊኣ፣ ንሕና ካብ ተመክሮ ናይ ኣፍሪቃ ተማሂርና ሲቪላይዝድ ኤርትራ ክንፈጥራ እንድሕር ኮይና በዚኣ መገዲ እያ። ራይት? ያ፣ ሕጂ ተረዲዮ። Thank you very much ዛይድ። Thank you። ተረዲኒ፣ ተረዲኒ። ስለዚ ሲ ክቡር ሓው ኣፍሮ፣ ንስኻ እውን ሓግዝ። ሰብ ክዓርቀና ጥራሕ ኣይትፈትን። ራይት? ኣይድያ እዩ ክበና። ንስኻ እውን ግደ ኣለካ። እዚ ሕጂ ኣሕዋትና ዝብልዎ ዘለዉ ከም እምነት ትንቀሳቐሰሉ እንተ ደኣ ኮንካ፣ ኩልና ናብዚኣ ነጥቢ እዚኣ ክንዓስል እሞ ፍልልያትና ክሓቅቕ ክመክኽ ባዕልኻ እንተተቓለስካሉ እውን ኩሉ ግዜ ከመይ ትገብሩ ጥራሕ ኣይንበል። ንሕና ንባዕልና እውን ንገዛእ ርእሱ ዝዓርቀና ኣይድያስ ማእከላይ ፍታሕ እንካን ሃባን ስለ ዝመጽእ፣ ንስኻ እውን ኣብኡ ገጽካ ኺድ እሞ የቐንየለይ። ዕድል ዝሃብኩምኒ ክቡራት ኣሕዋት፣ I'm so glad። ኣብ ስራሕ ነይረ፣ ሰምዕ ነይረ እየ ምስማዕ፣ ክዛረብ እየ ዘይክእል ነይረ። We're gonna do it. Alright? We're gonna do it. ኣስዕብዎም ጥራሕ እቶም ቅድሚ ሕጂ ኣብ ፓልቶክ ተወፃናስ ከምዚ ክብሉና እዮም ኢሎም ሰጋእ ድብሉ ዘለዉ ኣሕዋት፣ ፓልቶክ እንዳበልዓ ሰብ ከም ዘይኮነ፣ ብዙሓት ደገፍቲ ከም ዘለዉ፣ ብዙሓት ንቕድሚት ዝጥምቱ ኣሕዋቶም መቓልስቶም ከም ዘለዉ ሓብርዎም ኢኹም። ራይት። ብፍላይ ከኣ ሕጂ እውን ፕሮፌሰር የመስግነካ፣ ናይ ብሓቂ ከመስግነካ እየ ሕጂ እውን። ምኽንያቱ መዓንጣ ዓጢቕኩም ኣቲኹሞ ነቲ ሰብኣይ፣ ከምኣ ጌርኩም ሓንሳእ ከድኩም ቀጺልኩም ኔርኩም እንተትኾኑ፣ እንተትኾኑ እዩ ግን ትምኒት እዩ። እምበር፣ ንስኻትኩም እውን ኣብቲ ቃልሲ ኔርኩም፣ I'm so glad to see you። ካብቶም መጀመርያ ሕኒን ክትብሉ ዝጀመርኩም ሰባት መጺኹም ክትዛረቡ ከለኹም፣ ቀሊል ኣይኮነን። ኣንደር ኤስቲሜት ኣይትግበርዎ ነብስኹም። ሰባት ከኣ ከም ዘኽብርኹም ከኣ ፍለጡ ኢኹም። ሰባት ነቲ ዝገበርኩሞ ቃልሲ ከም ዘኽብሩኹም ጽቡቕ ጌርኩም ፍለጡ ኢኹም። ሕራይ ዶ? Thank you very much። ናባኻትኩም። ኦኬ፣ መሪሕ 77። መርሓባ ተበራበር ኩላኩም ራእሲ፣ ተወልዲኖ። ኣነ ሕቶ ኣይኮነን ዘለኒ፣ ኣክቹዋሊ፣ ሓውሲ ትዕዝብቲ እዩ። ምስ በዓል ተወልዲኖ ነዊሕ ስለ ዝሰራሕኩ ኣብዚ ጉዳይ እዚ። እንታይ ከም እንተኣሽሙ ከም ብሮ ደልየ ዘለኹ፣ እዚ ናይ ግራስሩት ሙቭመንት ዝድለየሉ ዘሎ፣ እቲአን ውድባት ስለ ዝፈሸላ፣ ንህዝቢ ስለ ዘየናገፍኦ ጥራሕ ኣይኮነን። ብመሰረቱ እዚ ናይ ግራስሩትስ ሙቭመንት ሲቪክ ወይ ከዓ ንቓባዊ መልክዕ ሒዙ ኣብ ሃገረ ኤርትራ ንመዋእል ንክቕጽል እዩ። ሕጂ እቲ ቀንዲ ኣተኩሮ ክኸውን ዘለዎ እቲ ደላይ ፍትሒ ኮይኑ፣ ኣንጻር ምልኪ ዝዋደቕ ዘሎ ጥራሕ ንኸይእከብ ስግኣት ኣለኒ ኣነ። ምኽንያቱ እቲ ዝሰፍሐ ሳይለንት ማጆሪቲን እቲ ደጋፊ ናይቲ መንግስቲ ከማን፣ ይብዛሕ ይውሓድ፣ ምንቕቓሕ ዘድልዮ ጉዳይ ስለ ዝኾነ፣ እቲ ናይ ምግባእ ተበግሶ ኣብ ኩሉ ከተማታት፣ ማግኔሲ ንትሕዞ ጥራሕ እያ ትለቅም ኖ፣ ነቲ ዝቐርባ፣ ኔጋቲቭ ተኾይኑ ኔጋቲቭ፣ ፖዚቲቭ ተኾይኑ። ኣነ ደሊ ኣለኹ፣ ክጸዓረሉ ዘድልዮ ነገር ዘሎ ኮይኑ ይስምዓኒ። ነቲ ሳይለንት ማጆሪቲ ከመይ ጌርና ሓይሊ ጎኒ ናይዚ ግራስሩትስ ምልዕዓል ክኸውን እዩ። ስለዚ፣ ያ፣ ብዙሓት ምሁራት ጥራሕ ዝዓብለልዎ ናይ ምሁራት ወይ ናይ ኤሊት መልክዕ ኮይኑ ከይረአ ምጥንቃቕ ከድሊ እዩ። ካልእ እውን ምስ ዕድሜኻ ሙሉእ ክትጓነጾም፣ ክትፈሓፍሖም ዝነበርካ ሰባት ከማን ኮፍ ናይ ምባል ዓቕሚ ካብ ሕጂ ክውህለል ክጥረ ክኽእል ኣለዎ። ንኣብነት ኣነን ራእስን ቅድሚ 30 ዓመት ሕለፍያ ዝነበርና ሰባት፣ we don't have problem ሕጂ ኮፍ ኢልና ንኽንዛተ። ምኽንያቱ ታሪኽን መድረኽን እንዳነጻጸልናዮ ክንከይድ ክንኽእል ስለ ዝኾንና። ኣብዚ ከምዚ ዓይነት ተበግሶታት ድማኒ እቶም ምስኦም ኮፍ ክትብል ጥራሕ ዘይኮነ ክትሪኦም ከማን ዓቕልኻ ዘጽጉልካ ሰባት ኣካል ናይዚ ህዝባዊ ምልዕዓል ማዕበል ክኾኑ ስለ ዝኾኑ ንዕኦም ከመይ ጌርካ ኣኮመዴት ክትገብረሉ ትኽእል መገዲ ሕጂ ክድህሰስ ክኽእል ኣለዎ ብኣጋ። ምኽንያቱ ኣብ ኤርትራዊ ክሊ ዘይተዓወትናሉ ነገር እንተልዩ፣ ዘይምጽውዋር እዩ። ዘይምጽውዋር እዩ። 10 ጉጅለታት፣ 10 ኣጉረታት ሃጽ እንዳበለ ገለ ዝተክል ዘሎ። ስለዚ ሕጂ እዚ ግሎባል ኢኒሽቲቭ ዓንተ ወይ ራእሲ ኣሚትልኩም ነይሩ። ምስ ብዙሓት ናይ ግራስሩትስ ሙቭመንት ኣገዳሲ ምዃኑ ዝረኣዩ፣ ንህግደፍን ነዘን ውድባትን መስዓሪ ሚንስ ከም ዘይኮነ፣ እንታይ ደኣ ብኣንጻሩ ንፖለቲካዊ ውድባት፣ ኣብ ሃገራዊ ዋኒነን፣ ኣብ ህዝባዊ ዋኒነን ከሽክላ፣ ክተኽላ፣ ቸክ ዝገብር ሓይሊ ንፈጥር ከም ዘለና እምበር፣ ንሕና መተካእታ ግራስሩትስ ሙቭመንት መተካእታ ስልጣን ወራሲ፣ ስልጣን ዓታሪ ዝኾነሉ ነገር ክትንባህ ከም ዘይብሉ ከብል እደሊ። I think ኣብ ካልእ ሰንበት ብግቡእ እንታይ ጀሚርኩም እንታይ ወዲእኩም ኣይተኸታተልኩን፣ ኣብ ስራሕ ስለ ዝነበርኩ። ሆፕ ሰንበት ግን ካብ ኤስ ጋዜት ክከታተል እየ እሞ ሞር ሽዑ እንካን ሃባን ንበሃል ንኸውን። ብሩኽ ምሸት። Thank you, thank you መሪሕ። ዋላ ሓንቲ ድወፃ የብላን፣ ከም ዘላታ ወሲድና ኣብ ልብና ሕድሮ ጥራሕ እዩ ዘብል። ንፍትን ኣለና ክሳብ ዝከኣል ንኩሉ ኢንክሉሲቭ ክኸውን ከም ዝበልካዮ፣ ከምዚ ናይ ኤሊት መልክዕ ከይህሉ ኣብ ዝተኻእለ መጠን እቲ ፃውዒት መጀመርያ ፓብሊክ ጌርናዮ፣ ሕጂ እውን ኩሉ ግዜ ፓብሊክ እዩ። ኩሉ ከምቲ ዝበልናዮ ሲ ዋላ ሓንቲ ዝነዓቕ ዓቕሚ የለን። ኩሉ ሰብ ዓቕሚ ስለ ዘለዎ በብታ ክእለቱ ከበርክት እታ ፃውዒት ክፍትያ፣ ከምኡ ጥራሕ ዘይኮነ ብተግባር እውን ክነሳትፎ ንኩሉ ክንፍትን ኢና። And ሓገዝ ከዓ of course ካባኹም ኩሉ ግዜ ከም ዘይፍለየና ብምትእምማን እዩ እምበር it's a point well taken፣ ከም ዘላታ ወሲድና ኣለና ክቡር መሪሕ። Thank you. ላንድ ኣብ ማይክ ኢድካ ስታይ ኣውፂኻ ኣለኻ። ሕቶ ኣለካ ድዩ? ላንድ 911። የዕርፉ ግደፉ፣ የዕርፉ። ምኽንያቱ ነዊሕ እዩ ዓጀብ፣ ነዊሕ እዮም ከይዶም። ኣነ ኣትየ ስራሕ ወፂአ፣ ደሓር ሰፊሕ ሓሳብ እንድዩ፣ ክመላለሱና እዮም፣ ክንመላለስ ኢና ንሕና እውን። Thank you very much። የዕርፉ። እዚ ደገፍቲ ህግደፍ ኣብዚ ገዛ እንተ ደኣ ኣሊኹም፣ እዚ ዘረባ እዚ ጽን ኢልኩም ስምዕዎ። እዚ ዓብዪ ቁም ነገር ዘለዎ ሓሳብ እዩ። እዚ ዓድና ከማዕብል ዝኽእል ሓሳብ እዩ። እዚ ንመጻኢ ወለዶ፣ ንምጹእ ወለዶታትና ምዕቡል ፖለቲካ እንኸደሉ እዩ። ኣረ ታሪኽና እንዕቅበሉ እዩ። ታሪኽና ታሪኽ ጀጋኑ፣ ታሪኽና ታሪኽ ህዝብና፣ ታሪኽና ታሪኽ ናይ ነዊሕ ጉዕዞታት፣ ነቶም መብጽዓ ሂቦም ኤርትራውያን ዝበሉና ኣቦታትና ከም በዓል ኣኪቶ፣ ከም በዓል ራስ ተሰማ፣ ከም በዓል ኣባ ኢብራሂም ስልጣን፣ ከምኡ እውን ብመስዋእቲ ጥይት ዝሓረሩ ከም በዓል ከቢረ፣ በጺሕናዮ ኢና እቲ ነጥቢ ክንብል ኢና ንቃለስ ዘለና። ሕራይ፣ ሓር ኩልኹም ክንድዚ ንኤርትራ ንፈትዋሲ፣ ነቦይዝጊ ንፈትዎ ነርና እንተንኸውን፣ ኣብ ኤርትራ ኮፍ መለ ነይሩ። ኮፍ መለ፣ ምወረደ ነይሩ። ሃገርና ኩልና ኢና ንፈቱ። ሕራይ ዶ? ኩሉ ኤርትራዊ ንሃገሩ ፈቱ እዩ። ስለዚ ልቢ ዕቢኹም፣ ከምቲ ቅድሚ ሕጂ ትብልዎ ዝነበርኩም፣ መን እዩ ዝመርሕ ዘይኮነሲ፣ ኣየናይ ሕጊ እዩ ዝመርሕ? ህዝቢ ንኤርትራ፣ ኤርትራ ናይ ህዝቢ እያ። ህዝቢ ቀደም ነይሩ፣ ሕጂ ኣሎ፣ ጽባሕ ንግሆ ከኣ ክነብር እዩ። ንሕና ካብዛ ዓለም እዚ ምስ ከድና ከ እንታይ ዓይነት ኤርትራ ክትህሉ እያ ዝብል ሕቶ ኣብ ልብኹም ኣእትውዎ። ተረዲኩም? ህዝብኹም ደላይ ሰላም፣ ደላይ ጓልን ጋርን እንዳለ ዝዓበየ ባህሊ ዘለዎ እዩ። ዋላ እቲ ዝኸበደ ነገር ከማን ክንፈትሖ ከም ንኽእል፣ ንኸይቅጽል ክንፈትሖ ከም ንኽእል ዓቕሚ ከም ዘለና፣ ታሪኽ ኣቦታትና ከም ዘለና፣ እዚ እውን ጽቡቅ ጌርኩም ተረድእዎ። ተረድእዎ። እዚ it's not a simple ስእልካ ናይ ፖለቲካ ሕቶ ኣይኮነን፣ ናይ ሶሳይቲ ሕቶ እዩ። ናይ ሶሳይቲ፣ ናይ ሓደ ሕብረተሰብ ከመይ ገይሩ ትራንስፈር ይገብር፣ ከመይ ገይሩ ይጓዓዝ ካብ ሓደ ጉዕዞ ናብ ሓደ ጉዕዞ። ስለዚ ኣፍሪቃዊት ተመክሮ ኣለና። ሎሚ ከዓኒ ሙሉእ ህዝቢ ኣፍሪቃ እውን እንተኾነ ነዚ ክቡራት ኣሕዋት ዝብሎ ዘለዉ ኣተሓሳስባ ከም ቀዳማይ ቦታ እዩ ወሲዱ። ከም ቀዳማይ ቦታ ኣብ ቡርኪና ፋሶ ጽቡቕ መንጸብረቕታት ተራእዩ። ዝሓሸ ካብቲ ካልእ ዝረኣናዮ ምውጣጣት ዝሓሸ ተረኺቡ እዩ። ኣራይ ዶ? ዝሓሸ እዩ ተረኺቡ። ምኽንያቱ እቲ ህዝቢ ኢዱ እትዩ። ነቶም ዓሳክር፣ ነቶም ፖለቲካውያን፣ እዋ፣ በይንኹም ኣይኮንኩምን፣ ንሕና ህዝቢ እኮ ኢና፣ ድምፅናን ብኽያትናን ክስማዕ ኣለዎ ኣብ ዝተባህለሉ እዋን፣ ካብ ኣብ ኣፍሪቃ ዝተረኣየ ዝሓሸ እዩ ተራእዩ። ኣብ ካልእ ሃገራት እውን ከምኡ ዓይነት ምንቅስቃሳት ሰፊሑ ይርከብ ኣሎ እሞ፣ ልቢ እንተዕበኹም ሓሸኩም። ንሃገርኩምን ንጥቕምኹምን እንታይ እዩ? ስለዚ፣ I hope ኣብዚ እስከ እቲ ናይ ውድባት ክትዛረቡ ጸኒሕኩም እንዲኹም፣ ከም ህዝቢ ኸ ትብልዎ ዝነበርኩም፣ እዚ ናይ ህዝቢ ጉዳይ እዩ። ኮንፍሊክት ኦፍ ኢንተረስት የብሉን። ስልጣን መዓዝ ኣይኮነን። ከም ህዝቢ ሃገሩ ከመይ ገይሩ ካብዚ ዓዘቕቲ ዝውፅኡ ናብ ዝሓሸ፣ በርገሳዊት ሃገር ወይ ድማ፣ ሲቪላዊት ሃገር ንክትኮነልና ንቃለስ ዘለና እዩ። ሕራይ ዶ? That's it። በርገሳዊት ሃገር ክትኮነልና፣ ዓዲ ዓሳክርን ዓዲ፣ ተሓዚ ዘይብሎም ፓርቲ ዶ ርእይቶ ዶ ዝበሃል ነገር ዘይኮነሲ፣ እዚኦም ሰባት እዚኦም ንሃገር ከመሓድሩ፣ ደሞዞም ክኽፈሉ፣ ንህዝቢ ከገልግሉ ደኣ እምበር፣ ካብ ሕጂ ንንዮ ዓሳክርን፣ ፖለቲካውያንን፣ ኣልፋን ኦሜጋን ናይ ዝኾነ ነገር ኮይኖም ክኸዱ ኣብ ሓደጋ ዘውድቐና ጉዕዞ እዩ። ካብ ተመክሮና ኢና ንመሃር። ራይት? ስለዚ I hope ደቂ ህግደፍ ከማን ነዚ ነገር እዚ ጽቡቅ ጌርኩም ረኣይዎ። ንሕና እጅና ዘርጊሕና ንነብር ኢና። ሓደ ካብቶም ኤርትራውያን ጉጅለ ኢሳያስ ተደይ ኮንኩም ህግደፍ ሓቢርኩም ምሳና ተቃለሱ፣ እንካን ሃባን በሉ። ነዛ ጉጅለ እዚኣ ተቋጻጸርዋ። ምስ ህዝብኹም ኣብ ዓዲ ሕግን ኣብ ዓዲ ስርዓትን ኮፍ ክንብል፣ ሕሰቡ ኢልና ብዙሕ ግዜ ዓዲምናኩም ኢና። ኣብዚ ዕድመ እዚ መዓልቱ ኣኺሉ ክትሰምዕዎ ብወገንኩም፣ እዚ ንካይዶ ቃልሲ ንስኹም ዘይብላ ንሕና ዘይብልና ኤርትራ ክትነብር ኣይትኽእልን እያ። Thank you very much። የዕርፉ ክቡራት ኣሕዋት። ሕራይ ዶ? ጎረሮኹም ስጋዕ ዝምሕትት ኮንኩም ኣለኹም። ናይ ህዝብና ጉዳይ ከቢድ እዩ። ህዝብና ጉዳይ ከቢድ እዩ፣ ቀሊል ነገር ኣይኮነን። ዊዝዶም ኣድልዮ እዩ። ዊዝዶም ኣድልዮ እዩ። ቲዮሪ ጥራሕ ኣይኮነን፣ ዊዝዶም ኣድልዮ እዩ። ሕብረተሰብና ብጣዕሚ ሃሰሰ ለባም ድዮም ዝብልዋ ኣቦታትና፣ እዛ ትብልዋ ዘለኹም፣ ሃሰስ እንዳለት፣ ኣቱም ሰባት ዝብል ዘሎ እዩ። ጉዳይና ብሃሰሰ ለባም ዝፍታሕ፣ ብተመክሮ፣ ብፖለቲካ ትንተና፣ ብትምህርቲ ጥራሕ ኣይኮነን። ንሱ ክጠቕመና እዩ፣ ግን ሃሰሰ ለባም እዩ። ኣቦታትና ሃሰሰ ለባም ዝብልዋ ኣለዉ። I hope ከዓ ሓቢርና ክንቃለስ ኣብ መገዲ ኢና ተራኺብና መስለኒ። ክቡራት ኣሕዋት፣ ሰንበል ሓወይ፣ ኣብ መገዲ ኢና ተራኺብና ክንብሎ ጸኒሕና፣ ክትሓስብዎ ጸኒሕኩም፣ ትሓስብዎ ብዙሓት ክህልዉ እዮም። ኣብ ሓደ፣ ብዘይ ጥርጥር፣ ኣነ ጥርጥር የብለይ። ናይ ሓደ ሰብ ኣተሓሳስባ ኣይኮነን። ኣብ ልቢ ህዝቢ ኤርትራ ዘሎ እዩ ሰላም ክነብር፣ ኣቱም ሰባት ይኣኽለና ዝብለሉ እዋናት መጺኡ። ስለዚ፣ ኣድቮኬተርስ ናይዚኣ ኮንኩም ምምጻእኩም፣ ናይ ብሓቂ፣ ይረኣየካ። I hope ከማኹም ከኣ ፓፕ ኣፕ ክገብሩ ካልኦት እሞ ነቲ ሓሳባት እንዳወሰኹ፣ እንዳዕበዩ፣ እንዳዕኮኹና ናብ ሕብረተሰብ ኤርትራ፣ ሓንቲ ምዕብልቲ ሃገር፣ ምዕብልቲ ናይ ብሓቂ ምዕብልቲ ክብል ከለኹ ሲ ብኣተሓሳስባ እዩ። ብኣተሓሳስባ እንድሕር ማዕቢልካ ድሕሪኡ እቲ ካልእ ምዕብላ፣ ናይ ሰላም ምንባር ምዕባለ እንድሕር ቀዳማይ ቦታ ትሒዝካያ፣ ድሕሪኡ እቲ ምዕባለታት ክመጽእ ናይ ግድን እዩ። እሱ እዩ ንምዕባለ ደምጽኦ። ስለዚ ይኣክል ኣብ ግዜና ክንብል ኢና ንቃለስ ዘለና። ይኣክል በስ። Enough is enough። Right? Enough is enough ሕጂ። We don't want to hear about this፣ ዝመጽእ ዘሎ ወለዶታት። መንእሰያት ከኣኒ ዘዋጸኩም ፍለጡ። ዓለም ኣብ ካልእ እያ ትቕየር ዘላ። ስምዒት ሕርቃን ኣየዋጸኩምኒ። ሕራይ፣ ከምቲ ደቂ ኣስመራ ዝብልዎ ጸወታ ኣሎ፣ ጆክ ኣሎ፣ እንዳሰሓቕና ከለና ንኣሽቱ፣ ዓለም ብስያሳ ኩዕሶ ብሞሳ ብሉ እሞ፣ ሓደ ሓደ ግዜ፣ ኩዕሶ ዝፈልጥ፣ ንኩዕሶ ክትጻወት ኩዕሶ ዝፈልጥ ኣብ ቅድሚት ተገበርካ ከኣ ጋንታኻ ትዕወት እሞ፣ ብዙሓት ኣያታት ኣለዉኹም፣ ዓቕሚ ዘለዎም ኣብዚ ፖለቲካ ክተዓጻጸፉ ዝኽእሉ፣ ከምቲ ዓንተወይ ዝብሎ ዝነበርኩ ምርጫ ጥራሕ ዘይኮነሲ ብቕዓት እውን ጠሚትና፣ ንቕድሚት ክንከይድ፣ ዓቕምኹም ክትፈልጡ፣ ከምዚ ኩሉ ሻዕ ዝብለኩም፣ ኣነ ንባዕለይ ንሃገር ክመርሓ ክእለት የብለይ፣ ብቕዓት የብለይ፣ ፍጹም ብቕዓት የብለይ። ምኽንያቱ እዚ ሃገር እዩ፣ ሃገር እዩ። ንሓንቲ ውድብ፣ ንሓንቲ ምንቅስቃስ ቀሊል እዩ፣ ንሓደ ሃገር ግን ቀሊል ኣይኮነን። ብጣዕሚ ከቢድ እዩ። ሃገር ክትብል ከለኻ ህዝብን ሃገርን ከቢድ እዩ። ስለዚ ብዓቕመይ ኣብ ሓደ ውሱን ቦታ፣ ውሱን ገለ ነገር ጥራይ ከወፍየላ ዝኽእል ሃገረይ እምበር፣ ብእምሮታት ናይ መላእ ደቂ ኤርትራ ተደሚሩ ረቢሑ ጥራይ ክመርሓና ትኽእል፣ ሓሳብ ጥራይ ክመርሓና ትኽእል ብለኩም። Thank you። ኣድሚናትካ ኣኹሪዕኩምና። የዕርፉ፣ ሰንበል፣ ዛይድ፣ ገለመለ የዕርፉ። ቀሲንኩም ሕደሩ። ምኽንያቱ ኣነ ንዓኻትኩም ክብል ዘይኮነስ፣ ቅድም ትሰምዑ ስለ ዝነበርኩም፣ ኣብዚ ገዛ እዚ ዕኹኽ እዩ እቲ ዘረባ። ዕኹኽ እዩ። ዕኹኽ ከም ስርዓት ዕኹኽ እዩ። ከምኡ ከም ዘዋፀና ክንዛረበሉ ዝፀናሕና፣ ክንካትዓሉ ዝፀናሕና ነጥብታት ስለ ዝኾነ ዕኹኽ እዩ። ስለዚ I hope ዓወት ክንረክብ ንቐስን ከዓ ንሕና። ቅሳነት ካብ ኩሉ ድቃስ ዘይብሉ ህይወት ንሕልፍ ኣለና ኣብዚ ዘለና እዋን። ኣይጠመናን፣ ኣይዓረቕናን፣ ኣይከፍኣናን፣ ኤቭሪቲንግ ረኺብና ኢና ከም ደቂ ሰባት። ግን ዋጋ ተኸፊልዎ እዩ። እሱ እቲ ምድቃስ ከሊእና ዘሎ። I know ንዓኻትኩም ከዓ ምድቃስ ከሊእኩም ኣብ መዕረፊኡ ክትበፅሑ ትቃለሱ ምህላውኩም፣ እንሀለ ዓቢ ምስክር እዩ ንስኻትኩም። ኣጆኹም፣ ኣለና ምሳኹም። እቶም ኩሎም ኣሕዋትና ድማ ከም ፕሮፌሰር ተዝትስኡልና ጽቡቕ ነይሩ። ልክዕ ከምዛ ፕሮፌሰር ዝገብራ፣ ከምታ ብሓንሳእ ተሲኦም፣ እዚ ህበይ እዚ ሰብ ከም ደይሰምዕ ንህዝቢ ኤርትራ ዓቢ ምስክር ኢኹም ከድኩም። እቲ ቃልሲ እዚ ቀሊል ኣይኮነን ነይሩ። ኣብርሂኩምሉ ኢኹም ንህዝቢ ኤርትራ እኮ ትሰምዕ ሰብኣይ ከም ዘይኮነ። ድሒሩ ጥራሕ ርዳኣና ስለ ዝኾነ እምበር፣ እቲ ዝገበርኩሞ ንህዝቢ ኤርትራ ዓቢ ሓበሬታ እዩ፣ ሰብ እዚ ክሰምዕ ከም ዘይክእል። ስለዚ ደጊመ thank you ድብለኩም። ግቡእኩም እኳ እንተኾነስ፣ ከም ሓደ ወዲ ሃገር ክሕጎስ ከሎ thank you ደብዝሕ። ወዲ ሃገር፣ እዛ ሓሳባትና ኣሕዋትና ኩላ በዝን በዝን ትቕበላ ኣላ ክትብል ከለኻ፣ መሊሱ እቲ ኢንጂን ናትካ እዩ ዝደፍእ። እሞ እቲ ኢንጂነይ ደፊእኩሞ ኣለኹም ክቡራት ኣሕዋት። ቡስት ሂብኩሞ ኣለኹም ነቲ ኢንጂን ናተይ ከም ሓደ ወዲ ሃገር ወይ ከም ሓደ ሓርበኛ። ስለዚ ቀሊል ኣይኮነን። የቐንየልና። ዝተረፍኩም ክቡራት ኣሕዋት ተዛረቡ፣ ግደፍዎም፣ እዚኦም ኣሕዋትና ይዕርፉ ሕጂ። ሕራይ ዶ? ንኺድ፣ ንኸዲ። ኦኬ፣ ወዲኦም እዚኦም ዝብልዎ የብሎምን። ራስ፣ ኣነ ዋላ ሓንቲ ዝብልዎ የብሎምን። ወዲኦም ዶ? ያ፣ ተደልዮም ምሳኻም ክሕዝዎ ክእል እዮም። ሰምበል፣ ዛይድ ተስፋ፣ thank you። ክትሕዝዋ ተደሊኹም ፍሪ፣ እንድሕር ክትዓርፉ ደሊኹም፣ ክትሰምዑና ተደሊኹም ኮፍ ኢልኩም፣ it is your choice። ያ፣ ከም ኩነታቶም እሱ ደሓን። ኣና ጥራሕ ደኺሞም ፈሪሐ ከምኡ ዝብል ዘለኹ እምበር ኩነታቶም Thank you፣ thank you፣ thank you ኢልና ክንከይድ ሓቂ ሓይሽ። ያ፣ ኢስት ኮስት እንዲና ዘለና፣ ኣነን ዛይድን ኒውዮርክ ኤርያ ኢና፣ ፍርቂ ለይቲ ኮይኑ ኣሎ። I think ክንድቅስ፣ ከም ዝበልካዮ ነንሕድሕድና thank you ክንበሃሃል ዋላ ምስ ግቡእና ስለ ዝኾነ ክሳይ ዘይኮነ፣ ግን ኣነ ሕጂ ዝፈርሕ ዘለኹ ብታሕጓስ ድቃስ ከይኣብየኒ ጥራሕ እየ። Honestly፣ ናይ ብሓቂ ብዘይ መጠን ኣዝዩ decent room፣ admins፣ ብዘይ መጠን፣ ብዘይ መጠን በቃ ደስ ዝብል ሩም እዩ። ብጣዕሚ ጽቡቕ ውዒልና። ድኻም ከማን ኣይተሰምዓናን፣ ምኽንያቱ ከምዚ ራስ ዝበልካዮ፣ the room boosted our energy፣ ኩሉ ነገር በቃ ደስ ዝብል መዓልቲ ውዒልና። ኣነ ብወገነይ ወዲኤ ኣለኹ። Thank you so much። ቀጻሊ ክንመላለስ ኢና፣ obviously ንራኸብ ኢና። ብሓደ ምስራሕ ጥራሕ እዩ፣ ካልእ ኣማራጺ የብልናን። እንኮ ዘለሃና ኣማራጺስ ሓቢርና ነዚ ሰራቒ ስርዓት ምምሓው ጥራሕ እዩ። ሕጂ ንዓኣ ክንገብር ኣብ ቀጻሊ ብሓደ ስለ ዘለና ክንራኸብ ኢና ብተደጋጋሚ። ብሩኽ መዓልቲ ነቶም ናይ ኣውሮጳ and good night ነቶም ናይ ኣሜሪካ። Thank you so much, Mike Free. ደሓን ሕደሩ፣ የቐንየልና። Thank you. Thank you. ዝተረፈ ኣብ ካልእ ዕላልና ንኺድ። ሕራይ ዶ? ጽቡቕ ትምህርቲ። ኣጆኹም ከኣ ንስኻትኩም። ሕራይ ዶ? ወዲ ሳዋ ደኣ እንታይ ኢኻ ቀይሕ መይሕ ጥራሕ ጌርካልና? ደለይቲ ፍትሒ ካብ በልካና ድይብ ኢልካ ከኣ እስኻ ምህር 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 ተብለና። እዚ ኢንቨስትመንት እኮ ሓያል እዩ። ጽቡቕ እዩ። ሕራይ ዶ? ብውሽጣ ጽቡቕ ጌርካ እንድሕሪ ገሊጽካልናስ ምናልባሽ ምሰማዕና ነርና። እወ፣ grab the mic and talk. እቲ ጽቡቕ ትምኒትካ ከኣ እቲ ኢንቨስትመንት ዝብል ባእ ዘረባ ለባማት እኮ እዩ። እዛ ዓለም እዚኣ ከምኡ ገይራ እያ ትኸይድ ዘላ። ጆይንት ቨንቸር። ሕራይ ዶ? እሞ ንዓ ግለጸልና እምበር እንታይ ኢኻ ደኣ? እንታይ ዓይነት እዩ? እንታይ ዓይነት ኢንቨስትመንት እዩ? ከመይ ጌርካ እዩ ዝግበር?